ኩሉ ግዜ ይባርኾ። ኩሉ ግዜ ንባርኸካ እግዚኣብሔር። ዓቢ ስለ ዝኾንካ ንባርኸካ እግዚኣብሔር። ስልጡን ስለ ዝኾንካ ንባርኸካ እግዚኣብሔር። ተኣምረኛ ስለ ዝኾንካ ንባርኸካ እግዚኣብሔር። ነዕብየካ ኣለና እግዚኣብሔር ኣምላኬ ሆይ። ሌክራና ማንደሮ ሎሎሎ ቦሻራላላላ ባሳራላላባስ። ኣብ ቤትካ ናይ ሓጎስ ጽጋብ ኣሎ እግዚኣብሔር። ኣብ ቤትካ ናይ ሓጎስ ሰላም ኣሎ እግዚኣብሔር ኣምላኬ ሆይ። በዚ ባህ ይብለና እግዚኣብሔር ኣምላኽ። ነመስግነካ ኣለና እግዚኣብሔር ኣባ። ዕረፍቲ ኣሎ ቤትካ እግዚኣብሔር። ሰናይ ኣሎ እግዚኣብሔር ኣምላክ። ተስፋ ኣሎ። ሃሌሉያ። ኩሉ ኣሎ እግዚኣብሔር ኣምላክ። ሃሌሉያ። ሬና ማሼራ ላራባ ጋያና ማርዳ ላላላባ ሰራ ላላባሳ። ሬዳ ባህያና ማንደሮ ሎሎሎሞስ ነመስግነካ ኣለና። ከናፍርኩም ከፊትኩም ኣመስግኑ። ሃሌሉያ። ብኣኻ ሕጎስ በልዎ። ብኣኻ ባህ ይብለኒ ኣሎ እግዚኣብሔር በልዎ። ሌክ ሮሺ ሌፓራና ማሳክራዳ ባያላ ማንዶሎሎሞስ። ዓቢ ኢኻ እግዚኣብሔር ኣምላኽ። ስልጡን ኢኻ እግዚኣብሔር ኣምላኬ ሆይ። ተመስገን። ሃሌሉያ። ልዕሊ ኩሉ ኢኻ እስኻ እግዚኣብሔር ኣምላኬ ሆይ። ልዕሊ ኩሉ ኢኻ እግዚኣብሔር ኣምላኽ። ተመስገን ንብለካ ኣለና። ብኣኻ ባህ ይብለና ኣሎ እግዚኣብሔር ኣምላኽ። ነፍስና ብኣኻ ትሕጎስ እግዚኣብሔር ኣምላኽ። ሬዳ ባህያና ማንደሮሎሎቦሳ። ሬዳ ባህያና ማንዳራላላባሳ። ካብ ሓመድ ኣልዒልካ ሰብ ዝገበርካና እግዚኣብሔር። ርሑቓት ዝነበርና ዘቕረብካና ኣምላኽ። በዚ ባህ ይብለና ኣሎ እግዚኣብሔር ቅዱስ። በዚ ንሕጎስ ኣለና ነፍስና እግዚኣብሔር ኣምላኽ። ካብ ጸልማት ናብ ዘገርም ብርሃን ዘምጻኻና እግዚኣብሔር ኣባት ሆይ፣ ተመስገን ንብለካ ኣለና እግዚኣብሔር። ተባረኽ ንብለካ ኣለና። እነመስግነሉ ነገራት ብዙሕ እዩ ዘለና እግዚኣብሔር። ዘምለጠና ኣምላኽ፣ ሃሌሉያ። ካብቲ ናይ ጸላኢ መጻወድያታት ዘምለጠና፣ ሃሌሉያ። ኣብ ናይ ዘለኣለም ህይወት ዘቐመጠና እግዚኣብሔር። ሌክሮዶባ ሼራላላ ባርዳና ላላላ ባርዳ ላላባሳ። ተመስገን ጎይታ ሰራዊት፣ ተባረኽ እግዚኣብሔር ኣምላኽ። ልዕል ልዕል በል እግዚኣብሔር ኣምላኬ ሆይ። ነመስግነካ ኣለና እግዚኣብሔር ኣምላኽ። ስለቲ ኩሉ ዝገበርካልና ሰናይ፣ ስለቲ ኩሉ ዝገበርካልና ጽቡቕ ነመስግነካ ኣለና። ጎይታ ንባርኸካ ኣለና። ሃሌሉያ። ዘልዓልካኒ እስኪ በልዎ እግዚኣብሔር ይመስገን። ዝዘከርካኒ እስኪ በልዎ እግዚኣብሔር ይመስገን። ሃሌሉያ። ራዳባ ጋያና ማንዶሮ ሎሎ ቦሳ ራላላላባስ ሄላ ራዳባ ያናማ ንዮናታን ኣብ ትሕቲ በለስ ኮፍ ኢሉ ከም ዘሎ ዝረኣየ ኣምላኽ፣ ንነፍሲ ወከፍና ኣብ ዘለናዮ ዝረኣየና ኣምላኽ፣ ጎጎቲቱ ናብ ቤቱ ዘምጻና ኣምላኽ። ሃሌሉያ። እዚ ኣምላኽ እዚ ኢና ነምልኽ ዘለና። በዚ ኣምላኽ እዚ ባህ ይበልኩም፣ ባህ ይበልኩም። እግዚኣብሔር ይመስገን። ባህ ይበልኩም። እግዚኣብሔር ይባረኽ። ሬና ማሼላ ላባርዳ ላላባ ያና ማንዳራ ላላላባሳ ህላርዶ ሎሎ ቦሼራ ላላላላ ባርዳ ናናላላባስ። ካብ ዘገርም ጸልማት ናብ ዘገርም ብርሃን ዘምጻኣና እግዚኣብሔር ኣምላኽ፣ ታሪኽና ዝቐየረ እግዚኣብሔር፣ ሃሌሉያ። ነገራትና ዝቐየረ፣ ሃሌሉያ። ሮባ ሃያና ማንደሮ ሎሎ ቦሻራ ላላላባሳ። መሰል ውልድነት ዝሃበና ጎይታ፣ ሃሌሉያ። ውሉዱ ክንከውን ዘይሓፈረ ኣምላኽ፣ ሃሌሉያ። በዚ ንባርኸካ ኣለና እግዚኣብሔር ቅዱስ። በዚ ነመስግነካ ኣለና እግዚኣብሔር ኣምላኬ ወይ። በዚ ልዕል ልዕል ነብለካ ኣለና እግዚኣብሔር ኣባ። ሌክሮዳ ባህያና ማንደሮ ሎሎ ቦሳራ ላላ ባርዳና ላላባስ። ተገይርልና እግዚኣብሔር ኣምላኬ ወይ። ዓቢ ነገር ጌርካልና ኢኻ እግዚኣብሔር ኣምላኽ። ሰናይ ነገር ጌርካልና ኢኻ እግዚኣብሔር ኣምላኽ። ጽቡቕ ነገር ጌርካልና ኢኻ እግዚኣብሔር ኣባት ወይ። ተመስገን ንብለካ ኣለና እግዚኣብሔር ኣምላኽ። ካብ ማእሰርትታትና ዝፈታሕካ፣ ሃሌሉያ። ካብ ማእሰርትታትና ዘውጻና ነጻ ዝገበረና እግዚኣብሔር ተባረኽ። ሃሌሉያ። ምስጋና ንዓኻ ይኹን። ምስጋና ንዓኻ ይኹን። ምስጋና ንዓኻ ይኹን እግዚኣብሔር ኣምላኬ ወይ። ኣእጋርና ኣንደልሂጸን ኣብ ዝነበራሉ ስሒብካ ዘምጻኻና፣ ሃሌሉያ። ብገመድ ፍቕርኻ ዝሰሓብካና እግዚኣብሔር ኣባ። ሬና ማሼ ላላ ባርዳ ላላ ባያና ማንዳራ ላላ ባስሊሊሪ ቦሻ ሄላራ ላባስ። በዚ ንሕጎስ ኣለና እግዚኣብሔር ኣምላኽ። በዚ ንዓኻ ስምካ ልዕል ልዕል ነብል ኣለና እግዚኣብሔር ቅዱስ። ተመስገን እግዚኣብሔር ኣምላኽ። ክብሪ ንስምካ ይኹን እግዚኣብሔር ኣምላኬ ሆይ። ሌክራዳ ባጋያና ማርዶ ሼሌላ ዳላላ ባርዳና ላላ ባርዳ ላላባስ። ጎይታ ዓቢ ኢኻ ንብል ኣለና። ጎይታ ዓቢ ኢኻ ንብል ኣለና እግዚኣብሔር ቅዱስ። ሃሌሉያ። ሃሌሉያ። ብጎይታ ኩሉ ሻዕ ተሓጎሱ፣ ደጊመ ድማ ተሓጎሱ እብለኩም ኣለኹ ኢሉ። እግዚኣብሔር ይባረኽ። ሃሌሉያ። ሓጎስ ኣብ ጎይታ ጥራይ እዩ ዘሎ ኣሕዋተይ። ለውሃትኩም ኣብ ኩሉ ሰብ ይፈለጥ እምበር እግዚኣብሔር ቀረባኹም ኢሉ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ገለ እኳ ኣይትጨነቑ ኢሉ። እግዚኣብሔር ይመስገን። ጭንቀትና ዘርሓቐልና እግዚኣብሔር፣ ሃሌሉያ። ጭንቀትና ዘርሓቖ ዝሰጎጎ እግዚኣብሔር ንባርኮ እስከ፣ ሃሌሉያ። ልብኹም ኣይሸበር፣ ብኣምላኽ እመኑ ዝብል እግዚኣብሔር። ሃሌሉያ፣ ሃሌሉያ። ሓጎስ ኣምላኽ ሎም መዓልቲ ይፈለጠና፣ እግዚኣብሔር ይመስገን። ብኡ ጥራይ ንተሓጎስ፣ ሃሌሉያ። ሬና ማሼዳ ላላባሳ። ተሓጒስና ብእግዚኣብሔር ክንቀርብ ከለና፣ ጸለናዮ ዘበለ፣ ድሌታትና ዘበለ ድማ ከም ፍቓድ ኣምላኽ ድማ ይስማዕ፣ ኣሕዋትየ፣ ሃሌሉያ። ሬና ማሼላ ላላላላ ባርዳናማስ። ጭንቀትና ዘርሓቕካ በልዎ እስከ፣ ሃሌሉያ። ጭንቀተይ ዘርሓቕካ፣ መከራይ ዘርሓቕካ፣ ሌክራዳባጋያና ማንዶ፣ ብኣኻ ክሕጎስ ዝገበርካኒ እግዚኣብሔር ተመስገን፣ ሃሌሉያ። ተባረኽ እግዚኣብሔር ቅዱስ። ሌርዶሎ ፖርዳና ማርዳ ላላላላ ባንዳራ ላላባሳ። ብምሉእ ልበይ ሕጂ መጸካ እግዚኣብሔር ኣምላኽ። ብምሉእ ነፍሰይ ናባኻ መጽእ ኣለኹ እግዚኣብሔር ኣምላኬ ሆይ። ኣባኻ ዝርከብ ስለ ዘሎ መጽእ ኣለኹ እስኪ በልዎ፣ ሃሌሉያ። ኣባኻ ዝተሓዝ ነገር ስለ ዘሎ መጽእ ኣለኹ፣ ሃሌሉያ። ኣባኻ ዝምለስ ነገር ስለ ዘሎ መጽእ ኣለኹ፣ ሃሌሉያ። ሬዳ ባሃያና ማንዶሮሎቦስ። ዝሰምዕ ኣምላኽ ኢና ነምልኽ። ዝሰምዕ ኣምላኽ ኢና ነምልኽ፣ ሃሌሉያ። ዝርኢ ዝሰምዕ ኣምላኽ፣ ሃሌሉያ። ንጸሎትና ዝምልስ ኣምላኽ። ሌክሮዳ ባጋያና ማንዶሮሎቦሳ። ድሌትኩም ዘበለስ ብጸሎትን ብናይ ምስጋናን ኣብ ቅድሚ እግዚኣብሔር ይፈለጥ እምበር ብገለ እኳ ኣይትጨነቑ ኢሉ። እግዚኣብሔር ይመስገን። በዚ ባህ ክብለና ይግብኦ፣ ሃሌሉያ። ጸሎትና ዝስማዕ ጸሎት ምዃኑ፣ ሃሌሉያ። እግዚኣብሔር ዝምልሶ ጸሎት ስለ ዝኾነ፣ ሃሌሉያ። ሬዳ ባጋያና ማንዶሮሎሎቦ ሼዳ ላላባያና ማንዳራ ላባሳ። ሬዳ ባጋያና ማንዶሮሎሎቦ ሼራ ላላላባሳ። ብምሉእ ልብና ናባኻ ንመጽእ ኣለና እግዚኣብሔር ኣምላኽ። ሕቶታትና ሒዝና ንመጽእ ኣለና እግዚኣብሔር ኣምላኽ። ዝኸበደና ዘበለ ኩሉ ሒዝና ንመጽእ ኣለና። ከም ቃልካ ኮይንና ድማ ንጽሊ ኣለና እግዚኣብሔር ኣምላኽ። እስኪ በልዎ፣ ተዛረብዎ፣ እግዚኣብሔር ይመስገን። ሎሚ መዓልቲ ክኾነልኩም ዝደለኹሞ፣ ሎሚ ክትረኽብዎ ዝደለኹም እስኪ ኣብ ቅድሚ እግዚኣብሔር ጸልዩ። እግዚኣብሔር ይባረኽ። ሃሌሉያ። ዝሰምዕ ኣምላኽ ከም ዘለኩም እናፈለጥኩም እስኪ እግዚኣብሔር ይመስገን። እዚ ደልየ ኣለኹ በልዎ፣ እግዚኣብሔር ይመስገን። ሎሚ እዚ ነገር እዚ ክኸውን ደልየ ኣለኹ በልዎ። ሃሌሉያ። ኣብ ህይወትኩም ክኸውን ይኽእል እዩ። ኣብ ቤተክርስትያን ክኸውን ይኽእል እዩ። ኣብ ሃገር ክኸውን ይኽእል እዩ። ኣብ ዝተፈላለየ ኣብ ዝደለኹሞ ነገር ግን እግዚኣብሔር ግና ከምኡ ስለ ዝብል፣ ሃሌሉያ። ድሌትኩም ዘበለሲ ብጸሎትን ምስጋናን ኣብ እግዚኣብሔር ይፈለጥ እምበር ብገለ ነገር እኳ ኣይትጨነቑ ስለ ዝብል፣ እስካ ንገርዎ ንእግዚኣብሔር፣ ሃሌሉያ። ኣብ ቤትኩም ኮይንኩም ምሳና ትጽልዩ ዘለኹም ንገርዎ ንእግዚኣብሔር፣ ሃሌሉያ። ተዛረብዎ፣ ሃሌሉያ። ሬዳ ባጋያና ማርዳ ላላባሳ። ዝሰምዕ ኣምላኽ እዩ፣ ሃሌሉያ። ዝምልስ ኣምላኽ እዩ፣ ሃሌሉያ። ንገርዎ፣ ሃሌሉያ። ጓና ኣምላኽ ኣይኮናን ነምልኽ፣ ሃሌሉያ። ኣምላኽና ኣምላኽ ህያው እዩ፣ ሃሌሉያ። ትማሊ ዝገብር፣ ሎሚ እውን ዝገብር፣ ንዘለኣለም ዝገብር ኣምላኽ እዩ፣ ሃሌሉያ። ስሙ ድማ እቲ ዘለኹ እየ ዘለኹ ዝበለ፣ ሃሌሉያ። ንዘለኣለም ኣብ ህላውነቱ ዝረከብ ኣምላኽ እዚ ምዃኑ እንዳፈለጥና ንጸሊ እስኪ። እግዚኣብሔር ይመስገን። ጎይታ ንጽሊ ኣለና። እግዚኣብሔር ኣምላኬ ሆይ፣ ልመና ከናፍሮም ኣይከልኦምን ተባሂሉ ከም ተጻሕፈ፣ እግዚኣብሔር ኣምላኬ ሆይ፣ ብጌታ በኢየሱስ ክርስቶስ ስም ዝሓቶኻ ዘበለ ኩሉ፣ ዝልምኑኻ ዘበለ ኩሉ፣ እግዚኣብሔር ኣምላኽ ሎሚ መልሲ ክረኽብሉ፣ እግዚኣብሔር ኣምላኽ ብኢየሱስ ክርስቶስ ስም ኣነ ጽሊ ኣለኹ። እግዚኣብሔር ኣባ፣ ሌክራዳ ባጋና ማንዶሮሎሎ፣ ሕቶ ህዝብኻ ክምለስ፣ እግዚኣብሔር ኣምላኽ ሕቶ ነፍሲ ወከፍ ክምለስ፣ እግዚኣብሔር ኣምላኽ ሎም መዓልቲ ጽሊ ኣለኹ። እግዚኣብሔር ኣምላኽ ሬዳ ባጋያና ማርዶሎ ቦሼራ ላላላ ባርዳ ላላላባስ። ጸልዩ፣ ንገርዎ። እግዚኣብሔር ይመስገን። ዝሰምዕ ኣምላኽ እዩ። ሃሌሉያ። ሬና ማሼሌ ፓርዳ ላባርዳ ላላባያና ማርዳ ላላባሳ ሌርዳ ላላላባያና ማሳ። ኣዒንትና ናባኻ ንገብር ኣለና እግዚኣብሔር ኣምላኽ። ናባኻ ንጥምት ኣለና እግዚኣብሔር ሆይ። ነገራትና ሒዝና ናባኻ ንመጽእ ኣለና እግዚኣብሔር ኣምላኽ። ንስኻ ጥራይ ኢኻ እግዚኣብሔር ኣምላኽ ኣርዑት ዘበለ ኩሉ ክትሰብር ትኽእል እሞ እግዚኣብሔር ኣምላኽ ሎሚ ሒዝና መጺና ኣለና እግዚኣብሔር ኣምላኬ ሆይ። ኣርዑት ዝኾነና ዘበለ ኩሉ ሎም መዓልቲ ክራገፍ እጽሊ ኣለኹ እግዚኣብሔር ኣምላኽ። ሸኸም ዝኾነና ዘበለ ኩሉ ሎም መዓልቲ ክራገፍ እጽሊ ኣለኹ እግዚኣብሔር ኣምላኽ። ኣቱም እትጽዕሩ ጸርኩም ዝኸበደኩም ንዑ ኣነ ክዕርፈኩም ዝበልካ እግዚኣብሔር ኣምላኽ፣ ሎሚ ክብደት ዘበለ ኩሉ ክራገፍ፣ ሎሚ ሸኸም ዘበለ ኩሉ ክራገፍ እግዚኣብሔር ኣምላኽ በጌታ በኢየሱስ ክርስቶስ ስም ኣልዕለለይ በልዎ እግዚኣብሔር ኣባ። እዚ ነገር እዚ ኸቢድኒ ኣሎ፣ እዚ ነገር እዚ በቃ ሸኸም ኮይንኒ ኣሎ ትብልዎ። ኩሉ ነገር ናብ እግዚኣብሔር ኣውድቕዎ። ሃሌሉያ። ሓልዮትኩም ኩሉ ኣብ እግዚኣብሔር ኣውድቑ እዩ ዝብል። እግዚኣብሔር ይመስገን። በይንኹም ክሽከምዎ ኣይትሕደግዎ። እግዚኣብሔር ይመስገን። ዝሽከም ኣምላኽ ኣለኩም። ሃሌሉያ። ናትና ክብደት ወሲዱ ናቱ ፈኲስ ዝኾነ ኣርዑት ዘሸክም ኣምላኽ ኣለና። ለምንዎ እስከ። ሃሌሉያ። ራዳባጋያና ማንዶሮሎቦሴ ሄላርዳላላባርዳላላባያና ማንዶሮሎሎቦ ሻራላላባያና ማንዳራላባሳ። ሕቶ ህዝብኻ ይመለስ ሎማዓንቲ እግዚኣብሔር ኣምላኬ ሆይ። ሕቶ ህዝብኻ ይመለስ ሎማዓንቲ እግዚኣብሔር ኣምላኬ ሆይ። እጽሊ ኣለኹ እግዚኣብሔር ኣምላኽ። ከም ቃልካ ኮይነ እጽሊ ኣለኹ እግዚኣብሔር ኣምላኽ። በዚ ቃል እዚ ገይረ እጽሊ ኣለኹ። ድሌትኩም ዘበለ፣ ሃሌሉያ፣ ብጸሎትን ብልማኖን፣ ሃሌሉያ፣ ኣብ እግዚኣብሔር ይፈለጥ እምበር ብገለ ነገር እኳ ኣይትጨነቑ ኢልካ ኢኻ። ኣባየ ሎማዓንቲ ነገራት ኩሉ እግዚኣብሔር ኣምላኽ ብዘይ ጭንቀት መልሲ ክረኽቡ እጽሊ ኣለኹ እግዚኣብሔር ሆይ። ሌክ ሮዶቦ ጎኖ ሞንዳራላላባርዳላላባ ሼዴላባያና ማንዳስ ኤክላራዳባጋያና ማንዳራላላባ ሼዴዴሌሌ ቦሳራላባያና ማስ። ምስ ሕቶና ክንከውን ኣይትሕደገና እግዚኣብሔር ኣምላክ ሆይ። ኣባየ ሎማዓንቲ እጽሊ ኣለኹ እግዚኣብሔር ኣምላኽ፣ ነታ ትደልየካ ነፍሲ ክትርከበላ እግዚኣብሔር ኣምላኽ። ሎሚ ደልየዮ ኣለኹ ንኣምላኸይ፣ እዚ ነገር እዚ ክምለሰለይ ደልየ ኣለኹ ኢላ ብእምነት ዝመጸት ነፍሲ ሎሚ ክኾነላ ኣነ እጽሊ ኣለኹ እግዚኣብሔር ኣምላኬ ሆይ። ራና መሃርዶሎቦ ሼካራላባያና ማንዶሮሎቦስ። እዚ ጉዕዞ እዚ ኣይደልዮን እየ፣ እዚ ጉዕዞ እዚ ኣሰልቺኒ ኣሎ ንትብል ነፍሲ ሎማዓንቲ ምብድድ ምባል ክኾነላ እግዚኣብሔር ኣምላኬ ሆይ። ምብርታዕ ምሕያል ክኾነላ እግዚኣብሔር ኣምላኬ ሆይ። ሎሚ እጽሊ ኣለኹ በጌታ በኢየሱስ ክርስቶስ ስም። ሌክሮዶባጋያና ማንዶሮሎቦ ሻራላላባርዳራላላባርዳናና ማሳ ሬዳባጋያና ማንዶሮሎቦ ሳካራላባያ። ክብደት ዘበለ ክለዓል እግዚኣብሔር ኣምላኽ፣ ክብደት ዘበለ ኩሉ ክለዓል እግዚኣብሔር ኣምላኬ ሆይ። ሬናማ ሼዳላላባርዶሎሎቦ ሳካራላባያና ማንዶሮሎቦሳ። ሎሚ እጽሊ ኣለኹ እግዚኣብሔር ኣምላኽ፣ ህዝብኻ ይፈታሕ እግዚኣብሔር ኣምላኽ። ሎማዓልቲ ምፍታሕ ይኹን በጌታ በኢየሱስ ክርስቶስ ስም። ቁጻር ዘበለ ኩሉ ይፈታሕ በኢየሱስ ክርስቶስ ስም። ቁጻር ዘበለ ኩሉ ይፈታሕ። ሌክራዳ ባህያና ማንዶሮቦሼ ሬላ ባህርዶሎሎቦሳ ካራላላባያና ማንደሮሎቦሳ። ሎሚ ናጽነት ይኹን በኢየሱስ ክርስቶስ ስም። ሎሚ ናጽነት ይኹን በጌታ በኢየሱስ ክርስቶስ ስም። ሬላ ፓርዳና ማሳ ካራላባያና ማንደሮሎሎቦሳ። ሎሚ ምርኻብ ይኹን እግዚኣብሔር ኣምላኬ ሆይ። ሌክሮዳ ባጋያና ማንዶሮሎቦስ። ካብ ክብደት ዝተላዕለ፣ ካብ ክብደት ዝተላዕለ፣ ካብቲ ምኽባዱ ዝተላዕለ ናባኻ ገጽ ምጥማት ዝኸልአ ዘበለ ኩሉ ሎማዓልቲ ምርጋፍ ክኸውን እጽሊ ኣለኹ እግዚኣብሔር ኣምላኬ ሆይ። ሌክሮዶቦ ሼላ ፓርዳና ማሳ ሌክሮዶቦ ሼላ ራባጋያና ማንዶሮሎቦሳ። ሎሚ ነጻ ክትገብር እግዚኣብሔር ኣምላኽ እጽሊ ኣለኹ። ሎሚ ምትንኻፋት ክትገብር እጽሊ ኣለኹ እግዚኣብሔር ኣምላኬ ሆይ። ሬናማ ሼሌሌ ቦርዳ ላላባሳ ካራላላባያና ማርዳ ላላባሳ። ምፍታሕ ክኸውን፣ ምትንኻፍ ክኸውን እጽሊ ኣለኹ እግዚኣብሔር ኣምላኽ። ነገራት ክተናኸፉ እጽሊ ኣለኹ እግዚኣብሔር ኣምላኽ። ብኣኻ ክተናኸፉ እጽሊ ኣለኹ እግዚኣብሔር ኣባት ሆይ። ጀሌ ፓራባሳ ካራላባርዳ ላላባርዳ ላላባያና ማንዶሮሎቦሳ ሌክሮዶቤጋና ማንዳራላባሳ። ከም ሓሳብ ክርስቶስ ኮይንና ከይንሓስብ ዝኽልክለና ዘበለ፣ ኣብ ኣእምሮና በቃ ስትሮንግ ኮይኑ ዝሓዘና ዘበለ ኩሉ ሎሚ ምፍታሕ ክኸውን እጽሊ ኣለኹ እግዚኣብሔር ኣምላኬ ሆይ። ብምሕዳስ ሓሳብ ምልዋጥ ክኸውን እግዚኣብሔር ኣምላኬ ሆይ። ንምኽርኻን ንሓሳብካን ምርዳእ መታን ክኸውን እግዚኣብሔር ቅዱስ ሆይ። ሎሚ ኣእምሮና እግዚኣብሔር ኣምላኽ ብኣኻ ብቃልካ ክሕደስ እጽሊ ኣለኹ። ጀሌ ፓርዳና ማሳ ካርዳላ ባርዶሎቦሳ ካራላላባያና ማንዶሮሎቦሴ ሬላባጋያና ማንዶሮሎ። ከም ውሉድ ክንመላለስ እግዚኣብሔር ኣምላኽ፣ ከም ውሉድ ክንመላለስ እግዚኣብሔር ኣምላከ፣ ከም ዝተፈትሐ ሰብ ኮይንና ክንመላለስ እግዚኣብሔር ኣባት ሆይ። ሎሚ እጽሊ ኣለኹ እግዚኣብሔር ኣባ። ጀሌክሮና ማሳ ክሮዳባያና ማንዶሮሎቦሳ ሌክሮዳባጋያና ማንዶሮሎቦሳ። እስኻ ኣይትኽእልን ኢኻ፣ እስኻ ድኹም ኢኻ ኢሉ ዘፈራርሕ ዘበለ ኩሉ ሓይሊ ጸልማት በኢየሱስ ክርስቶስ ስም ግና ንሰብር ኣለና በጌታ በኢየሱስ ስም። ንሰብሮ ኣለና በጌታ በኢየሱስ ክርስቶስ ስም። ንስኻ ካብዚ ነገር እዚ ክትወጽእ ኣይትኽእልን ኢኻ፣ ካብዚ ነገር እዚ ክትቅጽል ኣይትኽእልን ኢና እንዳበለ ጉጅም ዘብል ዘበለ ኩሉ ናይ ጸላኢ ሓይሊ ንሰብሮ ኣለና። ሌክሮዳባጋያና ማንዶሮሎቦሳ ካራላባያ። ፍርሓት ዝለቅቕ ዘበለ ኩሉ፣ ኮንፊደንስካ ዘጥፍእ ዘጥፍእ ዘበለ ኩሉ፣ ዓቕምኻ ዘርሕቕ ዘበለ ኩሉ ናይ ጸልማት ሓይሊ በኢየሱስ ክርስቶስ ስም። ከሳሲ ኣሕዋት ተደርብዩ ተባሂሉ ከም ተጻሕፈ፣ ዝኸስስ ዘበለ ኩሉ ጄክላርዶሎ ፖርዳና ማርዳላባያ ላባሳ ሄላርዶሎ ቦሳ ካራላባያና ማንዶሮሎሎ ቦሳ። ሃሌሉያ። ምዝደክም ይብርትዕ እዩ ዝብል ናይ እግዚኣብሔር ቃል። ሃሌሉያ። ሜክሎር ሼሌ ፓርዳላባያና ማንዶሮሎሎቦስ ሳካራላላባያ ሮዶቦሆ ሳካራላላባንዶሮሎቦስ። ኣብ ኣእምሮ ኮይኑ ዝዋጋእ ዘበለ ኩሉ፣ ኣብ ኣእምሮ ኮይኑ ዝዓረደ ዘበለ ኩሉ፣ ሌክሮ ሼሌ ፓርዳና ማሳካራላባስ፣ ንስኻ ክትስጉም ኣይትኽእልን ኢኻ፣ ንስኻ ከምዚ ክትገብር ኣይትኽእልን ኢኻ ዝብል፣ ኣይትኽእልን ኢኻ፣ ኣይትኽእልን ኢኻ ዝብል መንፈስ ሎመዓልቲ ሰብሮ ኣለኹ። ሌክሮ ሼላ ፓርዳና ማሳካርዶሎ ቦርዳላባያ ሄክሎሮቦ ሼላ ላላላ ማንዶሮሎቦሳ። ኣቦና ይኽእል፣ ንሕና ድማ ንኽእል። ሃሌሉያ። ኣምላኽና ይኽእል፣ ንሕና ድማ ንኽእል። ሃሌሉያ። ቀጽርታት ብክርስቶስ ንሰግሮ። ሃሌሉያ። ሌክሮ ሼሌ ባርዳና ማስ። ተዛረቡ፣ እግዚኣብሔር ይመስገን። ሎሚ ሃሌሉያ ይኽእል እየ በልዎ፣ እግዚኣብሔር ይመስገን። ሃሌሉያ። ልዕሊ ዝነገረይ፣ ሃሌሉያ፣ ልዕሊ ተሸኪመዮ ዘለኹ፣ ልዕሊ እቲ ሕቶታት ዝኾነኒ ዘሎ፣ ልዕሊ እቲ ነፍሰይ በቃ ዝኸሰኒ ዘሎ፣ ልዕሊኡ ዝኾነ ጎይታ ሽም የሱስ እጽውዓሉ ኣለኹ እንዳበልኩም ቃል ኣውጽሉ። እግዚኣብሔር ይመስገን። ሃሌሉያ። ሬባጋይ ኣላርዶሎቦሳ ካርዳላባያና ማንዶሮሎሎቦሳ። ንድኻምና ጥራይ ዘመላኽት ዘበለ ኩሉ፣ ንውድቀትና ጥራይ ዘመላኽት ዘበለ ኩሉ ሓይሊ ጸልማት በኢየሱስ ክርስቶስ ስም ስልጣን ይብትኖ ኣለኹ። ይብትኖ ኣለኹ በጌታ በኢየሱስ ስም። ይብትኖ ኣለኹ በጌታ በኢየሱስ ክርስቶስ ስም። መጻወሪታት ሰይጣን በኢየሱስ ስም ኣፍርሶ ኣለኹ። ሌክሬደ ባጋያና ማንደሮሎሎ ቦሼዳ ላላባሳ። ክትሓዊ ኣይትኽእልን ኢኻ። ሕሙም ኮይንካ ኢኻ ክትነብር፣ ተደኒስካ ኢኻ ክትነብር ዝበለ ዘበለ ኩሉ፣ ሌክሮሻ ላፓርዳና ማሳካራባያ፣ በኢየሱስ ክርስቶስ ስም ስልጣን ሎመዓልቲ ይወቕዖ ኣለኹ። ይወቕዖ ኣለኹ በጌታ በኢየሱስ ክርስቶስ ስም። ሌክሬደ በጋና ማንደሮሎ ቦሳ። ከምቲ ክርስቶስ ክሓስቦ ዝኽእል ከይንሓስብ ዝገብረና ዘበለ ኩሉ ሎመዓልቲ ብሽም የሱስ ክርስቶስ ስልጣን ይገንሖ ኣለኹ። ይገንሖ ኣለኹ በጌታ በኢየሱስ ስም። ይገንሖ ኣለኹ በጌታ በኢየሱስ ስም። ስንፈት ዝእውጅ ዘበለ ኩሉ፣ ሕምቀት ዝእውጅ ዘበለ ኩሉ ሎመዓልቲ በጌታ በኢየሱስ ክርስቶስ ስም ስልጣን ዝተሰብረ ይኹን። ኪዳን እፍርሶ ኣለኹ በኢየሱስ ክርስቶስ ስም። ሬዳ ባጋያና ማንዶሮሎሎ ቦሼራ ላላላባሳ። ከም ትሕትና ኣምሲሉ ዘእትወና ዘበለ ኩሉ፣ ትሕትና ዝመስለና ዘበለ ግን ኣብ ኩነኔ ዘእትወና ዘበለ ናይ ጸልማት ሓይሊ በኢየሱስ ክርስቶስ ስም ኣፍርሶ ኣለኹ። የፍርሶ ኣለኹ በጌታ በኢየሱስ ክርስቶስ ስም። ጄሌ ፓርዳና ማንዶሮሎሎሎ ቦሳ ካራላላባያ ላላባርዳ ላላባሳ ሬዳ ባጋያ። ክሲ ዘበለ ኩሉ ወቕዖ ኣለኹ። ክሲ ዘበለ ኩሉ ይሰብሮ ኣለኹ በኢየሱስ ክርስቶስ ስም። ዝኽሰስ ዘበለ ኩሉ ወቕዖ ኣለኹ በጌታ በኢየሱስ ክርስቶስ ስም። ሌክራዳ ባሃያና ማንዶሮ ቦሳ። ከሳሲ ኣሕዋት ተደርብዩ ተባሂሉ ተጻሒፉ ኣሎ። እስኪ በዚ መንፈስ እዚ ኮይንና እንዳተቃወምና ክንጽሊ ኢና። ዝኸስስ ዘበለ ኩሉ፣ ዝኸስስ ዘበለ ኩሉ፣ ኣብ ህይወትኩም ዝኸሰኩም ዘበለ ኩሉ፣ ኣብ ኣገልግሎትኩም ዝኸሰኩም ዘበለ ኩሉ፣ ኣብ ናብራኹም፣ ኣብ ሓዳርኩም ዝኸሰኩም ዘበለ ኩሉ፣ ኣብ ውላድኩም፣ ኣብ ደቅኹም ዝኸሰኩም ዘበለ ኩሉ፣ ሂድ በጌታ በኢየሱስ ክርስቶስ ስም ስልጣን ገንሓካ ኣለና። ሬዳ ባሃያና ማንዶሮሎ ቦሼዳ ላባርዳናና ማሳ። ክሲ ዘበለ ኩሉ ይለዓል ሎመዓልቲ በኢየሱስ ስም። ክሲ ዘበለ ኩሉ ይለዓል በጌታ በኢየሱስ ክርስቶስ ስም። ሌክራዳ ባጋያና ማንዶሮሎ ቦሼዳ ላባርዳ ላላባያ ሄላርዶሎ ቦሳ ካርዳ ላላባያና ማንዶሮሎ። ስልጣን የብልካን በልዎ። ሃሌሉያ። ስልጣን የብልካን። ሃሌሉያ። ስልጣን የብልካን ኣባይ በልዎ። ሃሌሉያ። ሮባ ጎሳ ካራ ላላባያና ማንዶሮሎሎ ቦሳ። ኣብ ኢደይ ወቂጠካ ንዝበለና ኣምላኽ፣ ሃሌሉያ፣ ካብኡ ዝፈለየና ሓይሊ ጸልማት ወላ ሓደ የለን። ካብኡ ዝፈለየና ሓይሊ ጸልማት ወላ ሓደ የለን። ሃሌሉያ። ተወቂጥና ኢና ኣብ ኢድ እግዚኣብሔር። ሃሌሉያ። ስምና ኣብቲ መዝገብ ህይወት ተጻሒፉ እዩ። እግዚኣብሔር ይመስገን። ሌክሮዶ ቦጎ ሼዳ ባያና ማንዶሮሎ ቦሳ ሄላርዶሎ ቦሳ ካራላባያ። ሎሚ ግና ሓይሊ ክኸውን እጽሊ ኣለኹ እግዚኣብሔር ኣምላኽ። ሓይሊ ክኸውን እጽሊ ኣለኹ እግዚኣብሔር ኣምላኽ። መንፈስ ቅዱስ፣ ሃሌሉያ። መንፈስ ቅዱስ፣ ሃሌሉያ። ሓይሊ ይኹን እግዚኣብሔር ኣምላኽ። ሃሌሉያ። ስኻ ትመጽእ እሞ ስቕ ድማ ኣይትብልን ተባሂሉ ከም ተጻሕፈ፣ ሎሚ ብርታዐ ይኹን በኢየሱስ ክርስቶስ። ንምምላኽ ብርታዐ ይኹን እግዚኣብሔር ኣምላኽ። ንቃልካ ምስማዕ እግዚኣብሔር ኣምላኽ፣ መስዋዕቲ ንምሃብ እግዚኣብሔር ሓይሊ ይኹን በኢየሱስ ክርስቶስ ስም። ዓቕሚ ይኹን በጌታ በኢየሱስ ስም። ኣብ ህዝብኻ ቃል ይቀመጥ እግዚኣብሔር፣ ቃል ምስጋና ይቀመጥ እግዚኣብሔር ኣምላኸይ። ሌክራዳ ባጋያና ማንዶሮሎ ቦሳ። እግዚኣብሔር ዓቢ ግብሪ ገበረልና፣ ተሓጎስና እናበለ ህዝብኻ ከመስግን እግዚኣብሔር ኣምላኬ ሆይ፣ ብሕጉስ ልቢ ንዓኻ ንኸኽብረካ እግዚኣብሔር ኣምላኽ። ብፍቱሕ ልቢ እግዚኣብሔር ኣባየ ሌክሮዳ ባጋይ ሓይሊ ይለቐቕ በጌታ በኢየሱስ ስም። ሓይሊ ይለቐቕ በጌታ በኢየሱስ ስም። ሓይልኻ ይለቐቕ በጌታ በኢየሱስ ስም። ሕጂ ንደልዮ ኣለና ሓይልኻ እግዚኣብሔር ኣምላኬ ሆይ። ሌክሮዳ ባጋያና ማንደሮሎሎ ቦሳ። መንፈስ ቅዱስ ንጽሊ ኣለና። መንፈስ ቅዱስ ንጽሊ ኣለና እግዚኣብሔር ኣምላኽ። ካብ ድኻም ናብ ብርታዐ ትእቱ መንፈስ ቅዱስ። ሃሌሉያ። ካብ ድኻም ናብ ብርታዐ ትእቱ መንፈስ ቅዱስ። ሎም መዓልቲ ክፍለጠና እጽሊ ኣለኹ እግዚኣብሔር ኣምላኬ ሆይ። ክፍለጠና እጽሊ ኣለኹ በጌታ በኢየሱስ ክርስቶስ ስም። ዓቕሚ ክኾነና እጽሊ ኣለኹ እግዚኣብሔር ኣምላኽ። ረድኤት ክትኮነና እጽሊ ኣለኹ እግዚኣብሔር ኣምላኽ። ሼሌፓ ራላ ፓርዶሎ ፖራባያ ናማርዳላ ፓሳ ካራባያ። ሃሌሉያ፣ ሃሌሉያ። ተመስገን እግዚኣብሔር ኣምላኽ። ጎይታ ንባርኸካ ኣለና። ጎይታ ነመስግነካ ኣለና። ብምልኣት እዚ ጉባኤ እዚ ንስኻ ተቆጻጸሮ። ብምልኣት ንስኻ ተረከቦ እግዚኣብሔር ኣምላኬ ሆይ። ህላውነትካ ይገለጽ። ሃሌሉያ። መንፈስካ ኣብዚ ቦታ እዚ ይኹን በኢየሱስ ክርስቶስ ስም። እግዚኣብሔር ኣምላኽ ብመንፈስካ ህዝብኻ ሓርነት ይምጻእ እግዚኣብሔር ኣምላኽ። ናይ ሓርነት መንፈስ ይምጻእ በኢየሱስ ክርስቶስ ስም። ሌክሬዳ ባጋያና ማርዳላላ ባርዳላላ ባርዳላላ ባሼሬሬ ቦሳ። ሎሚ እግዚኣብሔር ብእምነት እጽሊ ኣለኹ እግዚኣብሔር ኣምላኽ። ህዝብኻ ሓይሊ ተመሊኡ እግዚኣብሔር ኣምላኽ። ሓይሊ ሒዙ ክወጽእ እጽሊ ኣለኹ እግዚኣብሔር ኣምላኬ ሆይ። ከም ዝመጽዎ ከይምለሱ በጌታ በኢየሱስ ስም እጽሊ ኣለኹ። ሬና ማሼሌ ፓርዳላላ ባርዳና ማሰሌሌ ቦርዳላ ባያ። ከም ዝመጽዎ ከይምለሱ እጽሊ ኣለኹ እግዚኣብሔር ኣምላኽ። ብቃል ሃብቲሞም እግዚኣብሔር ኣምላኽ። ብቃል ተማሂሮም እግዚኣብሔር ኣምላኽ። ቃልካ ረቲዕዎም እግዚኣብሔር ኣምላኬ ሆይ። መንፈስካ ተንኪፍዎም ክወጹ እጽሊ ኣለኹ እግዚኣብሔር ኣምላኬ ሆይ። ሌክሬዳ ባጋያና ማሼሌ ፓርዳላ ባሴ። ሌራላ ፓርዳና ማሳ ካራላ ባያላ ባርዳላላ ባርዶሎሎ ቦሳ። ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣለና እግዚኣብሔር ኣምላኽ። ተመስገን እግዚኣብሔር ኣምላኽ። ኩሉ ነገር እግዚኣብሔር ኣባኻ ቀሊል እዩ። ኩሉ ነገር ኣባኻ ቀሊል እዩ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። እዚ ዘይብሃል ሮማይ ዝተባህለ ዘይስገር ዓቢ ቀላይ፣ ኣነ ገና ሰጊረዮ ኣምላኸይሲ እንታይ ይጨንቆ? ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ። ቀሊል፣ ቀሊል ነገር ኩሉ ኣብ ቅድሜኻ ቀሊል። ሃሌሉያ። ንስኻ ዓቢ ኣምላኽ ኢኻ እስከ በሉ ኣሕዋት። ንስኻ ስልጡን፣ ረዳኢ፣ ፈቃር ኣምላኽ ኢኻ። በዚ ረፍዲ እዚ እውን ንስኻ ምሳና ስለ ትኸውን ኣምላኸይ ልዕል ልዕል ነብለካ ኣሎና በሉ። ህላዌኻ ስለ ዝገዝኣና፣ ህላውነትካ ስለ ዝብሕተና ኣምላኸይ ንስኻ በይንኻ ተባረኽ በሉ። ሃሌሉያ። ንስኻ በይንኻ ርድኣና በልዎ ኣሕዋተይ። ንስኻ በይንኻ ደግፍ፣ ካልእ ንውከሎ የብልናን በልዎ። ንስኻ ብዘሎ መንፈስናን ነፍስናን ስጋናን ንስኻ በይንኻ ግዛእ። ንስኻ ዓብዪ ኢኻ ንብል ኣለና በሎ። ንስኻ ረዳኢና ኢኻ። ሎሚ ድማ ብቓልካ ስለ ትግለጸልና ኣምላኸይ ንባርኸካ ኣሎና። ከምቲ ንሳሙኤል ኣብ ሽሎ ትግለጸሉ ዝነበርካ ሎሚ ድማ ኣብዚ ቤት እዚ ንኹልና ስለ ትግለጸልና ኣምላኸይ ልዕል በል። እስካ ንዓይ ሕሽኒ፣ ንስኻ ንዓይ ትሕሸኒ። ሃሌሉያ። ንስኻ ንዓና ትሕሸና ኢኻ በልዎ። ንስኻ በይንኻ ኢኻ ተዋጻእና በልዎ ኣሕዋተይ። ሃሌሉያ። ኣቦ ልዕል በል። ብሽም ተፍቅሮ ወድኻ የሱስ ክርስቶስ ኣብ ኩሉ ነገራትና ንስኻ በይንኻ ክትገዝእ ንጽሊ ኣሎና። ኣሜን። ከመይ ቀኒኹም ህዝቢ ኣምላኽ? ሰናይ ድዩ? ያ፣ ኣብ ዝሓለፈ መበል 10ይ ክፋል ሓደ ካብቲ ቀንዲ ነገራት ኣብ ናይ ምድረ በዳ ህይወት ክንለማመዶ ዘለና ኢልና ናይ ኣተሓሳስባ ጉዳይ ምዃኑ ተዛሪብና ነርና። ኣተሓሳስባ ድማኒ መዳርግቲ ዘይብሉ ሓደ ካብቲ ዝዓበየ ውህበት ንነፍሲ ወከፍ ሰብ ዝሃቦ፣ ኣማኒ ይኹን ዘይኣማኒ ይኹን ዝሃቦ ኣምላኽ እዩ ኢልና ነርና ማለት እዩ። ምዕራፍ 11 ዘፍጥረት ከም ዝረኣናዮ እንታይ ኢልና ነርና? ክገብርዎ ካብ ዝሓስቡ ዘበለ ክኽልክሎም ዝኽእል የለን ኢልና ነርና ማለት እዩ። ክኽልክሎ ዝኽእል የለን። The moment ሓደ ኢማጂኔሽን ወይ ናቱ ኣተሓሳስባ ኣብ ሓደ ነገር እንድሕር ኣቐሚጡ፣ ዝኾነ ሓይሊ እንታይ ክገብሮ ከም ዘይክእል እዩ ዝነግረና መጽሓፍ ቅዱስ፣ ክኽልክሎ ከም ዘይክእል እዩ ዝነግረና። ማለት ኣተሓሳስባ እንድሕር መጺኡ፣ ኣብ ኣተሓሳስባ እንድሕር ተጠኒሱ ሓደ ነገር ኣብ ባይታ ከም ዝመጸ እዩ ዝፈልጥ ኣምላኽ ማለት እዩ። ሓቀይ? ጋና እታ ግንቢ ከይተሰርሐት ከላ ናይ ባቢሎንሲ ክርኢ ወረደ ከም ዝብል ርኢና ነርና። ጎይታ የሱስ እውን እንታይ ኢሉ ኣሎ ተዳ ኢልኩምኒ? ንሰበይቲ ክምነያ ኢሉ ዝሪኣ ዘበለስ ኣብኣ ፍጹም ዘመዎ ኢሉ። Which means እንድሕር ሓሲብዎስ እንታይ ገይርዎ እዩ ማለት እዩ? ተግቢርዎ እዩ ማለት እዩ። ብምንም ተኣምር ክፈላለ ኣይክእልን እዩ። ሓይሊ ሓሳብ መዳርግቲ ከም ዘይብሉ ኢና ንሪኦ ማለት እዩ። The moment ኣብ ኢማጂኔሽን ናትና፣ ኣብ ኣተሓሳስባና ሓደ ነገር ተደኣ ተሳኢሉ ድሮ ከም ድኾነ እዩ ዝፈልጥ ኣምላኽ ማለት እዩ። የሱስ ክርስቶስ ጎይታ እዩ። ኣሜን። ስለዚ ንሎሚ ድማ ምሕዳስ ሓሳብካ ከመይ ጌርካ ከም ትሕደስ ክንርኢ ኢና ኢልና ነርና። ከም ፍቓዱ ድማ ምዕራፍ 11 በጺሕና ኣለና። ክልተ ክፋል ክሳብ ምዕራፍ 12 ክንሪኦ ኢና ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ ክሰምዕ? ኣሜን ዶ? የስ። ቃል እግዚኣብሔር ክዛረብ ከሎ ኣብ ምሳሌ 4:23፣ ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ እንታይ ግበሮ? ሓልዎ ኢልና ኣሎ። ምሕዳስ ሓሳብ፣ ምልዋጥ ናይ ሓደ ኣካል ኣብቲ ዝኾነ ዓውዲ ዝደለዮ እንታይ ብምግባር እዩ ዝጅምር እንተ ደኣ ኢልኩምኒ፣ ልብኻ ብምሕላው እዩ ዝጅምር ማለት እዩ። እቲ እንኮ ክንተግሃሉ ዘለና ነገር እንታይ እዩ ተደኣ ኢልኩምኒ ድማኒ፣ እናረኣናዮ ክንከይድ ኢና እዚ ጉዳይ እዚ ማለት እዩ። ሓንሳብ ሓንሳብ ከም ኣገልግሎትና ኣይንሓስቦን ኢና። ሓንሳብ ሓንሳብ ቀዳምነታት ኣይንህቦን ኢና። ሓንሳብ ሓንሳብ፣ የት መጽሓፍ ቅዱስ ብዛዕባ ልብና እንታይ ይብለና ክንርኢ ኢና፣ ወይ ብዛዕባ ኣተሓሳስባና እንታይ ይብለና ክንርኢ ኢና ማለት እዩ። ስለዚ ህይወት ካብኡ እያ እሞ ትፍልፍል ልዕሊ ኩሉ ኢሉ ኣስሚሩሉ ኣሎ። ሓለፋ ኩሉ ነገር ክንገብሮ ዝግብኣና ምጉያይ ኣይኮነን፣ ካልእ ካልእ ኣይኮነን። እንታይ እዩ ተደኣ ኢልኩምኒ? ንልብኻ ምሕላው እዩ ማለት እዩ። ኣሜን ዶ ክሰምዕ? ንርእዮ፣ ንሓስቦ፣ ንሰምዖን ዝስምዓናን እንተዘየስተውዒልናሉ ንልብና ኣይሓለናዮን ማለት እዩ። ንሕልዎ የለናን፣ ንከታተሎ የለናን። ድሕር ንከታተሎ ዘየሊና ድማኒ ዝኾነ ነገር እንታይ ክገብሮ ክእል እዩ ማለት እዩ? ኮራፕት ክገብሮ ክእል እዩ። ምኽንያቱ ኢሉ ኣሎ፣ ዘይተቐደሰ ልቢ ዝተቐደሰ ህይወት ክነብር ኣይክእልን እዩ። ዘይተሓደሰ ልቢ ዝተሓደሰ ህይወት ክነብር ኣይክእልን እዩ። ዘይተሓደሰ ኣተሓሳስባ ዝተሓደሰ ህይወት ክነብር ኣይክእልን እዩ ማለት እዩ። ስለዚ ዝተሓደሰ ህይወት ምንባር ካብ ምቅላስ፣ እቲ ክትቃለሶ ዝግብኣካ እንታይ እዩ ተደኣ ኢልኩምኒ? ኣተሓሳስባኻ እዩ። ኣብ ዕጹው ማዕጾ ኣተሓሳስባኻ እዩ። ዝኾነ ሰብ ሽግር ኮይኑ ኣይፈልጥን እዩ ኣብ ህይወተይ ካብ ዝረኣኽዎ። ኣጋንንቲ ሽግር ክኾኑ ርእየዮም ኣይፈልጥን እየ። ኣምላኽ እውን ንወዲ ሰብ ሽግር ክኾኖ ርእየዮ ኣይፈልጥን እየ። እቲ እንኮ ሽግር ኮይኑ ዝረኽቦ ኩሉ ሻዕ እንታይ እዩ ተደኣ ኢልኩምኒ? ኣተሓሳስባና ዘይምሕላው እዩ። ንልብና ዘይምሕላው እዩ ማለት እዩ። እንተ ደኣ ዘይሓሊኻዮ ግራት ድማ ሓደ ኣድጊ ኣትዩ ስለ ዝበልዖ ንምንታይ ተማርር? ንመን ኢኻ ክትነቕፎ ድግባኣካ? ንርእስኻ ኢኻ ክትነቕፎ ዝግባኣካ ማለት እዩ። ንርእስና ኢና ክንነቕፎ ዝግባኣና ማለት እዩ። ስለዚ ምሕዳስ ሓሳብ ኣብ ሰለስተ ቀጸላታት ኢና ንፈልዮ። ኣብ ዝሓለፈ ትንክፍ ኣቢለዮ ነይረ። ቀዳማይ እንታይ እዩ ተዳ ኢልኩምኒ? ብድሆ እዩ። እቲ ካልኣይ ጾም እዩ። እቲ ሳልሳይ ድማ መግቢ እዩ። እንታይ ንምባል እየ ተዳ ኢልኩምኒ? ቀዳማይ ነገር ብሓቅታት ናይ ኣምላኽ ንልብና ቻለንጅ ክንገብሮ ክንክእል ኣለና። ብሓቅታት ናይ ኣምላኽ ንልብና እንታይ ክንገብሮ ኣለና ብላ ኣለኹ? ቻለንጅ ክንገብሮ ክንክእል ኣለና። ቻለንጅ እንተ ደኣ ዘይጌርናዮ ኣዌርነስ ኣይመጽእን እዩ። ጉድለት ከም ዘለና ኣይርድኣናን እዩ። ድኻም ከም ዘለና ኣይርድኣናን እዩ። እቲ ቀዳማይ እንታይ እዩ ተዳ ኢልኩምኒ? ናይ ለውጢ መንገዲ ኩሉ ግዜ ኣዌርነስ እዩ። ብዛዕባ ሓደ ነገር ደኺምካ ከም ዘለኻ፣ ብዛዕባ ሓደ ነገር ተታሊልካ ከም ዘለኻ፣ ብዛዕባ ሓደ ነገር ጎዲልካ ከም ዘለኻ ናብ ምስትውዓል እንተዘይመጺኻ ናብ ምፍትሑ ኣይትኸይድን ኢኻ ማለት እዩ። ጳውሎስ ሓደ ካብቶም ኣብ መጽሓፍ ቅዱስና ኣዝዮም ኣሸገርቲ ንብዙሓት ምእመን ደሳድዱ ዝነበረ እዩ ማለት እዩ። ኣብ ምዕራፍ 9 ግን ጎይታ ክጓነፎ እንከሎ ኪንዮ ዓቕሙ ዝኾነ ቻለንጅ ገጢምዎ ማለት እዩ። "ጎይታይ እንታይ ክገብር ትደልየኒ ኣለኻ?" ቻለንጅ ተዘይኮይኑ ሓደ ሰብ ብዝኾነ ይኹን ናይ ዓለም ነገር፣ ብዝኾነ ይኹን ናይ ኣተሓሳስባ ሽግር፣ ብዝኾነ ይኹን ናይ ፋይናንስ ሽግር፣ ብዝኾነ ይኹን ናይ መንፈሳዊ ጉድለት ነገር፣ ናይ ኣተሓሳስባ ነገር ቻለንጅ እንተዘይኮይኑ ክፈትሖ ኣይሓስብን እዩ ማለት እዩ። ስለዚ እቲ ቁፅሪ ሓደ ክመፅእ ዘለዎ እንታይ እዩ ተዳ ኢልኩምኒ? You have to challenge yourself. እንተ ደኣ መንፈሳዊ ህይወተይ ዘይቅየር ኣለኹ፣ I have to ask፣ ክሓትት ኣለኒ። እንታይ ኮይነ እየ ዘይቅየር ዘለኹ? እንታይ ኮይነ እየ ዘይዓቢ ዘለኹ? እንታይ ኮይኑ እዩ ከምዚ እናኾነ ከሎ በዚ ሳይድ እዚ ኣነ ግን ብከምዚ ድርኢ ኣለኹ? እንታይ ኮይኑ እዮም ኣዕሩኽተይ ኣብ ከምዚ ዓውዲ ለውጢ እናምፁስ ኣነ ለውጢ ዘየምፅእ ዘለኹ? እንተዘይሓቲተዮ ንርእሰይ ናብ እቲ ቀዳማይ ስጉምቲ እንታይ ገይረ ኣለኹ ማለት እዩ? ስሒተዮ ኣለኹ ማለት እዩ። ስለዚ ብምሕዳስ ሓሳብካ ክትሕደስ ኢልካ ዘይምሕሳብ ይሓይሽ፣ ጉድለት ከም ዘለካ ዘይትፈልጥ እንድሕር ኮንካ ማለት እዩ። ምኽንያቱ ኮንቲ እዩ፣ ትርጉም የብሉን። እንተ ደኣ ተረዲእካ፣ እንተ ደኣ ተሰሚዕካ ኣብ ሓደ ዓውዲ ጎዲልካ ከም ዘለኻ፣ ኣብ ናይ ኣምላኽ ነገር ከምቲ ዝደልየካ ከም ዘይኮንካ ዘለኻ እንተ ደኣ ተረዲእካ፣ ቻለንጅ እንድሕር ኮንካ ግን ሽዑ እንታይ ትጅምር ኢኻ ተዳ ኢልኩምኒ? ናብቲ ስቴፕ 2 ወይ ከዓ ካልኣይ ቀጸላ ትኸይድ ማለት እዩ። ጾም ዝበሃል እዩ ማለት እዩ። ጾም መብዛሕትኡ እዋን ናይ ከብዲ ጾም ጥራይ ኢና ንፈልጥ፣ ግን ብዙሕ ዓይነት ጾም እዩ ዘሎ መጽሓፍ ቅዱስ፣ ምሽ ዶ? ሓቀይ ደ? ብዙሓት ዓይነት ጾም እዮም ዘለዉ። ኣብዚ ጾም ኢለ ዘለኹ እንታይ እዩ ተዳ ኢልኩምኒ? ካብቲ ነገር እቲ ምፍላይ እዩ። ካብቲ ቻለንጅ ትኾነሉ ዘለኻ፣ ካብቲ ናብኡ ደይ ኤንድ ናይት ድራግ ዝገብረካ ዘሎ፣ ዝወስደካ ዘሎ ነገር እንታይ ምግባር እዩ ማለት እዩ? ሙጻም እዩ ማለት እዩ። ንኣብነት ኣብ ሓደ ከባቢ እናኸድካ ብእትፍተኖ ፈተና፣ ንኣብነት ናይ ካርታ ልምምድ እንተ ደኣ ኣለካ፣ እንታይ ክትገብር ናብቲ ካርታ ዝፃወትሉ ቦታታት ትኸይድ? እንታይ ክትገብር ናብቲ ከባቢ እቲ ትኸይድ? እንድሕር ናይ ሽጋራ ሽግር ኣለካ፣ እንታይ ክትገብር ናብቶም ሽጋራ ዝስሕቡ ትቐርብ? እንታይ ክትገብር ናብ ከምኡ ዝዕድሙ ነገራት ትቐርብ? ትርድኡ ኣለኹም? እንድሕር ሕማቓት መሓዙት ኣለውኻ፣ እንታይ ክትገብር ናብኦም ትቐርብ? ካብዚ ዓውድታት እዚ ኣብቲ ደኺምካሉ ዘለኻ እንታይ ክትገብር ይግባእካ እዩ ማለት እዩ? ክትፀውም ይግባእካ እዩ። ጳውሎስ እዚ ሓቂ እዚኣ ስለ ዝተረድኦ እዩ፣ ኣብ ገላትያ 1:17 ቢሉ ይመስለኒ ክዛረብ ከሎ፣ "ምስ ስጋን ደምን ከይተማኸርኩ" ኢሉ ናበይ ከም ዝኸደ እዩ ዝነግረና? ናብ ምድሪ ዓረብ ከም ዝኸደ እዩ ዝነግረና። ንምንታይ እንተ ደኣ ኢልኩምኒ፣ ኣዕሩኽቱ ኣብ ዙርያኡ ክሳዕ ዘለዉ፣ እቶም ትማል ዘሳድዶም ዝነበሩ ክርስትያን ኣብ ዙርያኡ ክሳዕ ዘለዉ ኣድሂቡ ክልወጥ ኣይክእልን እዩ። ከሰስቲ ኣለዉ፣ ነቐፍቲ ኣለዉ፣ ዝሓምዩ ኣለዉ፣ እታ ትማል ዘሳጉጓ ዝነበረ ማሕበር ሎሚ ይሰብካ ኣሎ ዝብሉ ኣለዉ ማለት እዩ። ካብዚ ከባቢ እዚ እንተዘይርሒቕካ ትገብሮ ስጉምቲ ኩሉ እንታይ እዩ ተዳ ኢልኩምኒ? ከንቱ እዩ፣ ከንቱ እዩ። ስለዚ ክትፀውም ክትክእል ኣለካ ካብቲ ዓውዲ እቲ። እንተ ደኣ ጸምካ እናጠመየ እናጠመየ እቲ ዓውዲ እንታይ ናይ ምዃን ተኽእሎ ኣለዎ መሲልኩም? ናይ ሙማት ተኽእሎ ኣለዎ። እንተዘየጥሜኻዮ ትምግቦ እንተኾንካ ግን ከመይ ኢሉ ክመውት ይኽእል? እንተዘይሞይቱ ድማኒ ዝገበርካ እንተገበርካ ክትቃለሶ ኣይትኽእልን ኢኻ ማለት እዩ። ጳውሎስ ክዛረብ ከሎ ብሮሜ 7 እንታይ ኢሉ? "ብውሽጠይሲ ምግባር ሰናይ ኣለኒ፣ ብስጋ ግን እንታይ ክኸውን ኣለኹ?" ኢሉ ይቃለስ ከም ዘሎ ይነግረና። ስጋኻ ከይተረፈ ይቃለሰካ እዩ ኣሕዋተይ። እንታይ እዩ ተዳ ኢልኩምኒ? ንኣብነት ሓደ ሰብ ዝለመዶ ወልፊ እንድሕር ኣለዎ፣ ወልፊ ኩሉ ሳዕ ባይዘወይ ሽጋራን መስተን ጥራይ ከይመስለኩም። ከምኡ ድዩ? ኣይኮነን። ኣብ ሓደ ቦታ እንድሕር ከይድካ ትዘናጋዕ ጥራይ ዝመስለካ ኮይኑ ወልፊ ይኾነካ ኣሎ እቲ ከባቢ ማለት እዩ። ኣጥቂቕና እንተ ደኣ ኢንቨንትሪ ጌርና ናይ ህይወትና ወልፊ መወዳእታ ይብሉን። የሱስ ክርስቶስ ጎይታ እዩ። ኣሜን ዶ? ያ፣ ስለዚ እንታይ ኢኻ ክትከውን ደለካ እንተ ደኣ ኢልኩምኒ፣ እቲ ቀዳማይ ቻለንጅ ምስ ገበርካዮ ካብቲ ዓውዲ እቲ ክትጸውም ክትክእል ኣለካ። ንኣብነት ከምዚ ክብለኩም ጸናሕኩ፣ ኣብ ሓደ ቦታታት እናኸድካ ትዘናጋዕ እንድሕር ኮንካ ግን ንመንፈሳዊ ህይወትካ ዘይጥዕመካ ምዃኑ ወይ ካብቲ ዘለኻሉ ምድረ በዳ ከውፅኣካ ሓይሊ ከም ዘይብሉ እንድሕር ትፈልጥ ኮንካ፣ ኣብ ስጋኻ ግን ዝነዝዑ ሆርሞንስ ኣለዉ ማለት እዩ። ምስቲ ነገር ኣታች ዝኾኑ ማለት እዩ። ዶፓሚን ዝበሃል። ሕጂ ኩሉ ሻዕ ናብቲ ቦታ ክትከይድ ከለኻ ወይ ሽጋራ ወልፊ ተሊካ ሽጋራ ክትሰቲ ከለኻ ወይ ካልኦት ዓይነት ኣዲክሽንስ ክህሉ ከሎ፣ እዚ ዶፓሚን እዚ ኣብ ኣካላትካ ይነዝዕ እሞ ባህታ ይስምዓካ። እንታይ ይስምዓካ? ደስ ይብለካ። ስለዚ ትረዊ ዘለኻ ይመስለካ፣ ትዓግብ ዘለኻ ይመስለካ። ግን እንታይ ዓይነት ሰብ ኢኻ ተደኣ ኢልኩምኒ፣ ቻለንጅ ዘይትፈቱ ሰብ እናኾንካ ትኸይድ ማለት እዩ። ስለዚ ኣብዚ እዋን እዚ ብዙሕ ትርኢኹም ኣጋንንቲ ይናገፉ እሞ ገለ ሰባት ተመሊሶም እቶም ኣጋንንቲ ይምለስዎም። ይደልዮ እዩ ይብልኹም። ደልዮሞ ኣይኮኑን። ደልዮሞም ኣይኮኑን። እቲ ስግኦም እዩ ዝደልዮ። መን እዩ ዝደልዮ? እቲ ስጋ ነቲ ሆርሞን ለሚዱ ስለ ዘሎ፣ ነቲ ዓይነት ባእታት ለሚዱ ስለ ዘሎ፣ ንሱ ክነዝዕ እንከሎ እንታይ ይስምዖ? ባህታ ስለ ዝስምዖ፣ እቲ ስጋ ባዕሉ እንታይ ይኸውን? ድራግ ባክ ይኸውን። ናብቲ ንቡር ህይወት ክምለስ ይደሊ ማለት እዩ። ናብቲ ንቡር ህይወት ክመልሰካ ይደሊ። ስለዚ ጳውሎስ እዚ ነገር እዚ ደጋጥሞ፣ እቲ ዝደልዮ ደሎ ካልእ እዩ፣ እቲ ዝመልሶ ደሎ ከዓ ካልእ እዩ። ሓይሊ እዩ። ኣብ ስጋኻ ኮይኑ ዝዓዪ ሓይሊ እዩ። ደስ ዘብሎ ነገራት ጥራይ ይብህግ ማለት እዩ። ኮምፈርት ዞን ናትካ ድማ ቻለንጅ ተዘይጌርካዮ ክትልወጥ ኣይትኽእልን ኢኻ ማለት እዩ። እናመረረካ፣ ዕረ እናጠዓመካ እንታይ ናይ ምግባር ተኽእሎ ክህሉ ኣሎ? ክትቃለስ ክትክእል ኣለካ። እቲ ንዑ ዝቕልቦ፣ እቲ ንዑ ባህታ ዝህቦ ክትከልኦ ክትክእል ኣለካ። ንሱ እንተዘይከሊእኻዮ፣ በዚ ዝቐለብካ ቀሊብካዮ፣ ቃል ኣምላኽ ዘብላዕኻ ኣብሊዕኻዮ፣ ዝጸለኻ ጸሊኻ፣ ክልቲኦም እናተመገቡ ከመይ ኢሎም ክኸዱ ይኽእሉ? ክኸዱ ይክእሉ እዮም። ስለዚ ሃዋርያ ጳውሎስ ካብ ዝርእዩ ርሒቑ ናብ ምድሪ ዓረብ ክኸይድ፣ ክጠሚ፣ ክጸምእ፣ ክጸውም፣ ሓደ ባህትኡ ንሱ ጥርማ መን ክኸውን ደልዩ? ኣምላኽ ጥራይ ክኸውን ደልይዎ ማለት እዩ። ስለዚ ቅድሚ ንኣምላኽ ምድላይካ ነቲ ሓደ ነገር እንታይ ክትገብሮ ክትክእል ኣለካ? ከተጽሞ ክትክእል ኣለካ ማለት እዩ። You know፣ ትፈልጥ ኢኻ ንምንታይ እዩ እቲ ኩሉ ሻዕ ምድረ በዳ ክመጽእ ከሎ ነቲ ኣባና ዘሎ ድኻም እንታይ ንክገብር እዩ ዝመጽእ ተደኣ ኢልኩምኒ፣ ክነቅል እዩ ዝመጽእ። ክነቅል እዩ ዝመጽእ እምበር ኣምላኽ ንሰባት ናብ ሽግር ክእትዎም ስለ ዝደሊ፣ ናብ ቻለንጅ ክእትዎም ስለ ዝደሊ ኣይኮነን ዝመጽእ ማለት እዩ። ኣቐዲምና እውን ርኢናዮ ነርና ማለት እዩ። ሽዑ ካብዚ ነገር እዚ እናተፈለኻ ምስ ከድካ፣ እናጽመኻዮ ምስ ከድካ፣ እናጽማእኻዮ ምስ ከድካ፣ ሎክ እንዳገበርካዮ ምስ ከድካ እንታይ ክትገብር ትኽእል ኢኻ? ንዕኡ ሪፕሌስ ዝገብሮ ድማኒ እንታይ ክትገብር ኣለካ ማለት እዩ? ጸሎትን ቃል ኣምላኽን ካልእ ካልእን እንታይ ክትገብር ክትክእል ኣለካ ማለት እዩ? ክትምግቦ ክትክእል ኣለካ። እዚኦም ሰለስተ እዚኦም ብሓንሳብ እንድሕር ዘይከዱ ሃልዮም ናትና ናይ ምሕዳስ ሓሳብ ኢፌክቲቭ ክኸውን ኣይክእልን እዩ። ኢፌክቲቭ ክኸውን ኣይክእልን እዩ። ኣሜን ዶ? ያ። ስለዚ እስከ ሜካኒካል ፓርት ናይ ሰብ ክንሪኦ ኢና። ሰብ ከመይ እዩ ተሰሪሑ መታን ክሕግዘና። ቃል ኣምላኽ ክዛረብ ከሎ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ እንታይ ይኹን ኢሉ ኣሎ? ክርከብ ይተሓሎ ኢልና ኣሎ። ስለዚ ሓደ ሰብ ሰለስተ ኣባኣታ ከም ዘሎ ዋላ ኣብ ትምህርቲ ድሕነት ተማሂርና ኣለና። ሓቀይ ዶ? እንታይ እንታይ ኣለዎ? መንፈስ ኣለዎ፣ ነፍሲ ኣለዎ፣ ስጋ ኣለዎ። ኣምላኽ ክሰርሖ ከሎ ማለት እዩ። የሱስ ክርስቶስ ጎይታ እዩ። ስለዚ፣ ሶሪ። ስለዚ ኣብ መንፈስና እንታይ ኣሎ ተደኣ ኢልኩምኒ፣ ቀዳማይ ሕብረት ዝበሃል ኣሎ። ምስ ኣምላኽ ኮሚዩን ንገብረሉ፣ ምስ ኣምላኽ ንዘራረበሉ ክፋል ናይ መንፈስና ሕብረት ዝገብር ወይ ፈሎውሺፕ ዝገብር ምስ ኣምላኽ ክፋል ኣሎ ኣብ መንፈስና። ቃል እግዚኣብሔር ክዛረብ ከሎ እቶም ንኣምላኽ ዘምልኽዎ ብምንታይ ክኸውን? ብሓቅን ብመንፈስን ክኸውን ይግባእ ኢልና ኣሎ ማለት እዩ። ስለዚ ኣብ ክፋል ናይ መንፈስና ምስ ኣምላኽ ሕብረት ንገብረሉ ሓደ ኣካል ከም ዘሎ ክርድኣና ኣሎ። እሱ ከዓ ሕብረት ዝበሃል። ካልኣይ ግንዛበ ዝበሃል ኣለውና ወይ ኢንቱዊሽን ንብሎ ኢና ማለት እዩ። ሃዋርያ ጳውሎስ ክዛረብ ከሎ ኣብ ግብሪ ሃዋርያት ምዕራፍ 14 ብውሽጡ ኢሉ ክሓዊ ድሌት ከም ዘለዎስ ፈሊጡ ኢሉ ማለት እዩ። ሳደን ፖፕ ዝኸውን ኣይድያ ኣሎ ካብ መንፈስካ ትቕበሎ ማለት እዩ። እዚ እንታይ ንብሎ? ኢንቱዊሽን ንብሎ ወይ ድማ ግንዛበ ንብሎ። ይርድኣካ። ብውሽጡ ኢሉ ኣሎ ዋላ ብዛዕባ ጎይታ የሱስ ንምንታይ ክፉእ ትሓስቡ ኣለኹም ከም ዝበሎም ይነግረና ማለት እዩ። ብምንታይ ፈሊጡ? ብውሽጡ ፈሊጡ። ኢንቱዊሽን ከዓ ዝበሃል ኣለና። ሳልሳይ ክፋል ናይ መንፈስና ሕልና ዝበሃል ኣሎ። እዚ ሕልና ድማ ጽቡቕን ክፉእን ንምፍላይ ዝሕግዘና ክፋል ናይ መንፈስና እዩ ማለት እዩ። ሕዙኒ፣ ጽቡቕ ጌርና ንርኣዮ። ነፍስና ድማ ከምኡ ሰለስተ ነገር ኣለዎ። እዚ ጽቡቕ ጌርኩም ትፈልጥዎ ኢኹም። ስምዒት ኣለና፣ ፍቓድ ኣለና፣ ኣእምሮ ኣለና። ክንጅምር ከለና ግን እንታይ ኢልናዮ? ህይወት ካብኡ እያ እሞ ትፍልፍል፣ ልዕሊ ኩሉ ንመን ሓልዎ? ንልብኻ ሓልዎ። ልቢ ደኣ እንታይ እዩ? ምኽንያቱ እሱ እዩ ቀንዲ ሓሳበይ ማለት እዩ። ልቢ እንታይ እዩ? ስለዚ መንፈስ ኣሎ፣ ነፍስና ድማ ኣሎ፣ ኣብ ማእኸል ድማ መን ኣሎ? ልቢ ኣሎ። ምስ መንፈስና ኮሚኒኬት ዝገብር መን እዩ እንተ ደኣ ኢልኩም? ኣምላኽ እዩ። ምስ ነፍስና ኮሚኒኬት ዝገብር ድማ እንታይ እዩ? ደጋዊ ወይ ከዓኒ ካልእ ነገራት እዩ ማለት እዩ። ስለዚ ሰብ ከምዚ እንድሕር ተሰሪሑ ኮይኑ፣ ብዛዕባ ልቢ ክንርኢ እንድሕር ኮይንና፣ እዚ ክርድኣና ግን እስኪ ልቢ ማለት እንታይ ማለት እዩ ኢና ንብል ዘለና ማለት እዩ። ንምንታይ ልብኹም ክፉእ ትሓስቡ ኣለኹም? ልቢ እንታይ ናይ ምግባር ተኽእሎ ኣለዎ? ናይ ምሕሳብ ተኽእሎ ኣለዎ። ሓሳብ ድማ ናይ መን ክፋል ኢለኩም? ናይ ነፍሲ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ሓሳብ ኣብ ልብና ኣሎ፣ ኣብ ነፍስና ድማ ኣሎ ማለት እዩ። ብዛዕባ ዳንኤል ክዛረብ ከሎ ድማ ብልዕቲ ንጉስ ከይረክስ እንታይ ከበረ ይብለና? ብልቡ ሓለነ። ምሕላን ድማ ፍቓድ የስምዕ። ፍቓድ ድማ ኣበይ ኣሎ ኢለኩም? ኣብ ነፍሲ ኣሎ፣ ከምኡ ድማ ኣበይ ኣሎ? ኣብ ልቢ ኣሎ ማለት እዩ። የሱስ ክርስቶስ ጎይታ እዩ። ሜካኒካል ናይ ሰብ ከመይ ገይሩ ኣምላኽ ሰሪሕዎ፣ ከመይ ገይሩ ኣምላኽ ምስ ሰብ ዲል ዝገብር ተዘይተረዲእና፣ ቁሩብ ኣብቲ ምሕዳስ ሓሳብና ክንሽገር ንኽእል ኢና ማለት እዩ። ኣብ ምዕራፍ 14 ጥቕሲ 1 ዮሃንስ ክዛረብ ከሎ ኸዓ ብኣምላኽ እመኑ፣ ልብኹም ከ እንታይ ይኹን? ኣይሸበር ኢልና ኣሎ። ምሽባር ናይ ምንታይ ምልክት እዩ? ናይ ስምዒት ምልክት እዩ። ሓቀይ? ዳዊት እውን ደጋጊሙ ኣምላኽ ልበይ ብኣምላኽ ባህ ይብሎ፣ ብኣምላኽ ይሕጎስ እናበለ ብተደጋጋሚ ይዛረብ እዩ። ስለዚ ስምዒትና ኸዓ ኣብ ነፍስና ኣሎ፣ ከምኡ ድማ ኣበይ ኣሎ? ኣብ ልብና ኣሎ ማለት እዩ። ኣብ ቀዳማይ ዮሃንስ ምዕራፍ 3 ጥቕሲ 20 ድማ እንታይ ይብለና ተደኣ ኢልኩምኒ? ምንም እኳ ልብና እንተነቐፈና፣ ኣምላኽ ካብ ልብና ዝዓቢ ስለ ዝኾነ፣ ንልብና ኣብ ቅድሚ ኣምላኽ ነህድኣዮ እሞ፣ በዚስ ካብ ሓቂ ምዃንና ክንፍለጥ ኢና ይብለና። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ልብና ኸዓ ሕማቕን ጽቡቕን ናይ ምፍላይ ብቕዓት ኣለዎ። እዚ ኸዓ ኣበይ ይርከብ ኢልናዮ? ኣበይ ይርከብ? ኣብ መንፈስና ይርከብ፣ ኣብ ልብና ድማ ይርከብ። ስለዚ ልቢ ካብ መንፈስ ገለ ክፋል፣ ካብ ነፍሲ ድማ ገለ ክፋል ሒዙ ጌት እዩ። ስለዚ እዩ ንዕኡ ሓልዎ ዝብለና ዘሎ ቃል ኣምላኽ። ኣሜን ዶ? ስለዚ እዚ ነገራት እዚ ተዘይተረዲእና፣ ንገብሮ ምሕዳስ ሓሳብ ዕዉት ክኸውን ኣይክእልን እዩ። መብዛሕትኡ ሰብ ቃል ኣምላኽ ብምንባብ ዝልወጥ እዩ ዝመስሎ። It is true፣ ግን it's not the full picture። ሙሉእ ስእሊ ግን ኣይኮነን። ኣሜን ዶ ክሰምዕ? ኣሜን ዶ? ስለዚ ልቢ ኣርባዕተ ክፋል ዝሓዘ እዩ። ሓደ ካብ መንፈስና፣ ሰለስተ ድማኒ ብመሰረት ቃል ኣምላኽ ክንሪኦ ከለና፣ ነፍስና ድማ ሙሉእ ብሙሉእ ኣብኡ ኣሎ ማለት እዩ። ስለዚ እዩ ከምዚ ዓይነት ዲል ይገብር ማለት እዩ። እታ ቀዲምና ዝረኣናዮ ስእሊ ከምዚ ይመስል። ልቢ ሕጂ ሕልና ኣለዎ፣ ስምዒት ኣለዎ፣ ፍቓድ ኣለዎ፣ ኣእምሮ ኣለዎ። ስለዚ ቃል ኣምላኽ ክዛረብ ከሎ እንታይ ኢለኩም ነይረ? ልዕሊ ኩሉ ንመን ሓልዎ? ንመን ሓልዎ? ንልብኻ ሓልዎ። ምኽንያቱ ኬሚካል ሪኣክሽን መንፈሳዊ ህይወት ኣብዚ እዩ ዝካየድ። ሕብረት ክትገብር ከለኻ ምስ ኣምላኽ፣ ኣምላኽ ኣለና ብኔው እንድሕር ትርእይዎ ኣለኹም፣ ሕብረት እንድሕር ትገብር ኣለኻ ምስ ኣምላኽ፣ ኮሚዩን እንድሕር ትገብር ኣለኻ፣ ተምልኽ እንድሕር ኣለኻ፣ ትጽሊ እንድሕር ኣለኻ፣ ምስ ኣምላኽ ትዘራረብ እንተ ደኣ ኣለኻ፣ እሞ ኸዓ ብነፍስኻ ዝመጸ ቃል ኣምላኽ እንድሕር ኣልዩ፣ ኣብዚ ልቢ እዚኦም ዝቃጸሉ እሞ መንፈሳዊ ሓይሊ ክትረክብ ትጅምር ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ ክሰምዕ? ኣሜን ዶ? ስለዚ እንታይ ይኸውን እንተ ደኣ ኢልኩምኒ፣ መጀመርታ ነቲ ትህቦ ቃል፣ ነቲ ተንብቦ ቃል ኣምላኽ ፍቓድካ ክትህቦ ኣለካ። ሓቀይ ድየ? ሓቀይ ድየ? ፍቓድ ክንብል ከለና ናይ ምእዛዝ ድሌት ነቲ ተንብቦ ዘለኻ ቃል ኣምላኽ ክህልወካ ኣለዎ። ፕላስ ስምዒት ክትውስኸሉ ኣለካ። ኣስተውዕልዎ፣ ዘይትርስዕዎ ናይ ህይወትኩም ታሪኽ ወይ ምስ ሓዘን ዝተኣሳሰረ እዩ፣ ወይ ከዓ ምስ ክቱር ሓጎስ ዝተኣሳሰረ እዩ። ሓቀይ ድየ ተጋግየ? ስለዚ ቃል ኣምላኽ ከነንብብ ከለና ስምዒት እንተዘይሓዊስናሉ፣ ከምቲ ንመግቢ ጨው ትሕውሰሉ ስምዒት እንተዘይሓዊስካሉ፣ መቐረት ክበካ ኣይክእልን እዩ። የሱስ ክርስቶስ ጎይታ እዩ። ስለዚ እምበኣርከስ ንእግዚኣብሔር ኣምላኽካ ብሙሉእ ሓይልኻ፣ ብሙሉኦም እዚኦም ነገራት እዚኦም they should include worship ክትገብር እንድሕር ኮንካ፣ ምስ ኣምላኽ ጥብቀት ክህልወካ እንድሕር ኮይኑ፣ ብጎደል ኣይኮነን፣ ብሙሉእ ሓሳብካ፣ ብሙሉእ ልብኻ፣ ብኩሉ እንትናኻ እንታይ ክትገብር ክትክእል ኣለካ ማለት እዩ? ክትቀርብ ክትክእል ኣለካ ማለት እዩ። ሽዑ እዩ እቲ ሓቀኛ መንፈሳዊ፣ I mean፣ ናይ ሓሳብ ምልዋጥ ዝመጽእ ማለት እዩ። ስለዚ ኣብዚ እንታይ ኢለ ኣለኹ? ኣድማዒ። እቲ ኣድማዒ ንብሎ ምሕዳስ ኣእምሮ፣ እዞም ክፋላት እዚኣቶም ኩሎም እንታይ ምስ ዝገብሩ እዩ? ምስ ዝሳተፉ እዩ። 10 ግዜ ቃል ኣምላኽ ስለ ዘንበብካ ትሕደስ ማለት ኣይኮነን። 10 ግዜ ስለ ዝጸለኻ ትሕደስ ማለት ኣይኮነን። ምኽንያቱ ገሊኡ ጸሎት ስለ ጸሎት ኢኻ ትጽልዮ። You are not engaged። በተሓሳስባኻ፣ ብኢማጂኔሽን ናትካ፣ ብስምዒትካ፣ ብፍቓድካ ኣይትመጽእን ኢኻ። መንፈስካ፣ ነፍስኻ፣ ስጋኻ ኣብ ሓደ መስመር ኣላይን ኮይኑ ዘይትጽልዮ ጸሎት ጸላዊ ክኸውን ኣይክእልን እዩ። እዚኦም ኩሎም ኣላይን ኮይኖም ዘይተንብቦ ቃል ኣምላኽ ጸላዊ ክኸውን ኣይክእልን እዩ። እዚኦም ኩሎም ኮይኖም ንኣምላኽ ዘይተምልኾ ኣምልኾ ክኸውን ኣይክእልን እዩ። You have to engage ምስ ኣምላኽ ብኹሉ እንትናኻ ማለት እዩ። እዚኦም ክፋላት እዚኦም ኤቭሪዋን ፓርቲሲፔት እንድሕር ዘይገብሩ ኣለዉ ኣድማዒ ክትከውን ኣይክእልን እዩ ማለት እዩ። ምሕዳስ ሓሳብካ ብፍርቂ ልብኻ ምሕዳስ ሓሳብ ክመጽእ ኣይክእልን እዩ። ኣድማዒ ከዓ ክኸውን ኣይክእልን እዩ። ዓመታት ዝወስደልካ ኦቨርናይት ክትወርሶ ትኽእል ኢኻ ኣሕዋተይ፣ if you are effective enough ማለት እዩ። If you know how to engage every part of a human being፣ ነፍሲ ወከፍ ክፋላት ከመይ ጌርካ ኢንጌጅ ትገብሮም እንድሕር ፈሊጥካ ዕዉት ክትከውን ትኽእል ኢኻ። ብፍርቂ ዝበሃል ነገር የለን ማለት እዩ። ስለዚ ነዚ ነገር እዚ ከምጽኦ ተገዲደ ማለት እዩ። የሱስ ክርስቶስ ጎይታ እዩ። እምበኣርስ ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ኢሉ ኣሎ። ብምሕረት ኣምላኽ እምዕደኩም ኣለኹ። እዚ ማለት ምስ በለ ሽዑ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ኣገልግሎት ናይ ነፍሲ ወከፍና እዩ። እዚ ናይ ፍርቅና ኣይኮነን። እቲ ዝዓበየ ኣገልግሎት ኢኻ። ንምንታይ ተደኣ ኢልካኒ፣ እንተ ደኣ ዘይተሓዲስካ ንኣምላኽ ባህ ከተብሎ ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ኣሜን ዶ? ኣገልግሎት ቃል ኣምላኽ ምምሃር ኣይኮነን። ኣገልግሎት ምዝማር ኣይኮነን። ኣገልግሎት ካልእ ካልእ ኣይኮነን። ትዝምሮ መዝሙር ብምሕዳስ ሓሳብካ ዝተዓለሰ ተዘይኮይኑ፣ ትገብሮ ኣገልግሎት ብምሕዳስ ሓሳብካ ዘይተለወጠ እንድሕር ኮይኑ፣ you are resisting God in your thinking, in your imagination። ንኣምላኽ እንታይ ትገብሮ ኣለኻ? ትጻረሮ ኢኻ። እቲ ትብሎን እቲ ትገብሮን ሓደ ክኸውን ኣይክእልን እዩ። ስለዚ ብዛ ኣስምርሉ፣ ኣእምሮ መንፈሳዊ ኣገልግሎትኩም እዩ። እስከ ኣገልግሎተይ እዩ በልዎ። ዕሽሽ ዘይበሃል ኣገልግሎት ናይ ሰብ እዚ እዩ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚ ኣይትምሰልዋ ኢልና ጥር ኢና ንብላ እዛ ጥቕሲ። ኣገልግሎተይ እዩ በልዎ። ኣሜን ዶ? እቲ ንኣምላኽ ባህ ዘብል ኣገልግሎት ምሕዳስ ሓሳብካ እዩ፣ ካልእ ኣይኮነን። ስለዚ እምበኣርከስ ንስጋኻ ህያውን ቅዱስን ክትገብሮ ኣይትኽእልን ኢኻ፣ ኣንለስ ብምሕዳስ ሓሳብካ ተዘይተለዊጥካ። የሱስ ክርስቶስ ጎይታ እዩ። እዚ ድማ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ኢልና ኣሎ። እንታይ ክትገብሩ? ክትምርምሩ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ትግበርዋ? ኣይትምሰልዋ። ነዛ ዓለም እዚኣ ክብለና ከሎ እንታይ እዩ ተደኣ ኢልኩምኒ? ነቲ ኣምላኽ ዝደልዮ ፍቓድ፣ ነቲ ኣምላኽ ዝደልዮ ፍልጠት፣ ነቲ ኣምላኽ ዘኽብሮ ዘስምሮ ነገር ክትመልቕ እንድሕር ኮንካ፣ እቲ ናተይ ኢልካ ክትሕዞ ዝግባኣካ ኣገልግሎት ናይ ዕፅዋ ኣገልግሎት እዩ። ናይ ምንታይ ኣገልግሎት እዩ? ናይ ዕፅዋ ኣገልግሎት እዩ። ተዓፂኻ ንርእስኻ እንታይ ናይ ምግባር እዩ ማለት እዩ? ብጸሎት፣ ብኣምልኾ፣ ጽን ብምባል ንኣምላኽ ኣብ ኢንቱዊሽን ናትካ ዝኾነ ነገር ከይህሉ፣ ምስኡ ድማ ቃል ኣምላኽ እናገበርካ፣ ኮንፈስ እናገበርካ ነቲ ቃል እንታይ ትገብሮ ነገር እዩ ማለት እዩ? ሙሉእ ብሙሉእ ትሕደስ እዩ። ምዕፃውካ ድማ ካብ ብዙሕ ናይ ኤክስተርናል ነገር እንታይ ይገብረካ ይመስልኩም? ይሕልወካ እዩ። ካብ ብዙሕ ዲስትራክሽን ይሕልወካ እዩ። ዲስትራክት ኣይትኸውንን ኢኻ። ሓሳብካ ኣይስረቕን እዩ። ነገራትካ ኣይስረቕን እዩ። ብኹሉ ነገራትካ ንመን ትኸውን እንተ ደኣ ኢልኩምኒ? ንኣምላኽ ትኸውን ማለት እዩ። ስለዚ ኩሉ ደጋዊ ነገራት ዓፂኻ መሳኹትኻ ናበይ ጥራይ ትኸፍት ማለት እዩ? ናብ ኣምላኽ ትኸፍት። ናብ ኣምላኽ ትኸፍት። መብዛሕትኡ እዋን ጥበብ ይጠፍኣና እዩ። ግን መንፈሳውያን ጥበብ ዋላ ጎይታ የሱስ ክዛረብ ከሎስ ቀለልቲ እዩ ኢሎም። ክርስትናስ እቲ ዝቐለለ እዩ ኣሕዋተይ። እስከ ዝቐለለ ይበልዎ ነቲ ብጥቓኹም ዘሎ። ከቢድ ኣይኮነን። ዋላ ጎይታ የሱስ ክዘራረብ ከሎስ ከምኡ ኢሉ ኣሎ፣ ትእዛዛተይ እንታይ ኣይኮኑን? ከበድቲ ኣይኮኑን። እቲ ሽግር ግን ኣተሓሳስባና ከይተለወጠ ኢንጌጅ ስለ ንገብሮ ሽዑ ክርስትና ምፍሕፋሕ ይኸውን ማለት እዩ። ኣሜን ዶ? ያ፣ ሓደ ዝጸድፍ ሰብ ካብ ነፋሪት ዝወድቕ ሰብሲ ዋላ ፈንጠርጠር ተበለ ዋላ ገለ ተበለ ክድሕን ኣይክእልን እዩ። እታ ፕሪንሲፕል ኣፍሪስዋ ስለ ዘሎ ነቲ ንፋስ ኣንጻሩ ዝኸይድ ዝድግፎ ነገር ተደኣ ገይሩ ከም ዛንጥላ ዝኣመሰለ ግን እንታይ ክኸውን ይጅምር? ፍሎት ክኸውን ይጅምር ማለት እዩ። ሓደ ክርስትያን ድማ ክቃለስ ዘይኮነ ዘለዎ ጀስት ኮፍ ኢሉ እንታይ ክገብር ዘለዎ? ኣተሓሳስብኡ እዩ ክሕድስ ዘለዎ። ደሞ መንቲ ኣተሓሳስብኡ ዘሐደሶ ኣተሓሳስብኡ ክስከሞ እዩ። ኣተሓሳስብኡ ክጾሮ እዩ። ምኽንያቱ ቃል ኣምላኽ ክዛረብ ከሎ ሰብሲ ከመይ ኢልዎ ኢልኩም ነይሩ ብዝሓለፈ? ከም ኣተሓሳስብኡ እዩ። ኣብ ኣምላኽ ኣይኮነን ደሎ ሽግር ኢልና ነርና ኣብ ዝሓለፈ። ኣበይ ደሎ? ጳውሎስ እማን ክዛረብ ከሎ ኣብ ልብኹም እዩ ዳ ዝጸበኩም ደሎ እምበር ኣብ ልብናስ ኣይኮነን ኢልዎም። ብዙሕ ጥቕስታት ንርኢ ነርና ኣብ ዝሓለፈ። እዚ ሰማያቱ፣ መሳኹቲ ሰማያት እንተ ዝኽፈት እኮስ እዚ ነገር እዚ ዝኸውን ኣይመስለንን ኢልዎ ነቲ ናይ ኣምላኽ ሰብ። ክትርእዮ ኢኻ ግን ኣይክትበልዖን ኢኻ ኢልዎ። ኣብ ኣምላኽ ድሓጽሮ ነገር የለን። ደቂ እስራኤል ኣብ መዝሙር 78 እንዲዮም እንታይ ኢሎሞ? ኣብ ምድረ በዳስ መኣዲ ክሰርዕስ ይኽእል ዶ ኣምላኽ ኢሎም ቻለንጅ ገይሮሞ። እቲ ሽግር ኣብ ኣምላኽ ኣይኮነን። እቲ ሽግር ኣበይ እዩ? ኣባና እዩ። ኣብ ኣተሓሳስባና እዩ። እንታይ ዝኾነና? ረዚስት ንገብሮ ንኣምላኽ፣ ምስራሕ ንኸልኦ፣ ንኣምላኽ ምዕያይ ንኸልኦ። ኣበይ እዩ ተዳ ኢልኩምኒ? ኣብዚ እዩ። ስለዚ ኣብ ደገ ኸይደ ኣይኮንኩን ዝረኽቦ። ሓወይ ኣይኮነን ሽግረይ ንዓይ፣ ኣጋንንቲ ኣይኮኑን ሽግረይ ንዓይ፣ ካልኦት ኣይኮኑን ሽግረይ። ሽግረይ ኣበይ ዘሎ? ኣብዚ እዩ ዘሎ። ኣብዚ እዩ ዘሎ እስከ በሉ። ኣሜን ዶ? እንታይ ድዩ ድብል? ካልኣይ ቆሮንጦስ እስከ ንኸይድ። ካልኣይ ቆሮንጦስ ምዕራፍ 10 ክዛረብ ከሎ ከምዚ ኢሉ ኣሎ። 10 ጥቕሲ 4ን 5ን። ኣጽዋር ውግእና ኢሉ ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ኸዓ ኢሉ ኣጋንንቲ ድዩ ድብል ዘሎ? ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገርን ኩሉ እናፍረስና ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና። ናይ ካልኦት ኣእምሮ ኣይኮነን። ናተይ ኣእምሮ እየ ከፍርሶ ዘለኒ መጀመርታ። ምእዛዝኩም ዝተፈጸመ ሽዑ ነቲ ዘይምእዛዝ ክንቆጽዖ እንታይ ጌርና ኣለና? ተዳልና። እሱ ፓርት 2 እዩ። እቲ ፓርት 1 ግን ዲል ዝገብሮ ምስ ምንታይ እዩ ተዳልክኒ? ምስ ኣተሓሳስባይ፣ ምስ ናተይ ልዕል ዝበሉ ኣንጻር ኣምላኽ ዘበሉ ብመሰረት ቃል ኣምላኽ ቻለንጅ እንዳገበርኩ ብኡ እናምለኽኩ ንኣምላኽ ሕብረት እናገበርኩ እንታይ ቻለንጅ ምግባር ማለት እዩ? ነተሓሳስባይ ቻለንጅ ምግባር ማለት እዩ። ነተሓሳስባይ ቻለንጅ ብምግባር ድማኒ ካብቲ ወርት ድራግ ድገብረኒ ንድሕሪት ዝመስለኒ ካብቲ ሃዋርያ ጳውሎስ ኢልዎ ዘሎ እናጾምኩ ናብቲ ናብ ኣምላኽ ዝወስደኒ ድማ እንታይ እንዳገበርኩ እናበላዕኹ ለይቲ ምስ መዓልቲ እንታይ ክገብሮ ከለኹ እዩ ማለት እዩ? ክሕደስ ከለኹ እዩ ኢፌክቲቭ ዝኸውን ንብሎ ኣለና ማለት እዩ። ስለዚ እዚኦም እዮም እቶም ንኣምላኽ ዝጻረርዎ። ኣምላኽ ዝደልዮ ነገር ካልእ፣ ኣተሓሳስባኻ ዝብለካ ድማ ካልእ። ትኽእል እንተኾንካስ ፈውሶ ክትብል ትጅምር ማለት እዩ። ትኽእል ኢኻ ድማ ትብለኒ ኣለኻ። ነቲ ዝኣምን እንታይ እዩ? ኩሉ ይከኣሎ እዩ። ኣበይ ደሎ እቲ ሽግር? ኣብ ጎይታ ድዩ ዋላ ኣብቲ ዝጽለየሉ ውላዱ? ደቂ መዛሙርትኻ ክፍውስዎ ኣይከኣልን ኢልዎም። ግን ቅድም ክፍወስ ዝነበሮ መን እዩ? ልቡ እዩ ክፍወስ ነይርዎ። ንፖሲቢሊቲ፣ ናብ ከኣልነት ናይ ኣምላኽ እንታይ ክኸውን ነይርዎ? ክኽፈት ነይርዎ። ንዕብየት ናይ ኣምላኽ እንታይ ክኸውን ነይርዎ? ክኽፈት ነይርዎ፣ ክሕደስ ነይርዎ። ብብዙሕ ነገራት ክሕደስ ነይርዎ። ሽዑ ኢና እምነት ንብሎ ማለት እዩ። ስለዚ እዩ ቃል እግዚኣብሔር ክዛረብ ከሎ፣ ስለዚ ንሕና ኢሉ ሃዋርያ ጳውሎስ ንሰብ ቆሎሴ ክጽሕፈሎም ከሎ፣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኻትኩም እንታይ ገበርናን? ጸሎት ኣየብኮርናን፣ ልማኖን ኣየብኮርናን ኢሉ። ብሰናይ ግብሪ ዘበለ ፍረ እናፈረኹም፣ ብፍልጠት ኣምላኽ ከዓ እንታይ እንዳገበርኩም? እናዓበኹም፣ ብኹሉ ንመን ባህ ከተብሉ? ስለዚ ንእግዚኣብሔር ባህ ተብሎ ብፍልጠቱ እንተዓቢኻ ኢኻ። ንእግዚኣብሔር ባህ ተብሎ ከምቲ ንሱ ዝኾኖ እናረኣኻዮ፣ እናፈለጥካዮ እንድሕር ዓቢኻ ኢኻ። ብኻልእ ኣዘራርባ ንእግዚኣብሔር ባህ ተብሎ፣ ዋላ ዓንተ ወይ ከማን ኣብ ሮሜ 12 ከም ዝረኣናዮ እንታይ ኢልና? እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ ምእንቲ እንታይ ምዃኑ ክትምርምሩ ብምሕዳስ ሓሳብኩም ተለወጡ። ንኣምላኽ ናይ ሓደ ክርስትያን እቲ ዝዓበየ ኣገልግሎቱ እንታይ እዩ ንብሎ ኣለና ማለት እዩ? ምሕዳስ ሓሳብካ እዩ። ብዘይተሓደሰ ሓሳብ ከተገልግሎ እንተፈቲንካ ንኣምላኽ ባህ ክብሎ ኣይክእልን እዩ። ብዘይተሓደሰ ሓሳብ ንኣምላኽ ከተካይዶ እንድሕር ፈቲንካ ኣይኮነሉን እዩ፣ ባህ እውን ኣይብሎን እዩ። ባህ ኣይብሎን እዩ እስከ በሉ። ስለዚ እዩ ነዚ እምበኣርከስ እቲ ናይ መንፈሳዊ ኣእምሮ መንፈሳዊ እንታይ ኣገልግሎትኩም እዩ ዝብለና ዘሎ። ናትና ኣገልግሎት ኣሕዋተይ እዚ እዩ። እቲ ቀዳማይ ኣገልግሎትና እዚ እዩ። ከስምረሉ ዝደሊ ማለት እዩ። ከነስምረሉ ዘለና። ስለዚ ሽዑ እንታይ ኢሉ? ፍሬ እናፈሪኹም ብፍልጠት ኣምላኽ እናዓበኹም ምስ በለ፣ ብኹሉ ንእግዚኣብሔር እንታይ ክትገብሩ? ባህ ከተብሉ ብቑዓት ኮንኩም ክትመላለሱ ንጽሊ ኣሎና። ብቑዕ ዝገብረካ፣ ንኣምላኽ ባህ ከተብል ዝገብረካ፣ ሰናይ ፍረ ክትፈሪ ዝገብረካ እንታይ እዩ ማለት እዩ? ኣብዚ እዩ ማለት እዩ እቲ ጉዳይ። ኣብ ኣተሓሳስባኻ እዩ ማለት እዩ። ብምሕዳስ ሓሳብካ እንተ ደኣ ተለዊጥካ ኩሉ ነገር ፍረ ምፍራይ ኣይትሽገርን ኢኻ። ኣሜን ዶ? ኣይሽገርን እየ እስከ በሉ። ንኣምላኽ ባህ ከብሎ ኣይሽገርን እየ፣ ካልእ ካልእ ኣይሽገርን እየ። ስለዚ እምበኣርከስ እቲ ዓውዲ ኲናት ኣብ ደገ ኣይኮነን ዘሎ። እቲ ዓውዲ ኲናት ኣሕዋትካ ኣይኮኑን። እቲ ዓውዲ ኲናት ዓለም ኣይኮነትን። እቲ ዓውዲ ኲናት ምስ ኣጋንንቲ ኣይኮነን። እቲ ዓውዲ ኲናት ኣበይ እዩ? ነዚ ቀልጢፉ መን ማረኸ እዩ? ክማርኾ እየ እስከ በሉ። ብፍልጠት ኣምላኽ ክማርኾ እየ። ኣሜን። ያ፣ እንተ ደኣ እዚ ነገር እዚ ተማሪኹ፣ ኩሉ ንኣምላኽ ሰናይ ነገር ንምምርማር፣ ንምልላይ ኣይጽገምን እዩ። ሃዋርያ ጳውሎስ በዚ ነገር እዚ ኩሉ ሻዕ እዩ ዝጽሊ ነይሩ። ዋላ እንድሕር ፊልጲ ከድና ደስ ዝብለኒ ቃላት ኣሎ ማለት እዩ። ፊልጲ 1 ካብ 8፣ 9ን 10 ክሳብ 11፣ ንኽብሪ ኣምላኽን ኢሉ ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም ክሳዕ እታ መዓልቲ ክርስቶስ መዐንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ እንታይ ክትገብሩ? ክትምርምሩ። እቲ ፍቕርኹም እውን ብፍልጠትን ብምስትውዓል ዘበለ ንኹሉን ኣዝዩ እናበዝሐ ክኸይድ እዚ እልምን ኣለኹ። ኣሜን። ስለዚ ዝሓይሽ ክትምርምር እንተኾንካ፣ ብኻልእ ኣዘራርባ ንኣምላኽ ባህ ዘብሎ ናይ ምምርማር ዓቕሚ ክትድልብ እንድሕር ኮንካ፣ መንፈሳዊ ጉልበት ክትእክብ እንድሕር ኮንካ፣ መጀመርታ ክኸውን ዘለዎ ዝተሓደሰ ሓሳብ ምስ ዝህልወካ እዩ። ንኣምላኽ ዘኽብር ሓሳብ ምስ ዝህልወካ እዩ ማለት እዩ። እንተዘይኮይኑ እናተኣዘዝካ ነዘዝመፀ ነገራት ክትከይድ ኢኻ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እዩ እምበኣርከስ ቃል ኣምላኽ ክዛረብ ከሎ ብምሕዳስ ሓሳብኩም እንታይ ግበሩ? ተለወጡ። ብኡ ኸዓ ንመን ባህ ከተብልዎ ኢኹም? ንኣምላኽ ባህ ከተብልዎ ኢኹም ይብለና ማለት እዩ። እቲኦም ቃላት ቀለልቲ እዮም ዝመስሉ። ሓቀይ ሓደ ግዜ እንዳንበብኩ ከለኹ ሲ ንጸላእትኹም ኣፍቅሩ ዝብል ርኤ ማለት እዩ። ኣብቲ እዋን እቲ ብዙሓት ጸላእቲ ኣለውኒ ኢለ እየ ድሓስብ ነይረ። ኣብኣ ከለኹ ከይሪኣ ኢለ ነታ መጽሓፍ ቅዱስ ግንጽል ኣቢለ ሰጊረያ ማለት እዩ። ኣይሰማማዓላን እየ። It's not easy፣ ሓቀይ? ሓቀይ እንድየ? ትማል ትማል ውድቀትካ ዝጽበ ዝነበረ ሰብ ክኸውን ይኽእል እዩ። ኣረ ነው፣ ያ፣ ኣደይ እንዳ ኣጋንንቲ እንድዮም፣ ግን መሳርሒ ክንከውን ከለና ገለ ሰባት ሽግር እዩ። ሓደ ካብቲ ዝረቐቐ ኣሰራርሓ ናይ ሰይጣን ከዓ ባዕሉ የጥቅዕ እንድዩ፣ መብዛሕትኡ ግን ባዕሉ ኣየጥቅዓካን እዩ። ሓቀይ? ነታ ጓል እብርሃም 18 ዓመት ሰይጣን ዝኣሰራስ እንታይ ኢልዋ? ሰይጣን ባዕሉ እዩ ኣሲርዋ ማለት እዩ። እቲ ዝኸፍአ ነገር ግን ብኣሕዋትካ ከጥቅዓካ ከሎ እዩ። ሽዑ ተኸዊሉ ስለ ዘሎ ብዙሕ ናይ ምልላይ ተኽእሎ ትሽገር ኢኻ ማለት እዩ። እንደን ከምኡ ገይረ ማለት እዩ። ሽዑ ግን ብዛዕባ እዚኣ ነገር እዚኣ ምሻሎ ክትረድኣኒ ኣለካ፣ ኣይተረድአትኒ እንደላ እዚኣ ክብሎ ጀሚረ ማለት ንኣምላኽ። ብኣ ክጽሊ ጀሚረ፣ ከስተንትና ጀሚረ፣ ብኣ ክጽሊ ጀሚረ፣ ብኡ ኢማጂን ክገብሮ ጀሚረ ማለት እዩ። ብኡ ክሓስብ ለይቲ ምስ መዓልቲ። How come ሓደ ሰብሲ ንጸላእቱ እንታይ ክገብር ይኽእል? ከፍቅር ይኽእል? It's not easy። ቀላል እያ ተልኩምኒ ኸዓ፣ I don't know፣ ነብሰ ምትላል ከይህልወና ቸክ ክንገብር ክንክእል ኣለና። ስቲል እውን ሳፈር ንኸውን ኢና በዚ ነገራት እዚ፣ ሓቀይ? ዋላ ነዊሕ ዓመታት ኣብ ጎይታ ጌርና ሲ ስቲል ንሽገር ኢና። ሜለ ጸላእተይ ከፍቅር። ኣብ ጎረቤትካ፣ ኣብ ዙርያኻ ኣሎ ትሪኦ ለይቲ ምስ መዓልቲ ማለት እዩ። ሎሚ ዕረ ትብሎ ንጽባሕ ይኸፍእ። ይዕረ ትብሎ ዝገደደ ነገር ክገብር ትሪኦ ማለት እዩ። ሽዑ እንታይ ክገብር ጅምር? ፈለኽ ክብል ጅምር እቲ ናይ ቀደም ሰብካ ማለት እዩ። ስለዚ 10 ግዜ በዚኣ ነገር ክሽገር ጀሚረ ማለት እዩ። ክሳብ ሓደ መዓልቲ ጎይታ ድረድኣኒ ማለት እዩ። እንታይ ኢልኒ? ንርእስኻ ስለ ዘይሞትካ ስቲል እንታይ ትገብር ኣለኻ? ትምልስ ኣለኻ፣ ተስተንፍስ ኣለኻ ክብለኒ ጀሚሩ ማለት እዩ። ኦኬ፣ እሞ ክመውት እዩ ዘለኒ። ሃዋርያ ጳውሎስ ሽዑ እንታይ ኢሉ? ነኒ መዓልቲ እንታይ ይገብር ኣለኹ ኢሉ? ይስቀል ኣለኹ ኢሉ። ሓቀይ ዶ? ስለዚ ነኒ መዓልቲ እንተ ደኣ ትስቀል ኮንካ ግን፣ ነኒ መዓልቲ እንተ ደኣ ትሕደስ ኮንካ፣ ነኒ መዓልቲ እንተ ደኣ ኤነርጂ ናይ ኣምላኽ ትመልእ ኮንካ ግን፣ ንጸላእትኻ ምፍቃር ኣይኮነንሲ፣ ንብዙሓት ካልኦት ክትጸውር ከም ትኽእል ይርዳእካ ማለት እዩ። እምበኣር ከሳ ልዕል ኣይብሎም ኣይኮነን በዓል እስጢፋኖስ እንታይ ኢሎም? ዝገብርዎ ኣይፈልጡን እዮም ኢሎም። ጎይታ የሱስ ንባዕሉ ዝገብርዎ ኣይፈልጡን እዮም እሞ እንታይ? ኣይተሓዘሎም። Which means ሰብሲ ክፉእ ኣይኮነን ናብ ምባል ኢኻ ትመጽእ። ሰብ እንታይ ኣይኮነን? ክፉእ ኣይኮነን። እንታይ ዳይ ሓጺርዎ? ፍልጠት። የሱስ ክርስቶስ ጎይታ እዩ። ስለዚ ዝገብርዎ ስለ ዘይፈልጡ እዮም እምበር ንሱ መድሓኒ ዓለም ምዃኑ እንተዝፈልጡ ኣይምሰቐልዎን። ዋላ ከምኡ ኢሉ ኣሎ ሃዋርያ ጳውሎስ ክዛረብ ከሎ፣ ሓቀይ ዶ? ንሱ ኣምላኾም ምዃኑ፣ ንሱ ፈጣሪኦም ምዃኑ እንተዝፈልጡ ሲ፣ እንተዝፈልጡ እየ ድብል ዘለኹ፣ ኣይምሰቐልዎን። Which means ዝኾነ ሰብ እውን ክፉእ እንተገበረና፣ ዝኾነ ሰብ ጸላኢና ኢሉ እንተሓሰብና ሲ፣ ሓንቲ እያ እታ ጉዳይ። ተዝፈልጥ ሲ ንዑ ምሓሾ። ስለ ዘይፈልጥ እዩ ፍቲ ዓውዲ እቲኣ። እምበር ፈቃር ክትከውን እኮ ልዕሊ ኩሉ ሰላም ንመን እዩ? ንዓኻ እዩ። መሓሪ ክትከውን እኮ ልዕሊ ኩሉ ሰላም ንመን እዩ? ንዓኻ እዩ። ግን እሳ ዘይተረድኦቶ ሰብ ከመይ ኢሉ ክነብራ ይኽእል? ኣይክእልን። እምበኣር ከስ ነጸላእትኻ ምፍቃር ይከኣል እዩ ማለት እዩ ክብል ጀሚረ ሽዑ። ኣሜን። ይከኣል እዩ እስከ በልዎ። ይከኣል እዩ። ያ፣ ይከኣል እዩ። ንጸላእትኻ ኣይኮነን ሲ ንብዙሕ ነገራት እውን ከተፍቅር ትኽእል ኢኻ፣ ንብዙሕ ነገር ክትጸውር ትኽእል ኢኻ፣ ንብዙሕ ነገር ክትክእል ትኽእል ኢኻ ክብለኩም ይደሊ ማለት እዩ። ኣሜን ዶ? ስለዚ እምበኣር ከስ ዝኾነ ኣብ ምድረ በዳ ሰብ ክሓልፍ ከሎ፣ ብብዙሕ ጭንቀት ክሓልፍ ከሎ፣ ብብዙሕ ነገር ክሽገር እንከሎ፣ ንዕኡ ክፈትሕ ክፍትን የብሉን። ክፈትሖ ዘለዎ እንታይ እዩ? ምስኡ ዝጻረር፣ ምስ ኣምላኽ ዝጻረር፣ ነቲ ኣምላኽ ክገብሮ ዝደሊ ከለልዮ ክኽእል፣ ነቲ ኣምላኽ ዝደልዮ ዘሎ ነገር ከለሊ ምእንታን ክኽእል፣ ክምርምር መታን ክኽእል፣ እንታይ ክገብር ጥራይ ዘለዎ? ብምሕዳስ ሓሳቡ ክጎይ ኣለዎ። ብብዙሕ ነገር ምስ እንሓልፍ ናብ ኣሕዋት ምጉያ እዩ ዝቐለና። ብብዙሕ ነገር ምስ እንሽገር ደገ ደገ ኢና ንብል። ግን ንሱ ኣይኮነን እቲ ዝሓፀረ መንገዲ። እቲ ዝሓፀረ መንገዲ እንታይ እዩ? ኣብ ትሕቲ እግሪ ጎይታ ተቐሚጥካ እንታይ ትደሊ ኣለኻ እናበልካ፣ ሓሳቡ እናመርመርካ። I have seen ብዙሓት ሰባት ርኢ ኣለኹ። ከጸናንዕዎም ኢሎም ምስ ከዱስ ተጎዲኦም ይምለሱኻ። ካብ ሰብ ዳ እንታይ ደሊኻ? እንታይ ዳ ደሊኻ ካብ ሰብ? ከምቲ ኣምላኽ ዝርድኦ ክርድኦም ኣይክእልን እዩ። ብኽፍኣት እውን ኣይኮኑን። ዝገብርዎ ኣይፈልጡን እዮም ኢሉ ኣሎ ጎይታ የሱስ። ዝኾነ ሰብ ክብድለካ እንድሕር ርኢኻዮ ዝገብሮ ስለ ዘይፈልጥ እዩ። ዝፈልጥ ነይሩ ተዝኸውን ንዑ መሓሾ። እዚ ነገር ዝተዳ ተረዲእካ ከም ጎይታ የሱስ ጥራይ ኢኻ ምሕረት ናይ ምግባር ልቢ እናሰፋሕኻ ትኸይድ ማለት እዩ። ስለዚ ኣብ እዋን ምድረ በዳ ብብዝሒ ናብ ኣሕዋት ምኻድ ኣይኮነን ደድልየካ። ኣብ እዋን ምድረ በዳ ናብ ብዙሕ ቦታታት ምኻድ ኣይኮነን ደድልየካ። ኣብ እዋን ምድረ በዳ ካብ ትንቢታት ንምድላይ ኣይኮንካን ክትወፅእ ዘለካ። እቲ ዝዓበየ ትንቢትካ እንታይ እዩ? ምሕዳስ ሓሳብካ እዩ። እስከ በልዎ ነቲ ብጥቓኹም ዘሎ። ምሕዳስ ሓሳብካ እዩ በልዎ። ምሕዳስ ሓሳብካ እዩ። ምኽንያቱ ነቲ ናይ ኣምላኽ ነገር ክትቅበሎ እኳ ተደለኻ ብዙሓት ሰባት እዮም ሃይጃክ ዝገብርዎ። ተጸሊልካ ዲኻ? That's why እኳ ሃዋርያ ጳውሎስ ምስ ስጋን ደምን ከይተማኸርኩ ዝብል። The moment ምስ ስጋን ደምን ክትማኸር ትጅምር፣ ከምቲ እቲ መንፈሳዊ ዓለም ዝብሎ ስለ ዘይክኸውን ዝኽእል፣ እንታይ ክትከውን ትኽእል ኢኻ? ክትተርፍ ትኽእል ኢኻ። እ? ኤልሳዕ እቶም ከብቲ ሓሪዱ ተዘየርክቦ ነይሩ፣ ምስ ኣቡን ኣዲኡን ክማኸር ተዝፍትን ነይሩ፣ I don't think ምስዓቡ። መራኽቦም ገዲፎም ነቦኦም ከረክብዎ ተዝሓስቡ ነይሮም ሃዋርያት፣ I don't think ምስዓብዎ። ምኽንያቱ ናይ ሰብ ሓሳብ ነቲ ናይ ኣምላኽ ሓሳብ ናይ ምስማር ተኽእልኡ ብጣዕሚ ውሑድ እዩ። ስለዚ ጴጥሮስ ዋላ ንጎይታ ክቃወሞ ከሎ ንርኢ ማለት እዩ። ይባልህ ክብሎ ከሎ ንርኢ። ሰብ ዳ እንታይ ዳ ክሓስብ ደሊኹም? ንስኻ ናይ ሰብ እምበር ናይ ምንታይ ኣይትሓስብን ኢኻ ኢልዎ? ናይ ኣምላኽ ኣይትሓስብን ኢኻ። ስለዚ ኻ ምስ ስጋን ደምን ምምኻር ጠጠው ከተብል ዘለካ። እንታይ ዳ? ኣብ እግሩ ኮፍ ኢልካ ብኣምልኾ፣ ብምስጋና፣ ብውዳሴ ናብ ኣጸዱ እናቐረብካ፣ ንቓሉ ከም ዘይሓልፍ እናበላዕኻ፣ እንታይ ምግባር ጥራይ ዘድልየካ? ምሕዳስ ሓሳብካ። And then ብልጭታ ናይ ኣምላኽ እንታይ ክገብር ክጅምር እዩ ኣባኻ ማለት እዩ? ኤነርጂ ክህብ ክጅምር እዩ ማለት እዩ። ኣሜን ዶ ክሰምዕ? ስለዚ ሳማራይዝ ንምግባር ከምዚ ይመስል ኢና ንብል ዘለና። ኣብ መንፈስ ሰብ እንታይ ኣሎ ንብል ኣለና? ሕብረት ይገብር እዩ። ነዚ ኢንጌጅ ክንገብሮ ክንክእል ኣለና። ወርትግ ምስ ኣምላኽ እንታይ ናይ ምግባር ነገር ክህልወና ኣለዎ? ሕብረት ናይ ምግባር ተኽእሎ ክህልወና ኣለዎ። ኢራብ ንዓይኒ ማያት ከም እትናፍቖስ ከምኡ ድማ ነፍሰይ እንታይ ይገብሩ? ንገጽካ ትብህጎላ ክብል ከሎ ዳዊት ሲ ብጣዕሚ ጽምኢ ኣለዋ ማለት እዩ። ብብዙሕ ሽግር ትሓልፍ ኣላ፣ ብብዙሕ ነገር ትኸይድ ኣላ። ዋላ መዝሙር 62 ከምኡ ኢልዎ ኣሎ መስለኒ። ከምቲ ዝነቐጸ መሬት ሲ ንማይ እንታይ ዝገብሮ? ሃረር ዝብሎ ማለት እዩ። ክትከውን ክትክእል ኣለካ። እዚ ኸዓ እንታይ ይገብረካ እዩ ተዳ ኢልኩምን? ሕብረት ክትገብር ምስ ኣምላኽ ክድግፈካ እዩ ማለት እዩ። ምስ ኣምላኽ ክትጽሊ፣ ንዕኡ ክትዝምር፣ ንዕኡ ከተምልኽ እንታይ ይገብረካ እዩ? ይዕድመካ እዩ ማለት እዩ። ጸኒሕካ ነቶም ስቲል ቮይስ ድምፅታት ንብሎም ሃንደበት ፖፕ ኣፕ ዝገብሩ ምእዛዝ ከድልየካ እዩ። ኢንቱዊሽን ንብሎ ወይ ከዓ ግንዛበ ክትርዳእ ትጅምር፣ ተስተውዕል ትጅምር። እንታይ እዩ ዝኸውን ዘሎ ኣብ ከባቢኻ ተስተውዕል። ኩሉ ሰብ ግን የስተውዕል ማለት ኣይኮነን። እቲ ናብ መንፈስ ኣምላኽ ሞር ሰንሲቲቭ ዝኾነ ሰብ ጥራይ ነዚ ነገር እዚ ዘስተውዕሎ። ንኣሽቱ ድምፅታት ዝስንደው ናብ ልብኻ ከተስተውዕሎም ትጅምር ማለት እዩ። በዚ ተደጊፍካ ድማኒ ቁኑዕን ክፉእን እንታይ ክትገብር ትጅምር ማለት እዩ? ከተለሊ ትጅምር። ኣሜን ኣሜን ዶ? እዚ ብልጭታ ክኸውን ከሎ ብነፍስኻ ድማ ብእተንብቦም፣ ብእትዕዘቦም፣ ብእትዳህስሶም፣ ኢማጂን ብትገብሮም፣ ብትሓስቦም እንታይ ክኾኑ ኣለዎም? ቃል ኣምላኽ ጥራይ ክኸውን ኣለዎ። ሓሳብ ኣምላኽ ጥራይ ክኸውን ኣለዎ። ምኽሪ ኣምላኽ ጥራይ ክኸውን ኣለዎ። እዝን በዝን እንድሕር መፅዩ ቃል እግዚኣብሔር ክዛረብ ከሎ መንፈስ ሰብ እንታይ ኢልዎ? ብርሃን። የስ፣ ኣምላኽ ብርሃን ይለቅቕ። ኣምላኽ ኤነርጂ ይለቅቕ ብመንፈስካ እሞ ብነፍስኻ ዝመፀ ዕንጨይቲ ወይ ከዓ ቃል ኣምላኽ ምስ ተራኸበ ኣብ ልብኻ እንታይ ክውላዕ ይጅምር? ሓዊ ክውላዕ ይጅምር። ኣሜን ዶ? ኣሜን ዶ? ከምኡ ይመስለኒ ማካይን ክሰርሓ ከለዋ መካኒካሊ ሓደ ኢግናይት ዝገብር ፓወር ኣሎ፣ ሓደ ከዓ ነዳዲ ዝጭንጉዕ ኣሎ። ክልቲኦም ምስ ተራኸቡ እንታይ ይገብር? ይነድድ እሞ ስቲም ይፍጠር። እቲ ስቲም ከዓ እንታይ ናይ ምግባር ሓይሊ ኣለዎ? ኢንጂን ናይ ምትሳእ ተኽእሎ ኣለዎ። እቲ ስቲም እቲ ሕጂ እቲ መንፈሳዊ ሙቐት ኣብ ልብኻ እንታይ ይኾነካ? ሓይሊ ይበካ። ብብዙሕ ሽግር እናሓለፍካስ ትሽገር ከም ዘየለኻ ተስተውዕል። ብብዙሕ ነገር እናተሓለፍካስ ትምኮሮ ከም ዘየለኻ ኣብ ልዕሊ መከራ እንታይ ክትገብር ትጅምር? ጸንበለል ክትብል ትጅምር ማለት እዩ። ምኽንያቱ ንኣምላኽ ሽግር እንታይ ይገብሮን እዩ? ኣየሸግሮን እዩ። ኣሜን ዶ? ሽግር ኣየሸግሮን እዩ። ኣሜን ዶ? ስለዚ ንዓኻ ድማኒ ካብቲ ምስ ኣምላኽ ዘለካ ሓድነት፣ ካብቲ ምስ ኣምላኽ ዘለካ መንፈሳዊ ምቕናዕ ምልዋጥ እንታይ ናይ ምዃን ተኽእሎ ኣለካ ማለት እዩ? ዋላ እኳ ኣብቲ ዝኸፍአ መከራ ከም በዓል እስጢፋኖስ ሜታትሮን ናይ ምቕያር ተኽእሎ ኣለካ። ንኣምላኽ ናይ ምምሳል ተኽእሎ ኣለካ። ግሎው ናይ ምግባር ተኽእሎ ኣለካ ማለት እዩ። ግን እዚኦም ነገራት እዚኦም እንታይ ክኾኑ ኣለዎም ኢና ንብል ዘለና? ኢንጌጅ ክኾኑ ክኽእሉ ኣለዎም። እስከ በሉ፣ እስከ ኾም በሉ። እዚኦም ነገራት እዚኦም ክሳተፉ ኣለዎም። እስከ በሉ፣ ክሳተፉ ኣለዎም። እዚ ነገር እዚ እንተዘይጌርና ንገብሮ ምሕዳስ ሓሳብ ልውጥ ክኸውን ኣይክእልን እዩ። ስለዚ ነዞም ኩሎም ክፋላት ኣምላኽ ብዕላማ እዩ ሰሪሕዎም። ኣምላኽ ብዕላማ እዩ ከመይ ገይሩ ዲዛይን ገይርዎም። ንኩሎም ከ እንታይ ክንገብሮም ክንክእል ኣለና? ኣብ መንፈሳዊ ህይወትና ክንጥቀመሎም ኣለና። ኣሜን። እዚ እንድሕር ተጠቒምናሉ ኣብ ልብና ዝእጎድ ሓዊ ኣሎ። ቃል ኣምላኽ ክዛረብ ከሎ ለከ ዶ ክነግረና ከሎስ ኣብ ልብና እንታይ ይነደና ኣይነበረን። ምንዳድ እንድሕር ተላዒሉ ኣብ ልቢ እንታይ ኣሎ? ሓቅን መንፈስን ተራኺቦም ኣለዉ ኣብ ሓደ ኣማኒ ማለት እዩ። ስለዚ ካብቲ ዘለኻዮ ሽግር እንታይ ናይ ምኽዋል ተኽእሎ ኣለካ ማለት እዩ? ጸንበለል ናይ ምባል ተኽእሎ ኣለካ። ክሕዘካ ዝኽእል ሓይሊ የለን። ንታሕቲ ድራግ ክገብረካ ዝኽእል የለን። ናበይ ጥራዩ? ናብቲ መስኮትካ ዝተኸፈተሉ እሱ ከዓ ኣምላኽ እንታይ ይገብረካ ማለት እዩ? ጸንበለል ክትብል ትኽእል ማለት እዩ። ኣሜን ዶ ክሰምዕ? ኣሜን ዶ? እያ ኩሉ ግዜ ናብ ጸሎት ክንቀርብ እንከለና፣ ኩሉ ግዜ ናብ ኣምላኽ ክንቀርብ እንከለና we have to be aware of those። ናይዚኦም ነገራት እዚኦም ርድኢት ክህልወና ክኽእል ኣለዎ። ቃል ኣምላኽ ጥራይ ምንባብ ብዘይ ኣምልኾ፣ ቃል ኣምላኽ ጥራይ ምንባብ ብዘይ ወርሺፕ ንኣምላኽ፣ ብዘይ ንኣምላኽ ምኽፋት፣ ነቲ ዝልቀቐልና ድምፂ ኣዌርነስ እንተ ደኣ ዘይብልና፣ ምስትውዓል እንተ ደኣ ዘይብልና፣ ነቶም ኣዝዮም ደቀቕቲ ዝመስሉና ድምፂ ዘይክንእዘዝ ንኽእል ኢና። ንመንፈስ ኣምላኽ እንተ ደኣ ዘይትእዘዞ ኣለኻ ከዓ እንታይ ክትገብሮ ትኽእል ኢኻ? ከተጉህዮ ትኽእል ኢኻ። እንተ ደኣ ተጉህዮ ኣለኻ ከዓ ኩንች ናይ ምዃን ተኽእሎ ኣለዎ። መንፈስ እንታይ ትግበሩሉ ኣሎ ቃል ኣምላኽ? ኣይተጥፍኡ ኢሉ ኣሎ። እዚ ኩሉ ነገር እዚ ኢንጌጅ እናኾነ እንተኸይዱ ጥራይ እዩ ቅንዕ ዝኾነ መንፈሳዊ ምልዋጥ ክመጽእ ዝኽእል ኣብ ሓደ ኣምላኽ እየ ድብል ዘለኹ። ኣሜን ኣሜን ዶ? ኣሜን ዶ? የስ፣ ሃሌሉያ። ንእሽተይ ነመስግን መዘምራን ክሳዕ ዝመፁ። ሃሌሉያ። ኣቦ በዚ ረፍዲ እዚ ክትረድኣና ስለ ዝፈተኻ ነመስግነካ እስከ በልዎ። ብምሕዳስ ሓሳበይ ክልወጥ ሎሚ ስለ ትረድኣኒ የመስግነካ ኣለኹ። ካብ ኩሉ መከራይ፣ ካብ ኩሉ ሽግረይ እተናግፈኒ ንስኻ ኣምላኽ ኢኻ እሞ ይባርኸካ ኣለኹ በሉ። Yes, thank you, thank you, thank you, Holy Spirit። ንስኻ ረዳኢና ኢኻ በልዎ። ንስኻ ፈዋሲና ኢኻ። ሃሌሉያ፣ ተመስገን። ከመይ ሓዲርና? ሎማዓንቲ ሓዳሽ መዓልቲ ነዚ ዓብ ኣምላኽ ልዕል ከነብሎ፣ ልዑል ከንሱ ባዕሉ ብመዝሙርና ጌርና ከነመስግኖ ኢና ስለ ዝግብኦ። ሃሌሉያ። ኣታ ልዑል ንግሆ ሳህልኻ ለይቲ እውን እምነትካ ምውራይ 10 ኣውታር ብዘለዎ በገና ምጭራን ብምውቃዕ መሰንቆን እግዚኣብሔር ምምስጋን ንስምካ ምዝማር ክንደይ ሰናይ እዩ። እግዚኣብሔር ብግብረታትካ ኣሐጒስካኒ ኢኻ እሞ ብዛዕባ ተግባር ኣእዳውካ እልል ክብል እየ። ኦ ጎይታ፣ ግብርኻ ከመይ ዓቢ እዩ፣ ሓሳብካ ክንደይ ዓሚቕ እዩ። ደን ዘይፈልጦን ዓሻ እውን ኣየስተውዕሎን። እግዚኣብሄር ሰናይ እሞ ጸግኡ ንዘለኣለም፣ እምነቱ ኸኣ ንውሉድ ወለዶ ይነብር። ንእግዚኣብሄር ደለኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ኣናገፈኒ። እግዚኣብሄር ዓቢ እዩ፣ ዓቢ ግብሪ ገበረልና፣ ንሕና እውን ተሓጎስና። ክፍኣት ሓሊኖምለይ እሞ፣ ዘየስልጥዎ እከይ መኸሩ። ዝባኖም ከምልሶም እየ እሞ፣ ቀስተይ ናብ ግንባሮም ኣቢለ ኣዳለኹ። ንመዘከርታኦም ካብ ምድሪ ምእንቲ ከተጥፍኦስ፣ ገጽ እግዚኣብሄር ናብቶም ገበርቲ እከይ እዩ። ረሲኣን ከም ሳዕሪ እንተ ለምለሙ፣ ኩሎም ገበርቲ እከይ እውን እንተ ዓምበቡ፣ ንሓዋሩ ምእንቲ ክጠፍኡ እዩ። ኦ እግዚኣብሄር፣ ብሓይልኻ ልዕል በል። ንስልጣንካ ክንዝምርን ክንውድስን ኢና። ኩልኺ ምድሪ ንእግዚኣብሄር እልል በልሉ፣ ንእግዚኣብሄር ብሓጎስ ተገዝእዎ። ኣብ ቅድሚኡ ብእልልታ ምጹ። እግዚኣብሄር ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮናን። ንሕናስ ህዝቡን ኣባጊዕ መጓስኡን ኢና። ኣብ ደገታቱ ብምስጋና፣ ኣብ ኣጸዱ እውን ብውዳሴ እተዉ። ኣመስግንዎ፣ ንስሙ ኸኣ ባርኹ። እግዚኣብሄር ሰናይ እዩ፣ ጸግኡ ኸኣ ንዘለኣለም፣ እምነቱ እውን ንውሉድ ወለዶ ይነብር። እግዚኣብሄር ነፍሲ ባሮቱ ይብጀወን፣ ካብቶም ኣብኡ ዝዕቀቡ ኸኣ ሓደ እኳ ኣይኩነንን እዩ። ኦ እግዚኣብሄር፣ ብሓይልኻ ልዕል በል። ንስልጣንካ ክዝምርን ክውድስን እየ። ሃሌሉያ። መንፈስ ቅዱስ መራሒየይ፣ መንፈስ ቅዱስ መራሒየይ፣ ህልውናኻ ደለኹ ኢየሱስ። ህልውናኻ ኣገዳሲ እዩ ንዓይ። ብዘይ ብኣኻ ዘይኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምድሓንካ ገርመኒ። ክኣቱ ክኣቱ ክወፅእ ኣነስ ፍቕርኻ ገርመኒ። ምድሓንካ ክድቅስ ክትስእ ኣነስ ምድሓንካ ገርመኒ። ይገርመኒ ይገርመኒ ኣነስ ይገርመኒ። ይገርምኻ ንዓይ ገሪሙኒ። ይገርመኒ ኣነስ ይገርመኒ። ምድሓንካ ምድሓንካ ንዓይ ገሪሙኒ። ሃሌሉያ። ግሎሪ። ክብሪ ንኣምላኽ። እዚ ኣምላኽ ተዘይሓስበና ኣብዚ ምሃለናን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ሎሚ እውን ጎይታ እዩ። ሃሌሉያ። ስምና መጽሓፍ ህይወት ምጽሓፍ እኹል። ሃሌሉያ። ኢየሱስ፣ ኢየሱስ ተመስገን። ንዘይሰልጦ። ኣብ ቃል ኣምላኽ እንታይ ዝብል ኣሎ? ዓንተ ከምዚ ኢለ ነይረ። ክፍኣት ሓሊኖምለይ እዮም እሞ ንዘየስልጥዎ ምኽሪ መኸሩ። ንዘይሰልጠካ ዶ ትመክር ኢኻ ወደይ? ዝባኖም ከምልሶም፣ ቀስተይ ከኣ ኣብ ግንባሮም። ሃሌሉያ። እግዚኣብሔር ብሓይልኻ ልዕል በል። ንስምካ ክዝምርን ክውድስን እየ። ኣበይ ደኣ ኣለዉ እቶም ኩሎም ከሰስተይ ሞተይ ዝጽበዩ ውድቀት ናይዛ ቤተይ? ቀዲሙ እንድዩ መጺኡ እቲ ጎይታ ምሕረት ጽሒፍዎ ፍርደይ ክነብር ብህይወት። ኣበይ ደኣ ኣለዉ እዞም ኩሎም ከሰስተይ ሞተይ ዝጽበዩ ውድቀት ናይዛ ቤተይ? ቀዲሙ እንድዩ መጺኡ እቲ ጎይታ ምሕረት ጽሒፍዎ ፍርደይ ክነብር ብህይወት። ሞተይ እንድዩ ሞይቱ እቲ ናተይ ጠበቓ ዝኸሰኒ የለን ወጺኤ ሓራ። ሞተይ እንድዩ ሞይቱ እቲ ናተይ ጠበቓ ዝኸሰኒ የለን ወጺኤ ሓራ። ንሕሩያት ኣምላኽ መን እሞ ዝኸሶ? ዝምሕር ዘጽድቕ ካብ ኮነ ኣምላኾም። ንሕሩያት ኣምላኽ መን እሞ ዝኸሶ? ዝምሕር ዘጽድቕ ካብ ኮነ ኣምላኾም። ብኢድ ዝተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገምዲልዎ። ብኢድ ዝተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ገምዲልዎ። ኣዋጅ ገምዲልዎ፣ ይኣክል ኢልዎ፣ ኣርዑተይ ሴርዎ፣ ተፈጸመ ኢልዎ፣ ኣዋጅ ገምጢልዎ፣ ይኣክል ኢልዎ፣ ዕዳይ ከፊልዎ፣ ኣርዑተይ ሴርዎ። ግሎሪ ኢየሱስ፣ ሃሌሉያ። ኢየሱስ፣ ሃሌሉያ። ዕልልታ ነዚ ልዑል፣ ዕልልታ ነዚ ጎይታ። ኢየሱስ፣ ሃሌሉያ። ኩሎም ከሰስተይ። ለካ ምላሽ ኣለዎ ንኹሎም ከሰስተይ። ለካ ምላሽ ኣለዎ ንኹሎም ከሰስተይ። ለካ ምላሽ ኣለዎ ንኹሎም ከሰስተይ። ምላሽ ኣለዎ ነቶም ዝኸሱኒ። ምላሽ ኣለዎ ንሞት ዝብሉኒ። ምላሽ ኣለዎ ምሕረት እዩ ምላሹ። ምላሽ ኣለዎ ፍቕሪ እዩ ምላሹ። ምላሽ ኣለዎ ህይወት እዩ ምላሹ። ምላሽ ኣለዎ ህይወት ምስ ተረፉ። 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 ሓራ፣ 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 ሓራ ኮይነ፣ ሓራ፣ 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 ወፂአ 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 ሓራ። ለካ ምላሽ ኣለዎ ንኹሎም ከሰስተይ። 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 ምላሽ ኣለዎ ነቶም ዝኸሱኒ። ምላሽ ኣለዎ ንሞት ዝብሉኒ። ምላሽ ኣለዎ ምሕረት እዩ ምላሹ። ምላሽ ኣለዎ ፍቕሪ እዩ ምላሹ። ምላሽ ኣለዎ ህይወት እዩ ምላሹ። ምላሽ ኣለዎ ህይወት ምስ ተረፉ። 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 ሓራ፣ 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 ወፂአ ሓራ። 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 ንሕሩያት ኣምላኽ መን እዩ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ንሕሩያት ኣምላኽ መን እዩ ዝኸሶም? ዝምሕር ዘጽድቕ ካብ ኮነ ኣምላኾም። ብኢድ ዝተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ደሚርዎ። ብኢድ ዝተጻሕፈ ዕዳይ ደምሲስዎ፣ ንሞት ዝተባህለ ኣዋጅ ደሚርዎ። ኣዋጅ ደሚርዎ፣ ኣዋጅ ደሚርዎ፣ ኣዋጅ ደሚርዎ፣ ተፈጸመ ኢልዎ። ኣዋጅ ደሚርዎ፣ ኣዋጅ ደሚርዎ፣ ኣዋጅ ደሚርዎ፣ ይኣክል ኢልዎ፣ ይኣክል ኢልዎ፣ ይኣክል ኢልዎ፣ ይኣክል ኢልዎ፣ ኣብ ዕዳይ ሰይርዎ፣ ይኣክል ኢልዎ፣ ይኣክል ኢልዎ፣ ይኣክል ኢልዎ፣ ተፈጸመ ኢልዎ። ሓራ፣ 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 ወፂአ ሓራ፣ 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 ወፂአ ሓራ፣ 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 ወፂአ ሓራ፣ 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 ወፂአ ሓራ። ለካ ምላሽ ኣለዎ ንኹሎም ከሰስተይ። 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 ምላሽ ኣለዎ ነቶም ዝኸሱኒ። ምላሽ ኣለዎ ክስታቶም ሒዞም። ምሕረቱ ይዓቢ ጽምሪ ኣማኑ፣ ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኹ። ዝተጻሕፈ ዕዳ ደምሲስዎ፣ ንሞት ዝተባህለ ኣብ ሞት ቀቲልዎ። ብኢድ ዝተጻሕፈ ዕዳ ደምሲስዎ፣ ንሞት ዝተባህለ ኣዋጅ ቀቲልዎ። ኣዋጅ ቀቲልዎ፣ ኣዋጅ ቀቲልዎ፣ ኣዋጅ ቀቲልዎ፣ ተፈጸመ ኢልዎ። ዕዳይ ከፊልዎ፣ ዕዳይ ከፊልዎ፣ ዕዳይ ከፊልዎ። ይኣክል ኢልዎ፣ ይኣክል ኢልዎ፣ ይኣክል ኢልዎ። ኣርዑተይ ሰይርዎ፣ ኣርዑተይ ሰይርዎ፣ ኣርዑተይ ሰይርዎ፣ ኣርዑተይ ሰይርዎ። ማሕተም ፈቲሕዎ፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም ፈቲሕዎ። ይኣክል ኢልዎ፣ ዕዳይ ከፊልዎ፣ ኣርዑተይ ሰይርዎ፣ ተፈጸመ ኢልዎ። ይኣክል ኢልዎ፣ ኣርዑተይ ሰይርዎ፣ ተፈጸመ ኢልዎ፣ ኣርዑተይ ሰይርዎ፣ ማሕተም ፈቲሕዎ፣ ማሕተም ፈቲሕዎ፣ ማሕተም ፈቲሕዎ። ስሙ ኣኽቢርዎ፣ ስሙ ኣኽቢርዎ፣ ስሙ ኣኽቢርዎ፣ ስሙ ኣኽቢርዎ። ተፈጸመ ኢልዎ፣ ማሕተም ፈቲሕዎ፣ ማሕተም ፈቲሕዎ፣ ማሕተም ፈቲሕዎ፣ ማሕተም ፈቲሕዎ። ማሕተም፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም ፈቲሕዎ። ንሕሩያት ኣምላኽ መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኹ። ንሕሩያት መን እሞ ዝኸሶም? ዝምሕር ዘጽድቕ ካብ ኮነ ኣምላኹ። ብኢድ ዝተጻሕፈ ዕዳ ደምሲስዎ፣ ንሞት ዝተባህለ ኣዋጅ ቀቲልዎ፣ ኣዋጅ ቀቲልዎ፣ ኣዋጅ ቀቲልዎ፣ ኣዋጅ ቀቲልዎ። ተፈጸመ ኢልዎ፣ ዕዳይ ከፊልዎ፣ ዕዳይ ከፊልዎ፣ ዕዳይ ከፊልዎ። ኣኸለ ኢልዎ፣ ይኣክል ኢልዎ፣ ይኣክል ኢልዎ፣ ይኣክል ኢልዎ። ኣርዑተይ ሰይርዎ፣ ኣርዑተይ ሰይርዎ፣ ኣርዑተይ ሰይርዎ፣ ኣርዑተይ ሰይርዎ። ማሕተም ፈቲሕዎ፣ ማሕተም፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም፣ ማሕተም ፈቲሕዎ። ወዱ ልኢኽዎ፣ ክብሩ ገሊጽዎ፣ ሓጢኣት ደምሲስዎ፣ ስሙ ኣኽቢርዎ። ወዱ ልኢኽዎ፣ ክብሩ ገሊጽዎ፣ ሓጢኣት ደምሲስዎ፣ ስሙ ኣኽቢርዎ። ማሕተም፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም፣ ማሕተም ፈቲሕዎ፣ ማሕተም፣ ማሕተም፣ ማሕተም ፈቲሕዎ። ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ፣ ለካ ምላሽ ኣለዎ ንኹሎም ከሰስተይ። ምላሽ ኣለዎ ነቶም ዝኸሱኒ፣ ምላሽ ኣለዎ ንሞት ዝብሉኒ፣ ምላሽ ኣለዎ ምሕረት እዩ ምላሹ፣ ምላሽ ኣለዎ ፍቕሪ እዩ ምላሹ፣ ምላሽ ኣለዎ ህይወት እዩ ምላሹ፣ ምላሽ ኣለዎ ህይወት ምስ፣ ህይወት፣ ህይወት፣ ህይወት ምስ ተረፉ፣ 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 ህይወት ምስ ተረፉ፣ ህይወት፣ ህይወት ምስ ተረፉ፣ ህይወት። ሕያዋይ ጓሳይ ንስኻ፣ ነብስኻ ምድራይ ተሕልፋ፣ ካብ ኣፍ ተኹላ ትምዝዓኒ። ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ። ሕያዋይ ጓሳይ ንስኻ፣ ንነብስኻ ምድራይ ተሕልፋ፣ ካብ ኣፍ ተኹላ ትምዝዓኒ። ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ፣ ተዋጊእካ ለምለም ትገብር፣ ምድረ በዳ ለምለም ትገብር። ንርእሰይ ብዘይቲ ትለኽዮ፣ ጽሩይ ከም ናይ ጎባይ ተልዕሎ፣ ጽሙኣይ ብቕብኣት መሊኡ ይጨምር ባዶ። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽሙኣይ ብቕብኣት መሊኡ ይጨምር ባዶ። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽሙኣይ ብቕብኣት መሊኡ ይጨምር ባዶ። ኣታ መዕረፊየይ፣ ኣታ መዕረፊየይ፣ የሱስ መዕረፊየይ፣ የሱስ መዕረፊየይ፣ ኣታ መቕሰኒየይ፣ ኣታ መቕሰኒየይ፣ የሱስ ፈታዊየይ፣ የሱስ ፈታዊየይ። ኣይ፣ ሕያዋይ ጓሳ፣ ንስኻ ጓሳየይ ኢኻ፣ ንስኻ ጓሳየይ፣ ንስኻ ጓሳየይ ኢኻ፣ ጓሳየይ። ሕያዋይ፣ ሕያዋይ ጓሳየይ ኢኻ፣ ሕያዋይ ጓሳየይ፣ ሕያዋይ ጓሳየይ ኢኻ፣ ጓሳየይ። ኣብ ዝዓርፈሉ፣ ኣብ ዝዓርፈሉ ማይ ትመርሓኒ፣ ኣብ ዝለምዐ ሸኻ ተውዕለኒ፣ በትርኻን ምርኩስካን የሳለኒ የበርትዓኒ። ኣብ ዝዓርፈሉ፣ ኣብ ዝዓርፈሉ ማይ ትመርሓኒ፣ ኣብ ዝለምዐ ሸኻ ተውዕለኒ፣ በትርኻን ምርኩስካን የሳለኒ የበርትዓኒ። ኣታ መዕረፊየይ፣ ፈታዊየይ፣ ኣታ መቕሰኒየይ፣ መዕረፊየይ፣ ኣታ መቕሰኒየይ፣ መቕሰኒየይ፣ ኣታ መቕሰኒየይ፣ መቕሰኒየይ፣ ኣታ መዕረፊየይ፣ መዕረፊየይ፣ ኣታ መዕረፊየይ፣ መዕረፊየይ። ሕያዋይ ጓሳየይ ኢኻ፣ ሕያዋይ ጓሳየይ፣ ሕያዋይ ጓሳየይ ኢኻ፣ ጓሳየይ። ሕያዋይ፣ ሕያዋይ ጓሳየይ ኢኻ፣ ሕያዋይ ጓሳየይ፣ ሕያዋይ ጓሳየይ ኢኻ፣ ጓሳየይ። ኣብ ዝዓርፈሉ፣ ኣብ ዝዓርፈሉ ማይ ትመርሓኒ፣ ኣብ ዝለምዐ ሸኻ ተውዕለኒ፣ በትርኻን ምርኩስካን የሳለኒ የበርትዓኒ። ኣብ ዝዓርፈሉ፣ ኣብ ዝዓርፈሉ ማይ ትመርሓኒ፣ ኣብ ዝለምዐ ሸኻ ተውዕለኒ፣ በትርኻን ምርኩስካን የሳለኒ የበርትዓኒ። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ፣ ኣኻውሕ እናስራሕካ፣ ምድረ በዳ ለምለም ትገብር፣ ምድረ በዳ ለምለም ትገብር፣ ምድረ በዳ ለምለም ትገብር፣ ምድረ በዳ ለምለም ትገብር። ብሩባ፣ ብሩባ ሩባ ድነ ሞት ብማእከል ኣጻምእ ክሓልፍ፣ ኣኻውሕ እናስራሕካ፣ ምድረ በዳ ለምለም ትገብር፣ ምድረ በዳ ለምለም ትገብር፣ ምድረ በዳ ለምለም ትገብር፣ ምድረ በዳ ለምለም ትገብር። ንስኻ ጓሳየይ ኢኻ፣ ንስኻ ጓሳየይ፣ ንስኻ ጓሳየይ ኢኻ፣ ጓሳየይ። ሕያዋይ፣ ሕያዋይ ጓሳየይ ኢኻ፣ ሕያዋይ ጓሳየይ፣ ሕያዋይ ጓሳየይ ኢኻ፣ ጓሳየይ። ኣብ ዝዓርፈሉ፣ ኣብ ዝዓርፈሉ ማይ ትመርሓኒ፣ ኣብ ዝለምዐ ሸኻ ተውዕለኒ፣ በትርኻን ምርኩስካን የሳለኒ የበርትዓኒ። ኣብ ዝዓርፈሉ፣ ኣብ ዝዓርፈሉ ማይ ትመርሓኒ፣ ኣብ ዝለምዐ ሸኻ ተውዕለኒ፣ በትርኻን ምርኩስካን የሳለኒ የበርትዓኒ። መዕረፊየይ፣ ኣታ መዕረፊየይ፣ ኣታ መዕረፊየይ፣ የሱስ መዕረፊየይ፣ የሱስ መዕረፊየይ፣ ኣታ መቕሰኒየይ፣ ኣታ መቕሰኒየይ፣ ኣታ መዕረፊየይ፣ ኣታ መዕረፊየይ። ኣብ የማነይ ኣሻሕ ተኾኑ፣ ኣላፍ ቀስትታት ተወርወሩ፣ ንስኻ ምሳይ ስለ ዘለኻ፣ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ። ኣብ የማነይ ኣሻሕ ተቖሙ፣ ኣላፍ ቀስትታት ተወርወሩ፣ ንስኻ ምሳይ ስለ ዘለኻ፣ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ፣ ኣባይ ፍጹም ኣይበጽሕን እዩ። ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዒሉ፣ ጽውዐይ ብቕብኣት መሊኡ የጀርብ ኣሎ። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዒሉ፣ ጽውዐይ ብቕብኣት መሊኡ የጀርብ ኣሎ። መዕረፊየይ፣ ኣንታ መዕረፊየይ፣ መዕረፊየይ፣ ኣንታ መዕረፊየይ፣ መዕረፊየይ፣ ኣንታ መዕረፊየይ፣ መዕረፊየይ፣ ኣንታ መዕረፊየይ፣ መዕረፊየይ፣ ኣንታ መቕሰንየይ፣ መቕሰንየይ፣ የሱስ መቕሰንየይ፣ መቕሰንየይ፣ ኣንታ ፈታውየይ፣ ፈታውየይ፣ ኣንታ ፈታውየይ፣ ፈታውየይ፣ ኣንታ ፈታውየይ፣ ፈታውየይ፣ ኣንታ ፈታውየይ፣ ፈታውየይ። ኣይ፣ ኣሃ፣ ኣይ፣ ኣሃ። Glory to the King, to the King. ሰው አለኝ አይደለም ያልኩት ጌታ ነው እኔስ ያዝኩት። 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 መመኪያዬ መታመኛ ነው፣ እሱን ይዤ ታዲያ እንዴት እፈራለሁ? መመኪያዬ መታመኛ ነው፣ እሱን ይዤ ታዲያ እንዴት እፈራለሁ? ሰው አለኝ አይደለም ያልኩት ጌታ ነው እኔስ ያዝኩት። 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 መመኪያዬ መታመኛ ነው፣ እሱን ይዤ ታዲያ እንዴት እፈራለሁ? መመኪያዬ መታመኛ ነው፣ እሱን ይዤ ታዲያ እንዴት እፈራለሁ? እስሬ ጥብቅ አረገና፣ ማረዳውን ሳላረገና፣ ጉድጓድ ብሶት ይጠብቀኝ፣ ቀን ከጠዋት ያረገኝ፣ ያመለጠ፣ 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 ያመለጠ። እሱ ጥብቅ አረገ። ዘድልየና። ያመለጠ እኔ ነኝ፣ ያመለጠ እኔ ነኝ፣ እኔ ነኝ፣ እኔ ነኝ፣ እኔ ነኝ። ዘንዶ የተወጋልኝ፣ እሳት የጠፋልኝ፣ ከአፈር የተነሳልኝ፣ ጌታ ሞገስ የሆነኝ። ዘንዶ የተወጋልኝ፣ እሳት የጠፋልኝ፣ ከአፈር የተነሳልኝ፣ ጌታ ያመለጠ እኔ ነኝ፣ ያመለጠ፣ ያመለጠ እኔ ነኝ፣ ያመለጠ፣ ያመለጠ እኔ ነኝ፣ ያመለጠ፣ ያመለጠ እኔ ነኝ፣ ያመለጠ። Glory to the King. Glory. ሃሌሉያ። ዘምለጠ የውቅዕ፣ ዘምለጠ ይዓልል። Glory. Glory to you, Jesus. ስለ ምሕረቱ ተመስገን። ሎማዓንቲ ኣዋጅ፣ ኣዋጅ፣ ኣዋጅ። Yes, Lord. ንኽንደይ ዓመታት፣ ንኽንደይ ዓመታት ዝሓሰወ። ሃሌሉያ። ኣዋጅ፣ ኣዋጅ፣ ኣዋጅ። ፈረሰ፣ ፈሪሱ እዩ። ሎሚ ብርድኢት እዩ ዝፈርስ። ሃሌሉያ። ተረዲእካ እዩ ዝፈርስ። ሃሌሉያ። ካብ ናይ ሓይሉ ዝተላዕለ፣ ካብ ምሕረቱ ዝተላዕለ፣ ካብ ዕቤቱ ዝተላዕለ። ሃሌሉያ። ኣዋጅ ፈሪሱ እዩ። ሃሌሉያ። ከሳሲ ተደርብዩ። ከሳሲየይ ተደርብዩ። ከሳሲና ተደርብዩ። ብኣይ ገይሩ ዝኸሰኩም ዝነበረ ኸዓ ወዲቑ እዩ። ብሓድሕድና ገይሩ ዝካሰስ ዝነበረ ኸዓ ሎሚ ኣነ ማሕደር መንፈስ ቅዱስ እየ። ሃሌሉያ። ንሱ ምስ ወደቐ ኸዓ ናባና ክሕልፍ ሽጣራኻ ተፈሊጥካ ኢኻ። ተገጢምካ ኢኻ። ሃሌሉያ። Glory to the King. እዚ መዝሙር ክንዝምሮ ከለና ዝኣመነ ኩሉ ይከኣሎ እዩ። ዝኣመነ ኩሉ ይከኣሎ እዩ። ከምቲ ዝነበረ ኣይንመለስን ኢና። ምስ ወፃና እንታይ ደኣ ኣበይ ደኣ ስኢንናዮ ክንብል ኢና። ኣነ ኣሚነካ ኣለኹ ትፈልጥ ኢኻ ጎይታ። ምሳይ ዝሰማማዕ የውክዕ፣ ንኣምላኹ የውክዕ። ሃሌሉያ። Glory. Thank you, Jesus. እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ኮንለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። ነቲ ዓብ ምሬት ንሰላም ኮይኑለይ። ደጊም ሓዘን የለን፣ እልልታ እዩ ቤተይ፣ እልልታ እዩ ቤተይ። ደጊም ንብዓት የለን፣ መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ርእይዎ ንብዓተይ፣ እግዚኣብሔር መሊሱ ንሕቶይ፣ እግዚኣብሔር። ሃሌሉያ፣ መጺለዩ፣ መጺለዩ እቲ ክብሪ። ሃሌሉያ። ተንስኢ ብርሂ፣ ተንስኢ ብርሂ፣ ቃሉ መጺልኪ እዩ። ተንስኢ፣ ንብዓት ተደሪዙ እዩ። ኢየሱስ ጎይታ እዩ። መንፈሱ ኣሎ ምሳና። ሃሌሉያ። እናመሰግንሃለ። ኣብ ዕጹው ማዕጾ ትመጽእ፣ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣብ ዕጹው ማዕጾ ትመጽእ፣ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ እንዲኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ኢየሱሰይ ኢኻ ተመሓድሮ። ኣብ ዕጹው ማዕጾ ትመጽእ፣ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣይሕዘካን ሕጊ ተፈጥሮ፣ ኢየሱሰይ ኢኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ ኢኻ ተመሓድሮ። ኣብ ዕጹው ማዕጾ ትመጽእ፣ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣብ ዕጹው ማዕጾ ትመጽእ፣ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ እንዲኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ኢየሱሰይ ኢኻ ተመሓድሮ። እቲ ናይ ሓዘን ካባ ተቐንጢጡ ካብ ልዕለይ፣ እቲ ዓብ ምሬት ንሰላም ኮይኑለይ። እቲ ናይ ሓዘን ካባ ተቐንጢጡ፣ ኣውድቆ ሎማዓንቲ። ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ። እቲ ናይ ሓዘን ካባ ተቐንጢጡ ካብ ልዕለይ፣ እቲ ዓብ ምሬት ንሰላም ኮይኑለይ። እቲ ናይ ሓዘን ካባ ተቐንጢጡ ካብ ልዕለይ፣ እቲ ዓብ ምሬት ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ፣ ንሰላም ኮይኑለይ። ኣብ ዕጹው ማዕጾ ትመጽእ፣ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣብ ዕጹው ማዕጾ ትመጽእ፣ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ እንዲኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ኢየሱሰይ ኢኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ ኢኻ ተመሓድሮ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ዘላለማዊ፣ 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 ዘላለማዊ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ዘላለማዊ፣ ዘላለማዊ፣ ኢየሱስ። ዘላለማዊ፣ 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 ዘላለማዊ። ግሎሪ። ዕልልታ ነዚ ኣምላኽ ይገባሃል። ሃሌሉያ። ደጊም ሓዘን የለን፣ ዕልልታዩ ቤተይ፣ ዕልልታዩ ቤተይ። ደጊም ንብዓት የለን፣ መዝሙርዩ ቤተይ፣ መዝሙርዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ንብዓተይ፣ እግዚኣብሔር ርእዩ ንብዓተይ። ደጊም ሓዘን የለን፣ ዕልልታዩ ቤተይ፣ ዕልልታዩ ቤተይ። ደጊም ንብዓት የለን፣ መዝሙርዩ ቤተይ፣ መዝሙርዩ ቤተይ። እግዚኣብሔር ሰሚዑ ጸሎት፣ እግዚኣብሔር ሰሚዑ ጸሎት፣ እግዚኣብሔር ሰሚዑ ጸሎት፣ እግዚኣብሔር ርእዩ ንብዓተይ፣ እግዚኣብሔር መሊሱ ንብዓተይ። ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ንቤተይ ኣቲኻ ታሪኸይ ትቕይር። ገባሪ ተኣምር፣ ገባሪ ተኣምር፣ ውሻጠይ ኣቲኻ ታሪኸይ ትቕይር። ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ውሻጠይ ኣቲኻ ታሪኸይ ትቕይር። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ዘላለማዊ፣ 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 ዘላለማዊ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ፣ ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። ኣንታ ፍሉይ፣ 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 ኣንታ ፍሉይ። ኢየሱስ ናምበር፣ ኢየሱስ ናምበር፣ ኢየሱስ ናምበር፣ ኢየሱስ ናምበር፣ ኣምላኽ ናምበር፣ ኣምላኽ ናምበር፣ ኣምላኽ ናምበር፣ ኣምላኽ ናምበር። ስራሕካ ርእየ ተገሪመ፣ ኣታ ክንደይ፣ እወ ክንደይ ዓብዪ ኢኻ ኢለ እናተገረምኩ የድንቐካ ኣለኹ። ኣብ መቕደስካ ኣትየ ክብሪ ህብ ኣለኹ፣ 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 ክብሪ ህብ ኣለኹ። ስራሕካ ርእየ ተገሪመ፣ ኣታ ክንደይ፣ እወ ክንደይ ዓብዪ ኢኻ ኢለ እናተገረምኩ የምልኸካ ኣለኹ። ኣብ መቕደስካ ኮይነ እዓትር ኣለኹ፣ ይዓትር ኣለኹ፣ ይዓትር ኣለኹ፣ ይዓትር ኣለኹ፣ ይዓትር ኣለኹ፣ ይዓትር ኣለኹ። ክብሪ፣ ክብሪ ህብ ኣለኹ፣ ክብሪ ሃሌሉያ። የሱስ ጎይታ እዩ። ሃሌሉያ። እግዚኣብሔር ኣቦ ነመስግነካ ኣሎና። እግዚኣብሔር ኣምላኸ ሓይሊ ሂብካና ከምዚ ኢልና ከነምልኽ ስለ ዘኽኣልካና ክበር ተመስገን። እግዚኣብሔር ኣቦ እቲ ዘይሓልፍን ዘይበርስን ኣኽሊል ክብሪ ዝሃብካና ጎይታ፣ እንሆ ካብቲ ዘይጠፍእ ዘርኢ ስለ ዝገበርካና ደጊምና ነመስግነካ ኣሎና። እግዚኣብሔር ኣምላኸ ኩሉ መዓልታትና ግዜናን ሰዓትናን ንስኻ ስለ ዝሓለፍካዮ ተመስገን። እግዚኣብሔር ኣምላኸ እንሆ ሕጂ እውን ስለ ሞባን ዕሽርን ክንጽሊ ኢና። እግዚኣብሔር ኣምላኽ ካብቲ ናትካ ዝኾነ ስለ ዝሃብካና እግዚኣብሔር ኣቦ ሙሉእን ጽቡቕን ውህበት ዘለካ ጎይታ ንስኻ ስለ ዝኾንካ ኣምላኽና ዘይጎድል ጎይታ ኩሉ ነገር ካባኻ ስለ ዝኾነልና ተመስገን። ኣብ መንጎና እውን ስኡንን ሽጉርን ስለ ዘየለ ነመስግነካ ኣሎና። እግዚኣብሔር ኣምላኸ ናይ ዕለት እንጀራ ሃበና ከም ዝተጻሕፈ ጎይታ ነንመዓልቲ ናይ ዕለት እንጀራ ስለ ትህበና ተመስገን። እግዚኣብሔር ኣምላኸ ስለ ኩሉ ነገር ነመስግነካ ኣሎና። ንስኻ ምሳና ስለ ዘለኻ ተመስገን። እግዚኣብሔር ኣቦ ስለቲ ዝመጸና ቃል እውን እግዚኣብሔር ኣምላኸ እንሆ ከምቲ ዘይቲ ቅዱስ ቅብእኻ ኣብ ልዕሊ ኩሉ ደንጀርበበ ሕጂ እውን ኣብ ልዕሌና ቃልካ የንጀርብብ። እግዚኣብሔር ኣቦ ሓደ እኳ ብቃልካ ከይተፈወሰ እግዚኣብሔር ኣቦ ከይተዘነነ ንኸይምለስ እግዚኣብሔር መንፈስ ካብ ልዕሌና ስለ ዘሎ ነመስግነካ ኣሎና። እግዚኣብሔር ኣምላኸ ስለ ኩሉ ነገር ተመስገን ንብለካ። ዝተረፈ ሰዓትናን ግዜናን ንስኻ ተረከቦ። ብተፍቅሮ ወድኻ የሱስ ክርስቶስ ስም ሓደ ኣምላኽ ኣሜን። ሰላም፣ ከመይ ውዒልኩም? ጥቕስን መዝሙርን ኣዳልዮም ኣለዉ። ካብ ኤጅ 4 ቱ 5። ኣብ ችግር ዝሓድር፣ ኣብ ትሑት ዝህል ነብል፣ እግዚኣብሔር ችግርና ንልድና፣ ንኩሉ ኣምላኽና ንብሎ ኣለና። I know my verse. I like for you, O Lord, make me dwell in safety. ጎይታ ተሓጎሱ፣ ደጊመ ተሓጎሱ ይብለኩም ኣለኩ። የሱስ ጓሳየይ ለጎነኒ ነቢለይን። Trust in the Lord with all your heart. Lean not on your own understanding. ኣነ ኤልዳና ሳሙኤል ሽመ፣ ሕጂ ናተይ ቨርስ ነግረኩም። Matthew 5 verse 32፣ ጽሩያት ልቢ ንኣምላኽ ሪኦሞ ብፁዓን እዮም። And Jesus Christ on the cross. ቲቶስ ምዕራፍ 2 ጥቕሲ 11። ጸጋ ኣምላኽ ተገሊጹ እሞ ኩሉ ሰብ ንኹን ምድሓን ኣምጺኡ። ኣሜን። ብጎይታ ክርስቶስ ተሓጎስኩ። ኣሜን። እግዚኣብሔር ለመንግስቱ፣ ለመንግስት። ጽሩያት ልቢ ንኣምላኽ ክርእዮሞ ብፁዓን እዮም። ወእግዚአብሔር ኃይልየ እፈቅረከ። መዝሙር ዳዊት 18:1። የሱስ ጎይታ እዩ። እሺ፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ነዚኦም ዝሃበና ኣምላኽ ሽሙ ይባረኽ። ኣሜን። እዚኦም ውህበት ኣምላኽ እዩ ዝብለና ናይ እግዚኣብሔር ቃል። ውህበትካ ኸዓ ተኸናኺንካ ኢኻ ትሕዞ። ክብሪ ንኣምላኽ ይኹን። ስለዚ ወለዲ ሓደራ ዝዓዞም ደቅኹም ብዝግባእ መንገዲ ኣምላኽ ከተርእይዎም፣ መንገዲ ኣምላኽ ከተላምድዎም ሓደራ ክብለኩም ይፈቱ ማለት እዩ። ክንጽሊ ኢና ብሩኻት። I love you. ኣሜን። Because Jesus loves you. ጎይታና የሱስ ክርስቶስ ስለ ዘፍቅረኩም ኣነ ኸዓ ኣፍቅረኩም እየ። ኣሜን። ኣነ ኸዓ ፈትወኩም። ትፈትዉ እንዲኹም? The baby Jesus is born. Yes. ሕጂ ክንብርከኽ ኢና፣ ክንጽሊ ኢና። ክንጽሊ ኢና። We'll pray, okay? ንጸሊ፣ ንጸሊ፣ ጸሊ ኢኹም። ጎይታ ንባርኸካ ኣሎና። ብየሱስ ክርስቶስ ያው ሽም ኣባ ፋዘር፣ እዞም ሕፃናት እዚኦም ክትባርኾም ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ዓቢ፣ ንስኻ ናይ ምሕረት ኣምላኽ፣ ናይ ለውሃት ኣምላኽ፣ ሰናይ ዘበለ፣ ጽቡቕ ዘበለ ተመላእኻ ኣምላኽ ኢኻ እሞ ነመስግነካ ኣሎና። ጽቡቕ ውህበትን ምሉእ ውህበትን ካብ ላዕሊ፣ ካብቲ ለውጢ ወይስ ምላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ተባሂሉ ከም ተጻሕፈ፣ እዞም ዝሃብካና ምጭዋትን ጽቡቓትን ከኣ ካባኻ ኮይንልና እሞ ነመስግነካ ኣሎና። ብጽቡቕ ነገር ይመልኡ። ህይወቶም ዘበለ ኩሉ ብጥዕና ይመላእ። ጸጋ ብቑመት ብኹሉ ነገር ብጥበብ ምዕባይ ክኾነሎም እግዚኣብሔር ኣቦ ብሽም የሱስ ክርስቶስ ኢድካ ኣብ ልዕሊኦም ትኹን። ክፉእ ዘበለ ከይረኽቦም ደም የሱስ ክርስቶስ ምልክት ደሓን ንገብረሎም ኣለና። እግዚኣብሔር ኣቦ ንወለዶም እውን ጥበብ ምስትውዓል ክትቦም ንጽሊ ኣለኹ። በዚ ኣጋጣሚ እዚ መምሃራን እውን ከምኡ ብክርስቶስ ኢየሱስ ሕያው ሽም ኣሜን። ክብሪ ንኣምላኽ ይኹን። ኦኬ። ከመይ ኣርፊድኩም? እግዚኣብሔር ኣምላኽ ዝተመስገነ ይኹን። እንኳዕ ብደሓን ብሰላም ናብ ቤት እግዚኣብሔር መጻኹም። መዘምራን ጎይታ ዓዚዙ ይባረኽክን። ሚማ ሓፍትና ኸዓ ሓለፋ ኩሎም ጎይታ መመሊሱ ጸጋ የብዝሓልኪ። ተባረኹ። ንመጀመርታ ግዜ ኣብ ማእኸልና ክትሳተፉ ዝመጻኹም ኣጋይሽ እንድሕር ተሊኹም ኣእዳውኩም ሓፍ ክተብሉ እሞ ክትላለዩና። ኦኬ፣ ክልተ ኣጋይሽ በዚ ዝርኢ ኣለኹ፣ ኣስተናበርቲ። ሓንቲ ሓፍቲ እውን ኣብዚኣ። ሰለስተ። በዛ ላይን እዚኣ፣ ቀዳመይቲ ላይን። ኣብኣ ኸዓ ሰለስተ። ካልኦት ኣጋይሽ ርኢ ኣለኹ። ኦኬ፣ ኣብኣ እውን ኣብታ መወዳእታ ኣላትኪ። ኦኬ፣ ክትስኡ እሞ ሽምኩምን ካበይ ከም ዝመጻኹምን ክትላለዩና። ሰላም ኣምላኽ ንዓኹም ይኹን። ማሕበር ስለ ዝረኣናኩም ደስ ኢልና። ብፍቕሪ ክርስቶስ ነፍቅረኩም ኢና። ኣብ ማእኸልኩም በዚ መዓልቲ እዚ ስለ ተረኸብና ብጣዕሚ ደስ ኢልና። ስለ ዝጸናሕና ኣምልኾ ኸዓ እግዚኣብሔር ይኽበር። ሳይሞን ተወልደ ካብ ግሬስ ኦቨርፍሎው ቸርች ካምፓላ። ዌልካም ሳይሞን፣ ዌልካም። ሰላም ተኽለ ካብ ግሬስ ኦቨርፍሎው ካምፓላ። ዌልካም ሰላም፣ ዌልካም። I'm Dina Brown from Rose Heights, Tyler, Texas. ዌልካም፣ ዌልካም። ክንቅጽል ኢና። ብድሕሪኣ ዘላ ሓፍቲ። ብድሕሪኣ። ሰላም፣ ከመይ ውዒልኩም? ሚርያም ዮሃንስ ይበሃል፣ ካብ ካምፓላ። ኦኬ፣ ዌልካም ሚርያም፣ ዌልካም። እንኳዕ ደሓን መጻኺ። ኦኬ። ናሆም ካብ ኤቤኔዘር ቸርች USA። ኦኬ፣ ዌልካም ናሆም፣ እንኳዕ ደሓን መጻኻ። ሻነት ካብ ሬማ ቸርች ዓዲ እንግሊዝ። ኦኬ፣ ዌልካም ሻነት፣ እንኳዕ ደሓን መጻኺ። ካልእ ዝተረፈ ጋሻ ኣለና ድዩ? ኦኬ። ሰላም፣ ሄራን ታደሰ ካብ ኤርትራ። ዌልካም ሄራን። ዲና ኢና ምስለኒ። እስከ ናይ ኤቤነዘር ሓፍስ ኣቢልና ንኹላቶም እንኳዕ ደሓን መጻኹም ክንብሎም ኢና። ኦኬ፣ ስለዚ እንኳዕ ብደሓን ብሰላም ናብ ቤት ኣምላኽ መጻኹም። እዚ ኸዓ ቤት ኣቦኹም እዩ፣ ክትግልገሉን ከተገልግሉን ትኽእሉ ኢኹም። ራእይና ከምዚ ኣብዚ ተጻሒፉ ዘሎ ንህዝብናን ንምድርናን ናይ መሰረት ፈውሲ ምምጻእ እዩ። እቲ ፕሮግራማት ከኣ ሰሉስ ናይ ኣባይቲ ናይ መጽሓፍ ቅዱስ መጽናዕቲ ካብ ሰዓት 6 ናይ ምሸት ዝጅምር መብዛሕትኡ ኣሎ። ረቡዕ ከኣ ናይ መንእሰያት መደብ ካብ ሰዓት 5 ጀሚሩ ዝቕጽል ኣሎ። ሓሙስ ቀጻሊ ተኸታታሊ ትምህርቲ ከኣ ኣብዚ ኣዳራሽ እዚ ማለት እዩ ናይ ትምህርቲ ግዜ ኣሎ። ዓርቢ ካብ ሰዓት 9:30 ክሳብ 2:30 ዝጸንሕ ናይ ጾምን ጸሎትን ናይ ኣምልኾን መደብ ኣሎ። ሰንበት ከኣ ኣብዚ ረፍዲ እዚ ከምቲ ንቡር መደብ ኣሎ ማለት እዩ። ስለዚ ኣብ ኩሉ ክትግልገሉን ከተገልግሉን ትኽእሉ ኢኹም ማለት እዩ። ቀጺለ መተንባህታ ኣለዋኒ። እተን ኣርባዕተ መተንባህታ ኣለዋኒ። እታ ቀዳመይቲ ንዕለት 30 ካብ ሎማዓንቲ ድሕሪ ክልተ ሰሙን ማለት እዩ፣ ኮንሰርት ብመዘምራን ክህልወና እዩ። ናይ ኣምልኾ ግዜ ጥራይ እዩ ክህሉ ማለት እዩ። ካልኣይቲ ንዕለት 22 ዝመጽእ ዘሎ ቀዳም ማለት እዩ፣ ወርሒ 11፣ እቲ ናይ ሓዳር ትምህርቲ ሰዓት 4 ስለ ዘሎ፣ ንሰብኡትን ነንስትን ናይ ሓዳር ትምህርቲ ተዳልዩ ኣሎ ማለት እዩ። ነንስቲ ጥራይ ኣይኮነን። ስለዚ መምስ ሰብኡትክን ክትመጻ፣ ንስኹም ከኣ ከተማጽእወን ንላቦ ማለት እዩ። ሳልሳይ፣ ሎማዓንቲ ናይ ሆም ሴል መዓልቲ ስለ ዝኾነ፣ ኩላትና መደብ ምስ ተወደአ ኣብዚ ክንተርፍ ኢና፣ ኩሉ ሰብ ማለት እዩ። ዋላ ኣጋይሽና፣ ዋላ ዝጸናሕና ማለት እዩ፣ ኩላትና ክንጸንሕ ኢና። ኣብቲ ሆም ሴላት ኣሳይንድ ክንከውን ስለ ዘለና፣ ኩላትና ኣብ መወዳእታ ኮፍ ክንብል ኢና ማለት እዩ። ራብዓይ ብዛዕባ እዛ መጽሓፍ እዩ። ናይ ትግርኛ መጽሓፍ ተዳልያ ኣላ ማለት እዩ። ከም እትርእይዋ ዘለኹም፣ እዚኣ ለቨል 1 መጽሓፍ፣ እቲ ናይ ትግርኛ ክላስ ተቋሪጹ ጸኒሑ። ሕጂ ግን ብሓድሽ፣ ብፍሉይ ማለት እዩ፣ ኣብ ደገ ተወሊዶም ንዝዓበዩ ተባሂላ ዝተዳለወት፣ ንዓመትን ሽዱሽተ ወርሕን ትቕጽል መጽሓፍ ለቨል 1 ተዳልያ ኣላ ማለት እዩ። ስለዚ እቲ ትሕዝቶኣ 28 ለሰንስ ዝሓዘ እዩ። ብኡ መሰረት ከዓ ብለቨል እዩ፣ ከምቲ ናይ ቅድሚ ሕጂ ብዕድሚኦም ዘይኮነ ብለቨል እዩ ተዳልዩ ዘሎ ማለት እዩ። ላንጉጅ ስለ ዝኾነ ከከም ደረጃኦም ምእንቲ ክመሃርሉ። ስለዚ እዚኣ ሬዲ ኮይና ስለ ዘላ ምዝገባ ከመይ ኣበይ ክትምዝገቡ ከም ትኽእሉ ኣብቲ ደቅኹም ዘለዎ ኣብቲ ግሩፕ ናይ ዋትሳፕ ንነፍሲ ወከፍኩም ክሕበር እዩ ማለት እዩ። እዛ መጽሓፍ እዚኣ ምስ ተወደአት ብድሕሪኡ ዝቕጽል ሓሙሽተ ለቨል መጽሓፍቲ ስለ ዘሎ ክሳብ 6 ዓመት ዝኸይድ ስለ ዝኾነ እቲ ትምህርቲ ን6 ዓመት ዝቕጽል ትምህርቲ ስለ ዝኾነ እዚኣ ሓደ ዓመትን ፈረቓን ክትወስድ እያ። ንዓ ከዓ ንመሕተሚ መጽሓፍቲ ምእንቲ ክኾንና እዛ መጽሓፍ እዚኣ ነፍሲ ወከፍ ዝተመዝገበ ተምሃራይ ብ1000 ኬንያን ሽሊን እዩ ክገዝኣ ማለት እዩ። ኣብቲ ምዝገባ ዝገበርኩምሉ እዋን ነታ መጽሓፍ ከዓ ክትረኽቡዋ ትኽእሉ ኢኹም ማለት እዩ። ስለዚ ምዝገባ ኣብቲ ናይ ዋትሳፕ ግሩፕ ዘሎ በቲ ናይ ደቅኹም ማለት እዩ፣ ብኡ ክሕበር እዩ። ከመይ ጌርኩም ክትምዝገቡ ከም ዘለኩም ክንነግር ኢና ማለት እዩ። ካልእ ነዛ መጽሓፍ እዚኣ ንምሕታም ስፖንሰር ዝገበርዋ ሽሞም ክጥቀስ ዘይደለየ ከዓኒ ኩላትና ጎይታ ይባርኽኩም ኢልና ቴንኪዩ ክንብሎም ኢና ማለት እዩ። ጎይታ ዓዚዙ ይባርኽኩም። ኦኬ፣ ዝቕጽል ናብ ፓስተር ገድፉ እየ። ሓንቲ መተንባህታን ስብከትን ኣለዎ ማለት እዩ። ጎይታ ይባርኽኩም። ክብሪ ንኣምላኽ ይኹን። ኣለኹም ዶ? ገጽ ሰብ ርእሱ መፍርሂ እዩ። ሰቕ ተይሉ ከዓ መሊሹ ይገድድ ማለት እዩ። ኢየሱስ ጎይታ እዩ። ኣሜን። ኣጋይሽና ዌልካም፣ እንቋዕ ደሓን መጻኹም። ገሽኩም ዝነበርኩም፣ እንቀሳቀሽኩም ዝነበርኩም ዝመጻኹም ከዓ እንቋዕ ደሓን መጻኹም። ክብሪ ንኣምላኽ ይኹን። መተንባህታ፣ ሓንቲ ተወሳኺት መተንባህታ ኣላትኒ። ምናልባት እታ ናይ ጾም ጸሎትን ኩላትና ኢንካሬጅ ክገብረኩም ይደሊ። ኣምላኽ ይመስገን፣ ጽቡቕ ዝኾነ ግዜ ኣሎና። ክብሪ ንኣምላኽ ይኹን። ኣምላኽ ጽቡቕ ዝኾነ ግዜ ሂብና ኣሎ። ምናልባት እተን ኣዴታት ቆልዑት ሒዝክን ክጽግመና ኢልክን ትሓስባ፣ ቆልዑት ክጻወቱ ይኽእሉ እዮም ኣብዚ። ምናልባት ኣድላይ እንድሕር ኮይኑ እውን ነቶም ቆልዑት በብተራ ምሕላው ስለ ዝከኣል ብኸምኡ ምኽንያት ኣይትትረፋ። ኦኬ፣ ምናልባት ናይ ዕረፍቲ ግዜ ስለ ዘሎ እየ ከምኡ ዝብል ዘለኹ። ግና ኣምላኽ ይመስገን፣ ሓደ ነገር ግን ንኣምላኽ ነመስግኖ፣ እግዚኣብሄር ጽቡቕ ዝኾነ ግዜ ሂብና ኣሎ። ክብሪ ንኣምላኽ ይኹን። ኣሜን። ስለዚ ኢንካሬጅ ክገብረኩም ይደሊ ኣብኡ ክትርከቡ። ካልእ እታ ናይ ፋሚሊ ዝተባህለት፣ ፕሊስ፣ ኩሉ ግዜ ዝኾነ ነገር ክትገብር፣ መኪና ክትገዝእ ከማንስ እንታይ የድልየካ እዩ? ትምህርቲ የድልየካ ኣይኮነን፣ ሓዳር ክትመርሕ ኣይኮነን። መኪና ክትገዝእ ክትሓስብ ከለኻሲ ድራይቪንግ ላይሰንስ ከም ዘድልየካ ትፈልጥ። ሰብ ብሃውሪ ናብ ሓዳር ይኸይድ፣ ብሃውሪ ሓዳሩ ይመርሕ። ብዙሕ ዳዕገልጠም ምስ ኮነ ከዓኒ እዩ ሽዑ ናብ ርድኡኒ ዝመጽእ እሞ፣ ከለገና እንዳተዓጠቕና፣ ከለገና ሓቢርና ንመሃር። ሓደ ንሓደ ዘይኮነሲ፣ ሓቢርና ክንዘራረብ ከለና፣ ዲስከስ ክንገብር ከለና፣ ሓቢርና ብብዙሕ ነገር ክንዝቲ ከለና፣ ብዙሕ ንህነጽ ኢና እሞ፣ ኢንካሬጅ ክገብረኩም ይደሊ ማለት። እግዚኣብሔር ይመስገን። ሓውና ሃብቶም የለን ድዩ? ሓውና ሃብቶም? ኦኬ። ክብሪ ንኣምላኽ ይኹን። ሓፍትና ሰዊት ኣብርሃም ፈልጣ ኢና። ኣሸር ምስ ሓውና ሃብቶም ንዕለት 23 መርዓ ስለ ዘሎ፣ ስለዚ ኣይደኖ ጸኒሑ ነይሩ፣ ቀልጢፉ ከይዱ መስለኒ። ምናልባት ኣብቲ ሕብረት ቸርች ስለ ዝኾነት መርዓ፣ ኣብቲ ኣብኡ እውን ዝኾነ ጉዳይ ክህልዎ ይኽእል እዩ። ግን ኣናውንስ ክኸውን ስለ ዘለዎ ኢና ኣናውንስ ንገብር ዘለና ኣብዚ። ሓፍትና ሰዊት ኣብ መንጎና ከተገልግል ዝጸንሐት እያ። ኣሸር ተገልግል ርጉድ ዝበለት ሓፍትና ማለት እዩ። ምናልባት ብሽም ዘይትፈልጥዋ። ስለዚ ኣምላኽ መስገን በዚ ነገር እዚ ኣዝዩ ደስ ይብለና። ንኣምላኽ እስከ መስግንዎ። ስለዚ ሓውና ሃብቶም ሕብረቱ ኣብ ሕብረት ቤተክርስትያን ስለ ዝኾነ፣ እቲ መርዓ ኣብኡ እዩ ክኸውን ማለት እዩ። ኣምላኽ ይመስገን። ግን ከም ማሕበር ከኣ ክንፈልጥ ኣሎና፣ ኣናውንስ ክግበር ኣለዎ። ኣብ ጎኖም ካብ ዘድልዮም ዘበለ ክንከውን ስለ ዘሎና እዩ ማለት እዩ። ኣምላኽ ይመስገን። ንጹር ድዩ? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ሶ ኣብ ቅድሜና ኸኣ ናይ ኮንሰርት ግዜ ኣሎና፣ ንዳሎ ንዑ ኸኣ ንኸነሸብሽብ፣ ንኽንዘልል፣ ንኣምላኽ ሓቢርና ንኸነኽብሮ ተዳሊና ንምጻእ ክንጽሊ ኢና። ኣምላኽ ይመስገን። ድሕሪ እታ፣ ሶሪ፣ ድሕሪ ቃል ኣምላኽ ምስ መሃርኩ ማለት እዩ። ድሕሪ ዘለና መደብ እንታይ እዩ? እቶም ኣጋይሽ ምናልባት መጀመርያ ግዜ ዝመጻኹም ወደ ጸናሕቲ ዘይኮንኩም፣ you don't need to stay ማለት ክትጸንሑ ኣየድልየኩምን እዩ። እቶም ኣብዚ ጸናሕቲ ዝኾንኩም ግን፣ ኣብዚ ዓዲ ጸናሕቲ ዝኾንኩም ግን ኩልኻትኩም ኣብቲ ናይ ኣባይቲ ሕብረት ክትጥርነፉ ስለ ዘለኩም ክትተርፉ ኢኹም ማለት እዩ። ኣምላኽ ይመስገን። ዋላ እቶም ተጠርኒፍኩም ዘለኹም ዋላ እውን ዘይተጠርነፍኩም ኩልኹም ማለት እዩ። እግዚኣብሔር ይባርኽኩም። ክንጽሊ ኢና። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ወዲ ኣምላኽ እዩ። ሃሌሉያ። በዚ ጎይታ እዚ ደስ ዶ ይብለኩም? ለእግዚኣብሔር ይመስገን። እስኪ ሕጂ ኸኣ እግዚኣብሔር እንታይ እዩ ክዛረበና ዝደሊ? እዚ ናይ ኣባይቲ ጸሎት ክንብል ከለና ሲ ኣገዳስነቱ ማዕረ ክንደይ እዩ? ንምንታይ እዩ ዝግበር? ስርዓት ኮይኑ ድዩ? ወይስ ኣብ ካልእ ስለ ዝግበር ድዩ? ወይስ ናይ መጽሓፍ ቅዱስ ሞዴል እዩ? ከመይ እዩ? ክንሪኦ ግቡእ ኮይኑ ስለ ዝተሰምዓኒ ብዛዕባኡ ክንርኢ ኢና ማለት እዩ። ቅድሚ ናብቲ ዝቕጽል መደብና ምኻድና። ሃሌሉያ። እግዚኣብሔር ከኣ ክረዳና እዩ። እግዚኣብሔር ዓብዪ፣ ንባርኸካ ኣሎና ስለ ኩሉ ምሕረትካን ለውሃትካን ተመስገን። ሕጂ እውን እግዚኣብሔር ኣብ ማእከልና ኣብ መንጎና ስለ ዘለኻ ተመስገን። መንፈስካ ኣብ መንጎና ኣሎ። መንፈስካ ኣብ ማእከልና ይዓዪ ስለ ዘሎ ነመስግነካ ኣሎና። እግዚኣብሔር ኣቦ፣ ምትንኻፍ ትገብር ጸናሕካ በምልኾ፣ ሕጂ እውን ብቓልካ እግዚኣብሔር ኣቦ፣ እንሆ ንኣእምሮናን ንመንፈስናን ምልዕዓል ክትገብር ብየሱስ ክርስቶስ ስም እጽሊ ኣለኹ። ነቲ ግሩሕ ሕልናና ከተንቅሕ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ዓብዪ፣ እንሆ ምኽፋት ቃልካ የብርህ፣ ንገርታት ከኣ ጥበብ ይህብ ተባሂሉ ተጻሒፉ ኣሎ እሞ፣ እንሆ ናይ ቃልካ ምኽፋት ናይ ጥበብና ምንጪ፣ ናይ ምስትውዓልና ምንጪ፣ ናይ ኩሉ ሓይልና ምንጪ እሞ፣ ሕጂ እውን እግዚኣብሔር ኣቦ ቃልካ ክንርኢ ከለና ኣብ ልቢ ነፍሲ ወከፍ ዝሕተም ሓቂ ክልቀቕ ብሽም የሱስ ክርስቶስ እጽሊ ኣለኹ። ዘበርትዓና ዘፋጥነና ሓቂ ኣብ መንጎና ክፈስስ ብሽም የሱስ ክርስቶስ እጽሊ ኣለኹ። ስለ ኩሉ ሰናይካ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ሎማዓንቲ ሰብ ቁሩብ ደው ሒድና ሓቀይ? ከምኡ ድዩ? ኦኬ፣ ሶ ኣገልግሎት ኣባይቲ ወይ ከላይ ንኣሽቱ ጉጅለታት እዚ፣ we are a church ኣይኮነን? ቤተ ክርስቲያን ክበሃል ከሎ መን እዩ? ቤተ ክርስቲያን መን እዩ? እዚ ህንፃ ኣብ ሓዚና ሳኮ ዘሎ ህንፃ ድዩ? ኣይኮነን። ቤተ ክርስቲያን ማለት ንሕና ኢና። ኣምላኽ ይመስገን። ጎይታና የሱስ ክርስቶስ ንማሕበረይ ኣብዚ ከውሒ እዚ ክስርታ ኢሉ ሃንፃ እየ። ደገታት ሲኦል ከ እንታይ ይገብርዋን እዮም? ኣይሕይልዋን እዮም ኢሉ። ኣምላኽ ይመስገን። ኣሜን። ደገታት ሲኦል ዘይሕልዋ ተፀዊዓ ዝወፀት ማሕበር ኣላ። ክብሪ ንኣምላኽ ይኹን። ኣበይ ኣላ? ኣብ ማእከል ሕብረተሰብ ተበቲና ኣላ፣ ኣብ ማእከል ሕብረተሰብ ተዘርጊሓ ኣላ። ክብሪ ንኣምላኽ ይኹን። ዕላማኣን ስራሓን ከኣ ነቲ ናይ እግዚኣብሔር ሓሳብን ምኽርን ኣብዚ ምድሪ እዚ ምፍጻም እዩ። ኣሜን። ስለዚ እግዚኣብሔር ይባረኽ። እታ ኤክሌሽያ ተባሂላ ዘላ ወይ ከላይ ማሕበር ጎይታ እንብላ ንሳ ብዕላማ ተጸውዐት፣ ንሓደ ዕላማ፣ ንፍሉይ ዝኾነ ዕላማ ተጸዊዓ ካብ ማእከል ኮሚኒቲ። ኣሜን። ስለዚ ቤተ ክርስቲያን ካብ ማእከል ኮሚኒቲ ዝወጸት እምበር ኮሚኒቲ ኣይኮነትን፣ ማሕበረ ኮም ኣይኮነትን። ካብ ማእከል ማሕበረ ኮም፣ ካብ ማእከል ሓደ ሕብረተሰብ ግን ንፍሉይ ዝኾነ ዕላማን መደብን እንታይ ዝኾነት እያ? ዝተጸውዐት እያ። ንሱ ኸኣ ኣምላኽ ይመስገን ነታ ሓንሳብ ዝተበላሸወት ምድሪ፣ ነታ ሓንሳብ ዝተበላሸወት ወይ ከላይ ዝተበላሸው ደቂ ሰባት ንምፍዋስ ንምጥዓይ ዝተሃንጸት ናይ እግዚኣብሔር ትካል እያ። ክብሪ ንኣምላኽ ይኹን። ስለዚ እግዚኣብሔር ሰለስተ ትካል ኣለዎ። እታ ቀዳመይቲ ቤት እያ፣ ካልኣይቲ መንግስቲ እያ፣ እታ ሳልሰይቲ ኸኣ ማሕበር ጎይታ እያ። ቀዳመይቲ ቅድሚ ውድቀት፣ ቅድሚ ዝኾነ ይኹን ፍሎውስ ኣብ ምድሪ ምህላው ዝተፈጥረ ስለ ዝኾነት ኣምላኽ ይመስገን ናይ ምፍዋስ ዕዮ ደይኮነስ ነቲ ናይ እግዚኣብሔር ሓሳብ ወይ ከላይ ምኽሪ ሳስተይን ናይ ምግባር ናይ ምቕጻል መደብ እዩ ዘለዋ ማለት እዩ። ኣምላኽ ይመስገን። እተን ክልተ ግን መንግስቲ ንዓማጺ ምቕጻዕ፣ ነቲ ገባር ሰናይ ከኣ ምንኣድ ወይ ከላይ ናይ ምጥዓይ ናይ ምፍዋስ ነገራት ካብ ቀይዲ ወጻኢ ከይከይድ፣ ቀይዲ በተኽ ከይከይድ ናይ ምዕቃብ ስራሕ ክህልዋ ከሎ፣ ቤተ ክርስቲያን ከኣ ነታ ዝተበላሸወት ድሮ ብውድቀት ዘላ ማለት እዩ። ኣምላኽ ይመስገን ብክርስቶስ የሱስ ገይሩ ኣምላኽ ክሕድሳ ክደሊ ከሎ ንወዱ የሱስ ክርስቶስ ብምሃብ ንሱ ኣብ ክንዲ ኩላትና ክመውት ገይሩ ኣምላኽ ይመስገን። ንሕና ዘለና ኸኣ ነቲ ምእንታናን ዝሞተን ዝተንስአን እምበር ንርእስና መታን ከይንነብር ነቲ ናይ ክርስቶስ የሱስ ዓላማ ወዲ ሰብ ንጥፍኣት ክደልን ከድሕን ኢሉ ከም ዝመጸ ኣምላኽ ይመስገን። ነዚ ዕላማ እዚ ተሸኪምና ኬሪ ጌርና ኣምላኽ ይመስገን እንንቀሳቐስ እንወሳወስ ብፍሉይ ዕላማ ዝተጸዋዕና ሰባት ኢና። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ኣይተዋሕጠልኩም እንድዩ? ከምኡ ይኮንኩም እንዲኹም? ጽዋዕኹም ኣይኮነን ድዩ? ሕርየትኩም ኣይኮነን ድዩ? እዚ እኮ ክቡር ዕጻ እኮ እዩ ኣሕዋተይ። መላእኽቲ እዚ ናብኡ ክጥምቱ እንታይ ይገብሩ? ይብህጉ እዮም ዝተባህለልና ዕዮ እዩ ተዋሂብና ዘሎ። ክብሪ ንኣምላኽ ይኹን። ስለዚ በዚ ነገር እዚ ኣዝዩ ደስ ክብለና ይግብኦ እዩ። ሶ እንታይ ኢልና ማለት እዩ? We are the church. ቸርች እንታይ ተባሂላ ትጽዋዕ? Body of Christ፣ ናይ ክርስቶስ የሱስ ስጋ፣ ናይ ክርስቶስ የሱስ ኣካል ተባሂላ ትጽዋዕ። ኣምላኽ ይመስገን። ኣካል ከኣ ብምንታይ እዩ ዝቐውም? ብሓደ ኣካል ወይ ከላይ ብሓደ ብልዕቲ ወይ ከላይ ብሓደ ህዋስ ኣይኮነን ዝቐውም፣ ወይ ከላይ ብሓደ ዋህዮ ኣይኮነን ዝቐውም። ብብዙሕ ዋህዮታት እንታይ ዝገበረ ዝቖመ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ይመስገን ብዙሕ ዋህዮታት ኢና። ብዙሕ ዋህዮ ናይ ኣባይቲ ክንገብር ብኡ ቢልና ከኣኒ ነቲ body of Christ ንምህናጽ እዩ እቲ ኣገዳሲ ዕላማ ማለት እዩ። ኣምላኽ ይመስገን። ምናልባት ዋህዮ ድብል እቶም ኣብቲ ናትና ዕድመ ወይ ልዕሌና ዝነበርኩም ኣብቲ ናይ ፖለቲካ ነገር ከኣ እትው ኢልኩም ዝነበርኩም ኔጋቲቭ ኮኖቴሽን ክህልዎ ስለ ዝኽእል ዋህዮ ማለት ሴልስ ማለት እዩ። ካልእ ምንም ትርጉም የብሉን ማለት እዩ። ስለዚ ካልእ ነገራት ስለ ዝነበሩ ናይ ሽዑ ማለት እዩ። ስለዚ ጥዕና ማሕበር ንምሕላው ጥዕና ንኣሽቱ ጉጅለታት ኣገዳሲ እዩ ማለት እዩ። ኣሜን ኣሜን ዶ ክሰምዕ? ጥዕና ማሕበር ክሕሎ እንታይ ክኸውን ኣለዎ? ጥዕና ንኣሽቱ ጉጅለታት ክህነጽ ክኽእል ኣለዎ። እዚ እቲ ዕላማና ማለት እዩ። ኣምላኽ ይመስገን። ኣብዚ ብማሕበር ኮይና ወይ ከላይ ኣብዚ ኮርፖሬትሊ ብጉጅለ ብዓቢ ግሩፕ ኮይና ክንገብሮ ዘይንኽእል ነገራት ኩሉ ኣብቲ ሕብረት ኣውሪድና፣ ኣብቲ ንኣሽቱ ሕብረት ኣውሪድና እንሰርሓሉ፣ እንደገና ስራሕ ከኣ እንታይ እዩ? ንምጥዓይ እታ ማሕበር ዝሕግዝ ዝዓዪ ሰርሕ እዩ ማለት እዩ። ኣምላኽ ይመስገን። ስለዚ ጽቡቕ ሰረት ማሕበር ንምንጻፍ ጽቡቕ ነገራትና ምድንፋዕ፣ ነቶም ክንገብሮም ንደሊ፣ ነቲ ቪዥን ናይቲ ቤተክርስትያን፣ ነቲ ራእይ ናይ ቤተክርስትያን፣ ነቲ ናይ ምዕጣቕ ናይ ሰባት ናይ ምህናጽ ዕዮታት ኣብኡ እንዳወረድና እናዓየሉ ኢና። እንዳኣተና ክንከይድ እናሃለና ክንሪኦ ኢና ማለት እዩ። ኣምላኽ ይመስገን። ካልኣይ ተልእኾ መንግስቲ ኣምላኽ እንታይ ንምግባር? ምፍጻም። ተልእኾ መንግስቲ ኣምላኽ እንታይ ምግባር? ምፍጻም። ኩሉ ግዜ ከም ንብሎ እግዚኣብሄር ክልተ ዓበይቲ ኣሳይመንት ሂብና ኣሎ። ንሱ ኸኣ እቲ ዓቢ ትእዛዝን እቲ ዓቢ ተልእኾን ማለት እዩ። ኣምላኽ ይመስገን። እቲ ዓቢ ትእዛዝ ናብ ኣምላኽን ናብ ቅዱሳንን ናብ ኣምላኽን ናብ ሰብን ዝቐንዐ፣ ክብሪ ንኣምላኽ ይኹን። እቲ ዓቢ ተልእኾ ግን ንደገ ንወጻኢ ነቶም ተጻብኦታት ዶ በዚሑ? ስለዚ ናብ ዓለም ንደገ ዝጠመተ እዩ ማለት እዩ። ኣምላኽ ይመስገን። ስለዚ ሓደ ካብቲ ናይ ቤተ ክርስቲያን ስለዚ ሓደ ካብቲ ናይ ቤተ ክርስቲያን ዝዓበየ ዕማም ወይ ከላይ ዕዮ እንታይ ማለት እዩ? ተልእኾ መንግስቲ ኣምላኽ ምፍጻም እዩ። ስለዚ ኣምላኽ ይመስገን፣ እቲ ናይ ኣባይቲ ሕብረታት ከዓኒ ኣብ ንሓድሕድካ ምምዋቕ፣ ኣብ ንሓድሕድካ ምትህንናጽ ዘተኮረ ጥራይ ዘይኮነ፣ ካብኡ ሓሊፉ ከዓ ንደገ ዝጠመተ፣ ንወንጌል ንምብጻሕ ዝዓለመ፣ ብኸምኡ መንገዲ ክንዓየሉ ክንክእል ኢና ማለት እዩ። ኣምላኽ ይመስገን። ስለዚ እቲ ሳልሳይ ዕላማ ደቀ መዛሙርቲ ጸጋኦም ዘደንፍዕሉ ሃዋሁ ምፍጣር፣ እዚ ኸዓ ዓየይቲ ምርኣይ። ሰባት እንታይ ዓቕሚ ኣለዎም፣ እንታይ ደረጃ ኣለዎም፣ ኣብ ምንታይ እዮም፣ እቲ ናቶም ዝንባለ፣ ናቶም ጸጋ ናበይ ገጹ እዩ፣ እዚ ንምፍላጥ ኩሉ ግዜ ምስቶም መራሕቲ ሆም ሴል ሸር ንገብሮ ናይ ሓበሬታታት ምልውዋጥ ኣሎና። ነዚ ብዕቱብ ክንሰርሓሉ ከድልየና እዩ ማለት እዩ። ኣምላኽ ይመስገን። በዚ መንገዲ እዚ ከዓኒ ኣብቲ ንኣሽቱ ጉጅለታት፣ ኣብዚ ክንሪኦ ዘይንኽእል፣ ኣብቲ ንኣሽቱ ጉጅለታት ከዓ እንታይ ዓይነት ጸጋታት፣ እንታይ ዓይነት ናይ ሰባት ዝንባለ፣ ናይ ኣገልግሎት ድሌታት ኣለዉ ፈሊጥካ ከዓ ንሰባት ዓየይቲ ከዓ እተውፅኣሉ ወይ ከላይ እትሪኤሉ መድረኽ እዩ ማለት እዩ። ኣምላኽ ይመስገን። ስለዚ ጥዕና ማሕበር ንምሕላው ጥዕና ንኣሽቱ ጉጅለታት ኣገዳሲ እዩ። ሕሙማት ዋህዮታት እናሃለዉኻ ከለዉ ኣብ ኣካላትካ፣ ኣብቲ ናትካ ኣካል ወይ ከላይ ኣብቲ ናትካ ባዲ ጥዕና ጥዑይ ክህሉ፣ ጥዕና ክህሉ ነገር ዝከኣል ነገር ኣይኮነን። ስለዚ ኣምላኽ ይመስገን፣ እቶም ጥዑያት ነገር እንታይ ይኾኑ እዮም? ጥዑይ ዘበለ ኩሉ፣ ህይወታዊ ዘበለ ኩሉ እንታይ ይገብር እዩ? ይዓቢ እዩ፣ ለውጢ ይገብር እዩ። ስለዚ ኣምላኽ ይመስገን፣ ኣብቲ ዋህዮታት እንታይ ክረአ መታን? ዕቤት ክረአ፣ ለውጢ መታን ክረአ፣ ሓደ ካብቲ እናዓየሉ ዕዮ ወይ ከላይ ዕማም እዩ ማለት እዩ። ኣምላኽ ይመስገን። ብኸመይ መንገዲ እንድሕር ዳ ኢልና፣ ነቲ ቀዳማይ ነገር ቀዳምነት ምሃብ። ቀዳማይ ነገር ቀዳምነት ምሃብ። ምናልባት እዚ ናይ ሆም ሴል ዝብል ኮንሰፕት ኣብዚ ዳሕረዋይ ብፍላይ ናይ ኮርያ የኢድዮ ፉል ጎስፐል ቸርች ዝበሃል ብሓይሊ ክትዓየሉ ጀሚራ ማለት እዩ። ኣብቲ ቸርች ግሮውዝ ዝብል ማንዋልስ ኩሉ ግዜ ከዓ ዝዝርጋሕ ዝነበረ ከዓ ነዚ ሓሳብ እዚ ዳርጋ ናብ ኩሉ ከብሎ ጀሚሮም። እዚ ግን ኣብኡ ዝተጀመረ ግን ኣይኮነን፣ ናይ መጽሓፍ ቅዱሳዊ ዝኾነ ሓሳብ እዩ ማለት እዩ። ስለዚ ካብኡ ዝሓለፈ እውን በዓል ሳድልባክ ቸርች ዝበሃል ከዓ ብሓይሊ ክሰርሓሉ ተራእየን ማለት እዩ። ስለዚ ኣብ ገለገለ እቲ ድኻም ይረኣየካ እዩ ማለት እዩ። ሞር ናብ ምንታይ ይኸይድ? ናብ ሕብረት፣ ናብ ምምዋቕ፣ ናብ ኮሚኒቲ ገጹ ይኸይድ እሞ እቲ ኢሰንስ ናይቲ ጋስፕል ወይ ከዓ ናይቲ ወንጌል ሕመረት፣ ናይ ወንጌል ቀንዲ ነገር እንታይ ይኸውን? ዳይሉት ይኸውን። ግና ከ ኣምላኽ ይመስገን፣ ቀዳማይ ነገር ቀዳማይ ብምሃብ ኢና ኩሉ ነገር ንገብሮ ዘበለ ክንገብሮ ዘለና። ስለዚ ኣምላኽ ይመስገን፣ ኣተኩሮ ዕዮታትካ ኣብ ምቕጻል ኣገልግሎት ቃልን ጸሎትን ክኸውን። ስለዚ ኣምላኽ ይመስገን፣ ባላንስ ክሕሉ ክኽእል ኣሎ። ኣብዚ ኮይንና ፈሎውሺፕ ክንገብሮ ዘይንኽእል ኣብቲ ንኣሽቱ ጉጅለታት ኣውሪድና ኢና ንገብሮ። ግን ነየን ብዘቐጽል መንገዲ፣ ነቲ ኣገልግሎት ጸሎትን ቃልን ብዘቐጽል መንገዲ ኢና ግን ንገብሮ። ጸሎት ዘይብሉ ሓይሊ የለን፣ ፒሪየድ፣ ተወዲኡ ማለት እዩ። ቃል ዘይብሉ ከዓ መእሰሪ የለን። ስለዚ ነገራት ሓይሊ ሃልይዎ ምኻ ልጓም ዘለዎ ወይ ከላይ ቀይዲ ዘለዎ መንገዲ ናብቲ ትደልዮ ዕላማ እንድሕር ደኣ ከተብጽሖ ኾንካ፣ እዚ ክልቲኡ ባላንስ ዝኾነ መንገዲ፣ ሚዛናዊ ዝኾነ መንገዲ ኣብቲ ሕብረታት ዝትግበረሉ ባይታ ክንፈጥር ክንክእል ኣሎና ማለት እዩ። ኣምላኽ ይመስገን። That's why we encourage ጽቡቕ ዝኾነ ናይ ጸሎት ግዜ ክህልወኩም፣ ጽቡቕ ዝኾነ ሓቢርኩም ትጽልይሉ፣ ብፍላይ ከዓ ኣብ ዝተወሰነ ግዜ ከዓ ጾም ጸሎት እንዳገበርኩም ገጽ ኣምላኽ ትደልይሉ ግዜ ክህልወኩም ኢንካሬጅ ንገብር። እሱ ጥራይ ከይኮነ ግን ኣምላኽ ይመስገን፣ ዋጋ ከፊልና ማቴሪያል ኣዳሊና ከዓ ንህበኩም ኣለና ማለት እዩ። ኣምላኽ ይመስገን። እቲ ማቴሪያል ከዓ እንታይ ስለ ዝኾነ፣ ብቃል እግዚኣብሔር ከዓ ጎኒ ጎኑ ብዝግባእ ክትህነጹን ክትዕጠቁን ስለ ዘድሊ ማለት እዩ። እግዚኣብሔር ይመስገን። ስለዚ ድሮ እታ ማቴሪያል ነዘይ ዝመጽእ ከባቢ 8 ወርሒ ከተኺደና ትኽእል እያ ኢልና ንሓስባ ተዳልያ ኣላ ማለት እዩ። ኣምላኽ ይመስገን። ብመጽሓፍ መልክዕ ተዳልያ ነፍሲ ወከፍ ሰብ ክትወሃብ እያ። ነፍሲ ወከፍ ከዓ እታ ናይ ፕሪንቲንግ ዋጋ ከፊሉ ክወስዳ እዩ ማለት እዩ። ኣምላኽ ይመስገን። እቶም ዘይትኽእሉ ከዓ ምናልባት ነቶም መራሕቲ ሆም ሴልኩም ትሕብርዎም ጸገም ኣይኮነን፣ ብነጻ ክትወስድዋ ትኽእሉ ኢኹም። ትኽእሉ ግን ናይ ሓንቲ ካፕቺኖ ዋጋ እውን ስለ ዘይትኣክል ከፊልኩም ትወስድዋ ጽቡቕ ማለት እዩ። ስለዚ በዚ ሚዛና ብዝሕሉ መንገዲ ነዚ ነቲ ቃልን ናይ ጸሎትን ኣገልግሎት ኣብቲ ሕብረታት እንታይ ክንገብሮ ኣለና ማለት እዩ? ክንዓየሉ ክንክእል ኣሎና። ስለዚ ኣምላኽ መስገን ኣብ ለውጥን ምሕዳስን ምትኳር፣ እንደገና ከዓ ናይ ቤተክርስትያን ክብርታት፣ ናይ ቤተክርስትያን ቫልዩስ፣ ናይ ቤተክርስትያን ዓበይቲ ዕንቁታት ዝበሃሉ ነገራት ከዓ ኣብኡ ሪፍለክት እንዳገበርና ከዓ ሓቢርና እናዓየሉ እንሕደሰሉ ባይታ ምፍጣር እዩ ማለት እዩ። ኣምላኽ መስገን። ካልእ ኣልጊብና ምህናፅ። ንኣብነት ሓደ ቴማ፣ ሓደ ኣርእስቲ ወይ ሓደ ሓሳብ ሒዝና ብቤተክርስትያን ናብዚ ክንዓይ እንከሎና ነቲ ሓሳብ እቲ ከዓ መሊሽካ እናድመቕካ፣ ነቲ ሓሳብ እቲ መሊሽካ ሓይሊ እናሃብካ ተጠሚርካ ትኸደሉ ነገር እዩ ማለት እዩ። ኣምላኽ ይመስገን። ኩሉ ግዜ መንኩብ መንኩብ እንድሕር ደው ኢልካ ኣብ መንጎ ዝርከብ ክፍተት፣ ዝርከብ ንፋስ መእተዊ የለን ማለት እዩ። ኣምላኽ ይመስገን። ስለዚ ሓቢርና እናተጠመርና እንኸደሉ ባይታ ምፍጣር እዩ። ክብሪ ንኣምላኽ ይኹን። ሶ ተልእኾ መንግስቲ ኣምላኽ ምፍጻም ዝብል ሓሳብ ሓደ ካብቲ ዕላማ ኣቐዲመ ሃይላይት ገይረ ነይረ። ምጥዓይ ተዛሪብና ኣሎና። ደቀ መዛሙርቲ ከፍርዩ ዝኽእሉ ደቀ መዛሙርቲ ምዕጣቕ። ጎይታና የሱስ ክርስቶስ ክጽውዕ እንከሎሲ ንዑ ሰዓቡኒ ኢሉ ኣይኮነን? ኣብ ሰዓቡኒ ግን ኣይትውዳእን እያ። ንስኻትኩም ዓሳ ክገፉ ዝጸንሕዎም፣ ኣነ ኸዓ እንታይ ክገብረኩም እየ ኢልዎም? ገፈፍቲ ሰብ ክገብረኩም እየ ብሎም ማለት እዩ። ኣምላኽ ይመስገን። ስለዚ ሓደ ወደ መዝሙር ኮይኑ እንደገና ኸዓ ርእሱ ወደ መዝሙር ዘፍሪ፣ ክብሪ ንኣምላኽ ይኹን። ጢሞቴዎስ ክዛረቦ እውን ከምኡ ኢልዎ። ኣብ ካልኣይ ጢሞቴዎስ ክዛረቦ ከሎ ምዕራፍ 2 እንታይ ኢልዎ? ክምህሩ ንዝከኣሎም እሙናት ሰባት እንዳመሃርካ ሕድሪ ሃቦም። ስለዚ ካብ ሓደ ደረጃ ናብቲ ሓደ ብዝሰጋገር መንገዲ መታን ክኸይድ ዕዮ፣ ክብሪ ንኣምላኽ ይኹን። ስለዚ ሓደ ካብቲ ዕላማ ናይ እዚ ምዕጣቕ እዩ ማለት እዩ። ናይ ምዕጣቕ ስራሕ፣ ናይ ምዕጣቕ ናይ ምህናፅ ስራሕ ኣለዎ ማለት እዩ። ኣምላኽ ይመስገን። ደቀ መዝሙር ምግባር፣ ምምሃርን ምልማድን ካብኡ ሓሊፉ ወንጌል ናብ ሓደስቲ ነፍሳት ምብጻሕ ዘተኮረ ነገራት ምህናፅ ጥራይ እንዳወፃኻ ክትሰብኽ ወይ ከላ ወንጌል ከተብፅሕ ጥራይ ዘይኮነስ፣ እቲ ናይ ወንጌል ኣምር ሓሳብ ናይ ነፍሲ ወከፍ ሰብ ዕዮን ሓላፍነት ምዃኑን ቀጻሊ ናብቶም ነፍሳት እንታይ ምግባር ማለት እዩ? ምስራጥ ማለት እዩ። ኣምላኽ ይመስገን። ናይ ነፍሲ ወከፍና ዕዮ ኣይኮነን? ከምኡ ድዩ? ወንጌል ዕዮ ኣይኮነ ዝብል ሰብ ኣሎ ድዩ? ተሎ ኢዱ ሓፍ የብለለይ። ንወንጌልና ክንፅውዕ ከለና ዝመፅእ ሰብ ግን ብጣዕሚ ሒደት እዩ። ብጣዕሚ እዩ ዝገርመኒ ማለት እዩ። ስለዚ በዚ ነገር እዚ፣ በዚ ሓሳብ እዚ ክንዕጠቕ የድልየና ኣሎ። ክብሪ ንኣምላኽ ይኹን። እታ ዝጠዓምናያ፣ እታ ዝተለማመድናያ ፅብቕቲ ነገር ንኣሕዋትና ምምጋር። ምምስካር ማለት እንታይ ማለት ይመስል? ጠበቓ ምዃን ኣይኮነን። You don't need profound ዝኾነ ምሻሎ ዕሙቕ ዝበለ ዓሚቕ ዝኾነ ፍልጠት ምስትውዓል ኣየድልየኩም ናይ ቃል ኣምላኽ። ምስክር ማለት እንታይ ማለት ይመስልኩም? ሓደ ሰብ እንድሕር ደኣ ምስክር ተባሂልካ ቤት ፍርዲ ተፀዊዕካስ እንታይ ኢኻ ትገብር? እዚኣን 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 ርኤ። ኣየድልየካን፣ ዋላ ሓንቲ ብዙሕ ፍልስፍና ኣየድልየካን እዩ ማለት እዩ። ኣምላኽ ይመስገን። ስለዚ ብዛዕባ ናይ ጎይታና የሱስ ክርስቶስ ወንጌል ከነብፅሕ ከለና ከዓኒ እቲ ዝጠዓምናዮ ኣብ ህይወትና ዝኾነ ነገር ኢና ንኣሕዋትና ንነግር ማለት እዩ። ኣምላኽ ይመስገን። ሰባት ከኣ በቲ ናትና ምስክርነት እናተተንከፉ ናብ ጎይታ ይመፁ። ስለዚ ኣይትሕፈሩ ኢኹም። ናይ ወንጌል ምዝርጋሕ ግዜ ክበሃል ከሎ ምፁ። ካልእ ሕብረትን ምድግጋፍን ኣብ ልዕሊ እቲ ምህናፅ፣ ኣብ ልዕሊ እቲ ናይ ወንጌል ዕዮ እንደገና ኸዓ ንሓድሕድካ ኣብዚ ኮይነ ክሪኦኩም ከለኹ ኩልኻትኩም ሕጉሳት፣ ኩልኻትኩም ፀቢቕኩም መፂኹም ኣለኻ። ኣምላኽ ይመስገን። ሽግር ዘለኩም ኣይትመስሉን። ናይ ቤትኩም ሓጓፍ፣ ናይ ቤትኩም ቻለንጅ፣ ፀገማት ግን ናይ ነፍሲ ወከፍኩም ነፍሲ ወከፍኩም ትፈልጥዎ ማለት እዩ። ኣምላኽ ይመስገን። ስለዚ ኣብቲ ንኣሽቱ ጉጅለ ግን ነፃነት ይስምዓካ እዩ ማለት፣ እንዳተለማመድካ ትኸይድ፣ ንሓድካ እንዳተቐራረብካ ትኸይድ። ስለዚ ጾርካን ፀገምካን ንሓውኻን ንሓፍትኻን ኣካፊልካ ሓቢርካ ክትፅሊ ድዩ ሓቢርካ ፍታሕ ክትደልየሉ ፅቡቕ ዝኾነ ባይታ እዩ። ስለዚ እቲ ንሓድሕድና ዝብል ኣይ መፅሓፍ ቅዱስ ፅሑፋት እንትግበረሉ ናይ ሓድሽ ኪዳን ኣብዚ ኢና ንትግብሮ ክንርእየና ንሰን ምልስ ኢልና ማለት እዩ። ሶ ደቀ መዛሙርቲ ጸግኦም ዘደንፍዕሉ ሃዋሁ ምፍጣር ወይ ከላይ ምዕያይ፣ ጥዑይ ወደ መዝሙር ምፍራይ። ጥዑይ ወደ መዝሙር ክንብል ከለና እንታይ ኣብዚ ጥዑይ ምህሮ ዘለዎ ሰብ ጥዑይ ናብራ ይነብር። ፒሪየድ። ጥዑይ ምህሮ ዝሓዘ ሰብ ኩሉ ግዜ ምህሮና ዝበላዕናዮ፣ ዝተመገብናዮ፣ ዝቐሰምናዮ ነገር ንናብራና ንህይወትና ክቕይዶ ብግዲ እዩ። ስለዚ ኣምላኽ መስገን ሳውንድ ዝኾነ ዶክትሪን ዝተማህረ ሰብ እንታይ ኣለዎ? ጥዑይ ዝኾነ ናብራ ክነብር ይኽእል እዩ ማለት እዩ። ኣምላኽ ይመስገን። ስለዚ ጥዑይ ወደ መዝሙር ኣብ ምፍራይ ይሕግዘና እዩ ማለት እዩ። ኣምላኽ ይመስገን። ስለዚ ምዕባይ ናብ እኹል ሰብኣይ ክዓብዩ ምሕጋዝ፣ ቃል ኣምላኽ ብናይ ጸሎት ምልማድ፣ ዝተፈላለየ ናይ ሕብረት ምትእስሳር፣ ሰባት እንታይ እንዳኾኑ ነንመዓልቲ ካብ ትማሊ ሎም መዓልቲ እንዳሓሹ ክኸዱ ዝዓብይሉ ባይታ ምፍጣር እዩ ማለት እዩ። ኣምላኽ ይመስገን። ምልላይ ጽውዖምን ጸጎምን ከለልዩ ምድጋፍ። ኣብቲ ኣብ ልቦም ዝነድድ ነገር ክዛረቡ ከለዉ ተኸብሉ ከለዉ ሲ ገለ ዝህበካ ሪፍሌክሽን ኣሎ ማለት እዩ። ኣምላኽ መስገን። ስለዚ እናሓገዝካዮም ትጽውዖም እቲ ጸጎምን ከለልዩ ምድጋፍ ኣዝዩ ኣገዳሲ እዩ። ካብኡ ሓሊፉ እውን እቲ ዘለለኻዮ ነገር ከዓ ኣብ ባይታ ከዓ ጸጎም ዘሽርፍሉ ባይታ፣ መክሊቶም ዘሽርፍሉ ባይታ ከዓ ምሕጋዝ። ካብታ ንእሽተይ ካብ ጸሎት ኣትሒዝካ ማለት እዩ። ኣምላኽ ይመስገን። ክትውድእ ከለኻ ሲ ነቲ ሰብ እስከ ጸልየልና ክትብሎ ከለኻ ትብዓት እንዳተመልአ ማለት እዩ። ጽባሕ ንጎ ንኽዛረብ ሓይሊ እናረኸበ ከምዚ እንዳኾነ እንዳዓበየ ዝኸደሉ ባይታ ምፍጣር እዩ። ክብሪ ንኣምላኽ ይኹን። ይጎይ ኣሎ ክርዳእኒ እዩ። ድሓር ነቲ ናይ ሆም ሴል ክስታይ ክንገብር ስለ ዝኾንና እዩ። ኦኬ፣ ዘለዉ ተሪኦታት ኣብ ማሕበር ኣምላኽ ከመይ እዩ ዘሎ? ተሪኦታት ከመይ እዩ ዘሎ? ጀነራሊ ኦቨርቪው ክረአ ከሎ ብዘላ ዓለም እታ ዩኒቨርሳል ቸርች ክትረአ ከላ ኣብ መብዛሕተን ሕብረታታት ኣብ ደቀ መዛሙር ምፍራይ እንታይ ይረአይ ማለት እዩ? ድኻማት ኣሎ፣ ድኻማት ኣሎ። ድሕር ደኣ ርኢናዮ ኣብቲ ቀዳመይቲ ቤተ ክርስቲያን እቲ ኣገልጋልን እቲ ምእመንን ቁሩብ ጽቡቕ ዝኾነ ቅርበትን ምትእስሳርን ነይርዎም፣ ዋን ቱ ዋን ንራኸቡ እዮም ማለት እዩ። ኣምላኽ ይመስገን። ነዚ ንምባል ኢና ከዓ እንታይ ንገብር ዘለና ማለት እዩ? ናብቲ ዋን ቱ ዋን ደረጃ ንራኸበሉ ደረጃ ወሪድና ብኸመይ ጌርና ኢምፕሊመንት ንገብሮ ንሓስብ ዘለና ማለት እዩ። ኣምላኽ ይመስገን። ስለዚ ኣብቲ ደቀ መዛሙርቲ ምፍራይ ድኻማት ይረአ። ወደ መዝሙር ማለት ጥቕልል ብዘበለ መንገዱ ኣይቀለ ጥቕልል ብዘበለ ሓሳቡ ናይ ጎይታና የሱስ ክርስቶስ ትምህርትን ናይ ጎይታና የሱስ ክርስቶስ ትምህርቶ ዝሓዘ ናይ ጎይታና የሱስ ክርስቶስ ቅዲ ህይወት ከዓ እንታይ ዝገብር ተላቢሱ ኣብዚ ምድሪ እዚ ዝኣቱን ዝወፅን ናይ ኩሉ ግዜ ተማሃራይ እንድሕር ደኣ ኮይኑ እዚ ወደ መዝሙር እዩ። ኣሜን። ካብ ወደ መዝሙር ንላዕሊ ኣይንሰግር ኢና፣ ካብኡ ግራጁዌት ኣይንገብር ኢና። ኩላትና ደቀ መዛሙር ኢና ማለት እዩ። ኣምላኽ ይመስገን። ስለዚ ዕድሜና ሙሉእ ዝኸይድ ናይ ትምህርቲ ነገር እዩ ናይ ወደ መዝሙር ዝበሃል። ተማሂርካ ትውድኦ ነገር ኣይኮነን። ክብሪ ንኣምላኽ ይኹን። ስለዚ እቲ ናይ ወደ መዝሙር ምፍራይ ድኻማት ካበይ እዩ ዝብገስ እንድሕር ዳ ኢልና፣ ዝያዳ ኣድህቦ ኣብ ናይ ሰንበት ንግሆ ኣገልግሎት ምግባር። እንድሕር ዳ ኣድህቦና ኣብዚ ኣገልግሎት እዚ ጥራይ ጌርና እንታይ ንኸውን ኢና ማለት እዩ? እቲ ናይ ወደ መዝሙርነት ነገር ከምቲ ዝግባእ እንታይ ክኸውን እዩ? ክንሰርሓሉ ኣይንኽእል ኢና። ኣስዋይ ትምህርቲ ድሕነት፣ ትምህርቲ ወደ መዝሙር፣ ትምህርቲ ኣገልግሎት፣ ካብኡ ሓሊፉ እውን ናይ ካውንስሊንግ ሰሽንስ ዘለና፣ ካብኡ ሓሊፉ እውን እዚ ናይ ሆም ሴል ናይ ኣባይቲ ኣገልግሎታት ከዓ ሰሪዕናዮ ዘለና ማለት እዩ። ንጹር ድዩ? ስለዚ ኣምላኽ መስገን ነዚ መደባት እዚ ብዝግባእ ኤክስፕሎይት ክትገብሮ ክትምዝምዝዎ ይግባኣኩም ማለት እዩ። ካብኡ ሓሊፉ ሰንበት ናይ ንግሆ ናይ ትምህርቲ ግዜ ኣለና፣ ሳንደይ ስኩል ማለት እዩ። ልክዕ ካብ ክንደይ ይጅምር? 10 ጀሚሩ ስጋብ 10:45። ክንደይና ንርከብ ኣብኡ? ብጣዕሚ ሒደት ሰባት ንርከብ። ግን ምፁ ተዓጠቑ። ህዝቢ ይጽበየኩም ኣሎ። ኣብ ቅድሜኹም ጽባሕ ንጎሲ ከመይ እቲ ግዜ ዘይተጠቐምኩሉ ትብሉ ግዜ ከጓንፈኩም እዩ። ኦል ኦፍ ሳደን ኣብቲ ተገልግሉሉ ወይ ከላይ ካባኻትኩም ብዙሓት ሰባት ዝጽበዩ ቦታ ክትረኽቡዋ ትኽእሉ ኢኹም ንርእስኹም ማለት እዩ። እንድሕር ደኣ ተዓጢቕኩም ጸኒሕኩም ብቐሊሉ እንታይ ክትገብሩ ትኽእሉ ኢኹም ማለት እዩ? ነቶም ሰባት ከተገልግሉን ክትሃንጹን ትኽእሉ ኢኹም። ስለዚ መጺኹም ተማሃሩ ክብለኩም ኢንካሬጅ ገብረኩም ይደሊ ማለት እዩ። ኣምላኽ ይመስገን። እቶም መጺኦም ዝከታተሉ ብጣዕሚ እዮም ዝፈትውዋ እታ ዘላ ትምህርቲ ሓውና ዳንኤል ናይ ምድረ በዳ ህይወት ከመይ ጌርካ ካብ ናይ ምድረ በዳ ህይወት ስዒርካ ትወጽእ ዝብል ሓሳብ ወንደርፉል ዝኾነ ሓሳብ የካፍለና ኣሎ ማለት እዩ። ኣምላኽ ይመስገን። ስለዚ ኣድህቦና ኣብ ናይ ሰንበት ጥራይ ምግባር፣ ኣብቲ ኣምልኾ ጥራይ ምግባር ሓደ ካብቲ ንወደ መዝሙርነት ደሃስዮ ማለት እዩ። ካብኡ ዝሓለፈ ሓሙስ ጽቡቕ ዝኾነ ግዜ ኣለና ማለት እዩ። ኣምላኽ ይመስገን። ኣብኡ እውን ሰዓት 6 ስጋብ ሰዓት 8 መጺኹም ክትካፈሉ ኢንካሬጅ ይገብረኩም ማለት እዩ። ስለዚ ኣብ ስብከት፣ ኣምልኾ፣ ስግደት ጥራይ ዘተኮረ ስብከት ንግዚኡ ኢንካሬጅ ዝገብረካ ማለት እዩ። ንግዚኡ እንታይ ይገብረካ? ሞቲቬት ይገብረካ። ትምህርቲ ግን እንታይ ይገብረካ? መሰረታት ሒዙ ክትዓቢ ይገብረካ። መሰረት ዘይብሉ ቤት ኩሉ ግዜ ከመይ ይወድቕ ንፈልጦ ኢና ማለት እዩ። ስለዚ ቀንዲ ኣቀራርባና ምስትምሃር ጥራይ ምግባር፣ በንጻሩ ከዓ ሓደ ኤክስትሪም ካሎ ማለት እዩ። ሓደ ኣምልኾ ጥራይ ዘተኮረ ይኸውን፣ ገለ ከዓ ኣቀራርባ ምስትምሃር ጥራይ ይኸውን። ቦሪንግ እንዳኾነ ድሕር ዳ ከይዱ እውን ንሱ እውን ሃናፂ ስለ ዘይከውን፣ ስለዚ ኮምፕሊመንት እንዳገበረ ክኸይድ ኣለዎ ማለት እዩ። እቲ ኣብቲ ንኣሽቱ ጉጅለታት እንታይ ክኸውን ኣለዎ? ሶሻላይዝ ዝገብርሉ ግዜ ክህሉ፣ ጽሊሉ ግዜ ክህሉ ክኽእል ኣለዎ። ኣምላኽ መስገን ሓይሊ ብቲ ጸሎት ስለ ዘሎ ከምዚ እንዳበለ ተጣሚሩ ክኸይድ ከሎ እዩ እንታይ ዝኸውን ማለት እዩ፣ ሃናጺ ዝኸውን። ግብራዊ ምህሮ ናይ መድረኽ ትምህርታት ሕጂ እንታይ እዩ? ድሕሪ እቲ ትምህርታት ንኣብነት ብዛዕባ ወንጌል ምሂረኩም ወይ ከላ ብዛዕባ ሆም ሴል ሎማዓንቲ ምሂረኩም እንድሕር ኣብ ባይታ ወሪድና እቲ ናይ ሆም ሴል ነገር ዘይሰሪሕናዮ ጠቕመኩም ድዩ? ምንም ነገር ኣይጠቕመኩም። ስለዚ ግብራዊ ክኸውን ክኽእል ኣሎ ማለት እዩ። ኣብ ትምህርቲ ጥራይ ምትኳር ዘይኮነስ ነቲ ትምህርቲ ፕራክቲካሊ ክትከዶ ክትክእል ኣለካ። ብዛዕባ ወንጌል ድሕር ተዛሪብካ ወንጌል ከድካ ወፂኻ ከተብፅሕ ክትክእል ኣለካ። ልክዕ ከምቲ ንሓደ ሓምባስሲ ወይ ከላይ ስኩባ ዳይቪንግ ዝኣቱ ሰብ ብቲዮሪ ኣብ ክላስ ዘድልዮ ዘበለ ኩሉ ለሰን ሂብካ ኣብ ባሕሪ ከም ምድርባይ እዩ ዝኸውን እንድሕር ደኣ ፕራክቲካሊ ናይ ምልማድ ባይታ እንድሕር ደኣ ዘይፈጠርካ ማለት እዩ። ምክንያቱ እንድሕር ደኣ ሃንደበት ደርቢኻዮ ሞት እምበር ዝፍጠር ሓድሽ ነገር ኣይህሉን ማለት እዩ። ናይቲ ሓምባሲ በብደረጃ እንድሕር ደኣ ዓጢቕካዮ ግን ብዝግባእ እቲ ዝድለ ዘበለ ክገብር ይኽእል እዩ ማለት እዩ። ኦኬ፣ ንወደ መዝሙርነት ዝስዋእ ግዜ፣ ወደ መዝሙርነት ኦቨርናይት ወይ ከላይ እንታይ ይበሃል፣ በቃ ንወጋሕታ ዝፍጸም ነገር ኣይኮነን። ግዜ ይሓትት እዩ፣ ኤነርጂ ይሓትት እዩ፣ ጉልበት ይሓትት እዩ፣ መስዋእቲ ይሓትት እዩ፣ ብዙሕ ነገራት ይሓትት እዩ ማለት እዩ። ኣምላኽ ይመስገን። ስለዚ ዛትስ ዋይ ኢና ኣብ ኩሉ እንታይ ክንከውን ዘድልየና፣ ናይ ብሓቂ ወደ መዝሙር ኮይንና ክንወጽእ እንድሕር ደኣ ኮይንና we need to sacrifice our time፣ ግዜና ሰዊእና እንዳመጻና ኣብ ኩሉ ብውልቅናን ብሕብረትን ማለት እዩ። ኣምላኽ ይመስገን። ለዋጢ ዝኾነ ጽምዶ ከድልየና እዩ ማለት እዩ። ኣምላኽ ይመስገን። ኣሜን። እዛ ጽምዶ ትብል ቃል ቅድሚ ጽምዶ ዝበሃል ዘሎ ምምጻእ ኣብኡ ዝነበረት እያ። ኣይትሸገሩላ ደሓን። ኦኬ። የሱስ ጎይታ እዩ። ክብሪ ንኣምላኽ ይኹን። ናይ ምእመናን ተወፋይነት፣ ተወፋይነት ከዓ ይሓትት እዩ ማለት እዩ። ዴዲኬሽን ካብ ነብሲ ወከፍና። ሓደ ነገር ዝበሃል ኣሎ። እንታይ እዩ? ምእዛዝን ተወፋይነትን ኩሉ ግዜ ግሬስ ኣትራክት ይገብር እዩ። ኣሜን። ምእዛዝን ተወፋይነትን ዝኽልቲኡ dedication and obedience attracts grace። ስለዚ ኣምላኽ መስገን ነዚ ኩሉ ግዜ እንታይ ክንከውን ኣለና ማለት እዩ። ርእስና ፕሮጀክት ክንገብር ከድልየና እዩ ማለት እዩ። ኣምላኽ ይመስገን። ስለዚ ነጭ በረራዊ ዝኾነ ኣካይዳ ናይ ገሌና ቁርሲ ኣብዚ ኢና ንቆርስ፣ ምሳሕ ኣብ ገለ ቦታ ኢና ንምሳሕ፣ ድራር ከኣ ኣብ ካልእ ቦታ ኢና ንድረር ማለት እዩ። ረዲኹም ኣለኹም? ዙም፣ ፌስቡክ፣ ዩቱብ፣ ዘይፍለጥ ኣኼባታት ኣብ ብዙሕ ነገር ማለት እዩ። ስለዚ ነጭ በረራዊ ዝኾነ ኣካይዳ መጽሓፍ ቅዱስና እንታይ ኣይገብሮን እዩ? ኢንካሬጅ ኣይገብሮን እዩ። ቅርጺ ሒዝና፣ ኣገባብ ሒዝና ክንዓብይ እንድሕር ደኣ ኮይንና እንታይ ከድልየና እዩ ማለት እዩ? ስትራክቸር ከድልየና እዩ፣ ቅርጺ ከድልየና እዩ። ኣምላኽ ይመስገን። ብቅርጺ ከኣ ክንዓዪ ክንክእል ኣሎና ማለት እዩ። ኣምላኽ ይመስገን። ስለዚ ኣቃውማ ንኣሽቱ ብኸመይ ስትራክቸር ዝኸውን? ንኣሽቱ ጉጅለታትሲ ብኸመይ እዩ ሚዛናዊ ብዝኾነ ትግባረ ብዘለዎ መንገዲ ብኸመይ እዩ ክግበር ዘለዎ? ምክንያቱ ትግባረ እንታይ ክኸውን ኣለዎ? ሚዛናዊ ብዝኾነ መንገዲ ነዝብሎ ዘለና ንኹሉ ንረኽበሉ ኣትሞስፌር ክሬት ክንገብር ክንክእል ኣለና። ኣምላኽ ይመስገን። ስለዚ መብዛሕትኡ ንኣሽቱ ጉጅለታት ናብ ሕብረት ዘተኮረ ጥራይ ይኸውን። ሓደ ካብቲ ድኻማት ናይቲ ሕብረታት ማለት እዩ። ኣብ ገለገለ ብፍላይ ገሊኡ ጀስት ሰብ ንኸትሕዞ ጥራይ ትገብሮ ዓይነት ሕብረት ይኸውን እሞ እቲ ናይ ምህናጽ ዝበልናዮ፣ እቲ ናይ ቃል ኣምላኽ፣ እቲ ናይ ጸሎት ዝበልናዮ ነገር ዳርጋ እንታይ ይኸውን? ዕሽሽ ይበሃል። ሞር ናብ ፌሎሺፕ ገጹ ይኸይድ። ፌሎሺፕ ሰብ ኣይልውጥን እዩ። ፌሎሺፕ ኣብ ሓድሕድካ ዘሎካ ዝምድና የኽብሮ፣ የብሎ፣ የጠንክሮ ኸውን። እቲ ዝምድና ጥዑይ ድዩ ኣይጥዑይ ብዘየገድስ ማለት እዩ። ግና ኣምላኽ መስገን ብጥዑይ መንገዲ እንድሕር ደኣ ክህነጽ ኮይኑ ግን ናይ ቃል ኣምላኽን ናይ ጸሎትን ጽኑዕ ዝኾነ መሰረት ክህልዎ የገድስ ማለት እዩ። ኣምላኽ ይመስገን። ስለዚ ካብ ሕብረት ጥራይ ዘተኮረ ዝኸውን ንኹሉ ጉስነታውን ሃዋርያውን ተልእኾታት ከጣምር ምግባር፣ ጸሎት ብትምህርቲ ብምቑራስ እንጌራ ኣውትሪች ክህልዎ ክኽእል ኣለዎ፣ ጸሎት ክህልዎ ክኽእል ኣለዎ፣ ሓቢርካ ምቑራስ። ስለዚ ባላንስ ክሕዝ ክኽእል ኣለዎ ማለት እዩ። ኣምላኽ ይመስገን። ትምህርቲ ሃዋርያት ክህልዎ ክኽእል ኣለዎ። ካብኡ ምጉሳይ፣ ምሕላውን ምክታል ምምጋብን ኣገዳሲ እዩ። ሃለዋት ኣባጊዕካ ትፈልጠሉ ሓደ መንገዲ ስለ ዝኾነ ኣምላኽ ይመስገን ሲስተም እዩ። ኩሉ ግዜ ቤተክርስትያን ሲስተም እያ ዴቨሎፕ ትገብር። እንድሕር ደኣ ነቲ ሲስተም ተጠቃሚ ኾንካ ብዝኾነ ይኹን መንገዲ እንታይ ትኾን ኢኻ? ኒግለክት ጥራይ ትኾን ኢኻ ወይ ከላ ኣይትርሳዕን ኢኻ። ሰብ እንዳበዝሐ ክኸይድ ከሎ ኩሉ ግዜ ዝጉሰስ ሰብ ክህሉ ብግዲ እዩ። ዋላ ኣብ ሃዋርያት ከምኡ እዩ ኮይኑ ማለት እዩ። በቲ ምምቃል መግብሲ ነተን መበለታት ናይ ጽርኢ እንታይ ገበሮም? ጎሰይወን ይብለና ማለት እዩ። ስለዚ መታን እሱ ከይከውን ግን ኣምላኽ መስገን በብንኣሽቱ ጉጅለ እንድሕር ደኣ ኮይንና ግን ዝጉሰ ኣይህሉን እዩ። እቲ ናይ ምክታልን ምምጋብን ነገራት እውን ብዝግባእ እንታይ ክኸውን ይኽእል? ክሰላሰል ይኽእል እዩ ማለት እዩ። ኣምላኽ ይመስገን። ኣብዚ ግን ክንጥንቀቐሉ ዘለና ሰባት ናብ ኣህለኽቲ ወይ ከላይ ተጠቀምቲ ወይ ኮንሱመርስ ማለት መፂኦም ጥራይ ደይኮነሲ ንሶም ከዓ ፓርቲሲፔት ዝገብርሉ፣ ንሶም ከዓ ዝካፈልሉ፣ ሓሳቦም ዝህብሉ፣ ንሶም እውን ተራ እንዳተዋሃቦም ፓርቲሲፔት ዝገብርሉ ባይታ እናፈጠርና ማለት እዩ። ኣብቲ መራሕቲ ሆም ሴል ክንገብር ከለና ብዝግቡእ ንዘራረበሉ ኣለና እዚ ማለት እዩ። ስለዚ ናብ ተጠቀምቲ ጥራይ ክንወስዶም፣ ሰማዕቲ ጥራይ ክንገብሮም ፅቡቅ ኣይኮነን ማለት እዩ። ተምሃሮ ጥራይ ዘይኮነስ ወደ መዝሙር እናተምሃረ ናይ ጎይቱ ቅዲ ህይወት ከዓ ሪፍለክት ይገብር ስለ ዝኾነ እቲ ቅዲ ህይወት ከዓ ሪፍለክት ዝገብርሉ፣ እሶም እውን ዝምህርሉ፣ ዘካፍልሉ ባይታ ክፍጠር ክኽእል ኣለዎ። እንደገና እቲ ሃዋርያዊ ዕዮ ክህልየና እዩ። ስለዚ ኣምላኽ መስገን ምዕጣቕን ምልኣኽን ምኽታትን ኩሎም ኣመንቲ ተሳተፍቲ እቲ ዕዮ ዝኾኑሉ ባይታ ምፍጣር። ኩሉ ግዜ እቲ ፋይቭ ኦፊስስ ኤቭሪቲንግ ክገብርዎ ኣይኮነን እቲ ፅዋዕ ማለት። እቲ ፅዋዕ እንታይ እዩ? ነቶም ቅዱሳን ነቲ ግብሪ ኣገልግሎት ምህናፅ ስጋ ክርስቶስ ብቕዓት ክኾኑ ምድላው እዩ። ኣምላኽ መስገን። ስለዚ ኣምላኽ መስገን ኩሉ እቲ ባዲ ሓቢሩ ክህነፅ ከሎ እዩ እቲ ሃዋርያዊ ዝኾነ ተልእኾ እንታይ ዝኸውን ዝፍፀም። ስለዚ ኣምላኽ መስገን ሓደ ካብቲ ነዚ ንምትግባር ዝሕግዘና ከዓ ንሱ እዩ ማለት እዩ። ሶ እዚ ከም ተቐዲመ ዝበልኩኹም ናይ ንኣሽቱ ጉጅለታት ወይ ከላይ ብጉጅለታት እናገበርካ ሓሳብካ ኣብቲ ጉባኤ ምስራፅ ወይ ከላይ ነቲ ጉባኤ ምዕጣቕ ዝብል ነገር ወይ ካብቲ ጉባኤ ዘድሊ ነገር እውን ናብ ላዕሊ ናብቲ መሪሕነት ደረጃ ምምፃእ ዝብል ኣብዚ ወይ ኤክስፐሪመንት ኮይኑ ተፈቲኑ ዝተጀመረ ዘይኮነስ እቲ ኣምር ኣብ ብሉይ ኪዳን ንረኽቦ ኢና። ዘጸኣት 18 ኣሎና፣ ናይ ዮትሮ ፕሪንስፕል ዝብል ማለት እዩ። ብድሕሪኡ እውን ኣብ ሓድሽ ኪዳን፣ እታ ናይ ሓድሽ ኪዳን ቤተክርስትያን ከዓ ብዝግባእ ክትጥቀመሉ ርኢና ኣለና። ጎይታና የሱስ ክርስቶስ ባዕሉ ኣብ ኣገልግሎት እንታይ ዝገበረሉ እዩ? ዝተጠቕመሉ እዩ ማለት እዩ። ኣምላኽ ይመስገን። ስለዚ ንኣሽቱ ጉጅለታት ከም መሰረታዊ ባይታ መፍረይ ደቀ መዛሙርቲ፣ ጎይታና የሱስ ክርስቶስ ከምኡ ይጥቀመሉ ነይሩ፣ ከም መፍረይ ደቀ መዛሙርቲ። ገለ ንኣሽቱ ጉጅለታት ይሕዝ፣ ሓደ ነቲ ሓደ ይነግሮ ማለት እዩ፣ ሓደ ነቲ ሓደ ሒዝዎ መፅእ፣ ሰንሰለታዊ ብዝኾነ መንገዲ እዩ ወንጌል ዝስበኽ። ክብሪ ንኣምላኽ ይኹን። ኣብዚኣ ክሓተኩም፣ ንመጀመርያ ግዜ ወንጌል ተነጊርኩም ቀዳመይቲ መዓልቲ መፂኦም ኣብ መንገዲ ድዩ ኣብ ገዛ ድዩ ኣብ ፅርግያ ድዩ ምስ መስከሩለይስ ቀዳመይቲ መዓልቲ ጎይታ ተቐቢለ ዝብል ሰብ ክንደይ ኣሎ? እዚ ቀዳመይቲ መዓልቲ ጎይታ ዝተቐበለ፣ the first day ወንጌል ሰምዓሉ ጎይታ ዝተቐበለ ኣሎ? የለን ዋላ ሓደ። ኦኬ፣ ሓንቲ ርእየ ኣለኹ። ሮዲ፣ ኣጆኹም ኣይትሕፈሩ፣ ጌጋ ኣይኮነን፣ ክህልዉ ይኽእሉ እዮም። ክልተ ርእየ ኣለኹ፣ ሰለስተ፣ ኣርባዕተ፣ ሓሙሽተ። ኦኬ፣ ሶ let's say ዳብል ንግበሮ፣ ካልኦት ዝሓፈሩ ማለት እዩ። 10፣ less than 5% ዝኸውን ሰብ ጥራይ እንታይ ዝገብር ማለት እዩ? The first day ወንጌል ዝነገርካዮ ጎይታ ዝቕበል። እቲ ካልእ እንታይ እዩ? ሪሌሽናል እዩ። ወንጌል ሪሌሽናል እዩ። ንምንታይ ኢና ዳ ንወፅእ ዘለና? ኣዌርነስ ክሪኤት ክንገብር፣ ሰባት ንወንጌል ኩሉ ግዜ ዝተዓጥቁ ክኾኑ፣ ሰባት ኩሉ ግዜ ነቲ ናይ ወንጌል ዕዮ ተዳለዉ ክኾኑ፣ ብዙሕ ግዜ ተነጊርዎም ዝነበሩ ሰባት ከዓ ኣብ ቀረባ ዝፀንሑ ከዓ እንታይ ክኾኑ ይኽእሉ እዮም? ክርትዑ ይኽእሉ እዮም። ኣምላኽ ይመስገን። ካብኡ ዝሓለፈ እንታይ እዩ? ሞር ኦፍ ሪሌሽናል እዩ። እንድሕር ዳሪናዮ ናይ ጎይታና የሱስ ክርስቶስ ደቀ መዛሙርቲ ኩላቶም ብኸም መንገዲ እዮም መፂኦም ማለት እዩ። ኣምላኽ ይመስገን። ስለዚ ጎይታና የሱስ ክርስቶስ ነሽሓት ምሂሩን ሰቢኹን ንብዙሓት ፈዊሱ ካብ መናፍስቲ ኣናጊፉ ምስ ብዙሓት ደረጃ ውልቂ ክዘራረብ ንሪኦ። ምስ በዓል እታ ሳምራዊት ሰበይቲ ክዘራረብ ንሪኦ፣ ምስ ስምዖን ፈሪሳዊ ክዘራረብ ንሪኦ። ኣብ ብዙሕ ቦታታት ተኸገብር ኢና ያለና፣ ክዘራረብ ኢና ያለና። ኣምላኽ ይመስገን። እተን 3 ዓመትን 6 ወርሕን ግን ጎይታና የሱስ ክርስቶስ ኣትኪሩ ኣብ ምንታይ ስፐንድ ገይርወን ኣጥፊእወን ኢልና እንድሕር ደኣ ሓቲትና ግን ኣምላኽ ይመስገን ንምንታይ ወፊወን? ነቶም ዝፀውዖም 12 ሙሉእ ህይወቱ እዩ ኣብኦም እንታይ ገይሩ? ኢንቨስት ገይሩ ማለት እዩ። ኣምላኽ ይመስገን። ስለዚ ኣብ ንኣሽቱ ጉጅለታት ክኸውን ከሎ እዩ ሞር እቲ ናይ ምስራፅ ናይ ምትሕልላፍ ሓይሊ እንታይ ዝኸውን ማለት እዩ? ሞር ፕሮዳክቲቭ ዝኸውን። ብኡ መሰረት ከዓ ኣምላኽ ይመስገን እቶም ደቀ መዛሙርቲ ከዓ ንኻልኦት ደቀ መዛሙርቲ ምምፃእ ምኽንያት ይኾኑ። ክብሪ ንኣምላኽ ይኹን። እዚ ነቶም 12 እንድሕር ዳሪና ምስኡ ክኾኑን ክሰብኩ ምእንቲ ክልእኾምን 12 ምስኡ ክኾኑ ክኣቱ ክወፅእ ከሎ ክሪእዎ፣ ቅዲ ህይወቱ፣ ናብርኡ፣ ኩሉ ኣካይድኡ እንታይ ክገብሮ ክሪእዎ፣ ጸሎት ካብኡ ክመሃሩ ኣምላኽ ይመስገን። ነንግዚኡ ቃል ኣምላኽ ክምህሮም ምስኡ ገይርዎም የርእዮም፣ ምስኦም ሓቢሩ እንታይ ይገብር ነይሩ? እንዳሓገዞም ይገብሮ፣ እንደገና ከዓ ይሰዶም፣ የርእዮም። ክጽሊ ከሎ ይርእይዎ ነይሮም፣ ጸሎት መሃረና ኢሎሞ ወሲዱ ምስኦም ክጽሊ ጀሚሩ ኣምላኽ ይመስገን። ብድሕሪኡ በብ 70 እንዳገበረ በብ ክልተ እንዳገበረ ነቶም 70 ልኢኽዎም፣ ነቶም 12 እውን ልእኾም ነይሩ። ስለዚ ኣምላኽ ይመስገን ደረጃ ብደረጃ እንዳገበረ ነቲ ዝደልዮ ዕላማ ወይ ከላይ ዕዮ እንታይ ይገብር ነይሩ? የሳትፎም ከም ዝነበረ ንርኢ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ብሕብረታት ደረጃ እቶም መራሕቲ ሆም ሴላት ናይ ጾም ጸሎትን ግዜ ትገብርሉ፣ ወንጌል ትወፅሉ፣ መደባት እንዳሰራዕኹም ሜይቢ ንዑ ድሕግዝ ማቴርያል እውን ሼር ክንገብረኩም ኢና፣ ጎኒ ጎኒ እቲ ናይ ነጽንዖ መጽሓፍ ማለት እዩ። ኣምላኽ ይመስገን። ብኸምዚ መንገዲ እቲ ዕዮ ክንዓዮ ኢና ማለት እዩ። ስለዚ ቀንዲ ኣድህቦ ናይ ጎይታና የሱስ ክርስቶስ ኣበይ ነይሩ ማለት እዩ? ኣብቶም 12 ነይሩ። ካብቶም 12 ከዓ ዝገርም መንገዲ ከዓኒ ናብቶም ሰለስተ ከዓ ፍሉይ ዝኾነ ተኣምራት ክገብር ከሎ፣ ኣብ ፍሉይ ዝኾነ ነገራት ከዓ ዘይፍለዩ ከዓ ሰለስተ ከዓ ነይሮም ማለት እዩ። እቶም ክልተ ደቂ ዘብዴዎስን ጴጥሮስን ማለት እዩ። ኣምላኽ ይመስገን። ስለዚ በዚ ከም መንገዲ እዩ ጎይታና የሱስ ክርስቶስ እንታይ ገይርዎ ነይሩ? ነቲ ናይ ኣገልግሎቱ ፒላርስ ወይ ከዓ ኣዕኑድ ዝኾኑ ነገራት ሃኒፅዎ ነይሩ። እንደገና ኣርኣያ ናይ ተቐዳሚት ቤተክርስትያን ኣገልግሎት ከ ከመይ ነበረ ኢልና እንድሕርና፣ እታ ማሕበር ኣብ ቤት ጸሎትን ኣብ ኣባይትን ትእከብ ነበረት። ኣሜን። ባይ ዘ ወይ እታ ናይ ኢየሩሳሌም ቤተክርስትያን ኮ ደፈርስ ድያ ሜጋ ኮይና ኣይኮነን ድዩ? ቀዳመይቲ መዓልቲ መንፈስ ቅዱስ ምስ መጸ ምስ ተሰብከ ክንደይ ነፍሳት እዮም ናብ ጎይታ መጺኦም? 3000 ነፍሳት ናብ ጎይታ መጺኦም። ነዚ ግን ከምኡ ከተቐጽሎ ይትኽእልኒ ኢኻ፣ ኣብ ጉባኤ ጥራይ ከተቐጽሎ ይትኽእልኒ ኢኻ። ስለዚ ብትምህርቲ ሃዋርያት፣ ብምቑራስ እንጌራ፣ ብሕብረት፣ ብጸሎት ጸኒዖም ነበሩ ይብለና። ኣብ ኣባይቲ ገይሮም ግን እንታይ ይገብሮም ነይሮም? ይዕጥቅዎም ነይሮም ማለት እዩ። ኣምላኽ ይመስገን። ስለዚ ኣብዚ ክነንቦ ኢና። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ጸሎትን ጸኒዖም ነበሩ። ኣብ ኩሉ ነፍሲ ፍርሃት ኮነ። ብዙሕ ትምህርትን ተኣምራትን ድማ ብሃዋርያት ተገብረ። እቶም ዝኣመኑ ኩላቶም ከዓ ብሓንሳእ ነበሩ። ዘለዎም ኩሉ እውን ብርኪ ነበረ። መሬቶምን ጥሪቶምን ይሸጡ፣ ንኩሎም ከዓ ከከም ዘድልዮም ይመቕልዎም ነበሩ። 46 ኣብ ጸጽባሕ ብሕብረት ኣብ ቤተ መቕደስ ከየቋረጹ ጸኒዖም ይእከቡ ነበሩ። ብሕብረት ኣይገሩ ነይሮም፣ ከየቋረጹ ጸኒዖም ኣብ ቤተ መቕደስ ዝብሎ ዘሎ እቲ ኮንግሪጌሽናል እዩ። እቲ ሓቢርካ ንጎይታ ተምልኸሉ፣ ንኣምልኾ ሓቢርና ኢና ንዓቢ ኣምላኽ መስገን። ብዓቢ ቁጽሪ ሓቢርና ንጎይታ ነምልኾ። ክንመሃር ከለና ወይ ከላይ ክንዕጠቕ ከለና ከዓኒ ብስሞል ግሩፕስ ወይ ከላ ብንኣሽቱ ጉጅለታት ከዓ ብንኣሽቱ ኮይንና ከዓ እቲ ሕብረትና እቲ ፌሎሽፕና እንታይ ንገብር? ነጽንዕ ማለት እዩ። ኣምላኽ ይመስገን። ስለዚ ከየቋረጹ ጸኒዖም ይእከቡ ኣብ ኣባይቲ እንጌራ እናቆረሱ ኢሉ። ኣብ ኣባይትኻ እንታይ እንዳገበሩ? እንጌራ እናቆረሱ ብሓጎስን ብግሩህ ልብን ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ከዓ ዕድል ነበሮም። ኣሜን። ነዚ ኣምላኽ መስገን ዕድል ብዝህበና መንገዲ፣ ንደገ ዘለዉ ሰባት ክፉት ብዝኾነ መንገዲ፣ ሰባት ኢንቫይት ጌርናዮም ሲ ብቐሊሉ ኣብ መንጎና ክርከቡ ዝኽእሉ መንገዲ ድሕር ጌርናዮ ከዓ ጽቡቕ ይገብሮ እቲ ናይ ንኣሽቱ ጉጅለ ማለት እዩ። ኣምላኽ ይመስገን። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ፣ ይውስኽ ነበረ ይብል። ብድሕሪኡ ቁጽሪ ደቀ መዛሙርቲ ከዓ እናበዝሐ ኸደ ይብለና። ብድሕሪኡ እሞ ኣብቲ ግብረ ሃዋርያት ምዕራፍ 20 ክንሪኦ ከለና፣ ኣእላፋት ካብ እቶም ኣይሁድ፣ ኣእላፋት ኢልዎ ዘሎ ሚርያድ እዩ ዝብሎ ማለት እዩ። ብጣዕሚ ብዙሕ ዝኾነ ቁጽሪ ናብ እምነት ከም ዝተኣዘዙ ኣብኡ ይነግረና ማለት እዩ። ኣምላኽ ይመስገን። እቲ ቁጽሪ ኣዝዩ እናወሰኸ ከም ዝኸደ። እዚ ምህናጽን ብቁጽሪ ምውሳኽን ጎኒ ጎኒ ይኸይድ ነበረ። ሓደ ሓደ ግዜ እንታይ ይብሉ እዮም ሰባት? ቁጽሪ ዘገድስ እምበር ይብሉ። ገለገለ ከዓ እንድሕር ደኣ ውሑዳት ኮይኖም ከዓ ኖ፣ ውሑዳትን ጽፉፋትን ክልቲኡ ኣገዳሲ እዩ ማለት ጥራይ፣ ግን ክልቲኡ ኮምፕሮማይዝ ብዘይኮነ ብዘይተሓዋወሰ መንገዲ ክመጽእ ክኽእል ኣለዎ። ክብሪ ንኣምላኽ ይኹን። ስለዚ ቁጽሪ የገድሰና እዩ፣ ክንውስኽ የድልየና እዩ። ግናኸ ዓይነትና ኮምፕሮማይዝ ከይገበርና፣ ዘለና ዶክትሪናል ኣንደርስታንዲንግና ኮምፕሮማይዝ ከይገበርና፣ ዘሎና ናይ ቃል ኣምላኽ ምርዳእን ንጎይታ ዘሎና ፍቕርን ቅድስናን ንጽህናን ኮምፕሮማይዝ ከይገበርና፣ ክብሪ ንኣምላኽ ይኹን። ስለዚ በዚ ነገር እዚ እናወሰኽና ክንከይድ ከድልየና እዩ። ስለዚ the same ሃዋርያ ጳውሎስ እውን the same ብሉፕሪንት እዩ ዝኽተል ማለት እዩ። ኣርኣያ ሃዋርያ ጳውሎስ ኣብ ኣገልግሎት፣ ኣብዚ እውን ኣገልግሎት እታ ማሕበር ክልተ ኣንፊ እዩ ዝነበሮ ማለት እዩ። ኣብ ዋዕላን ኣብ ኣባይትን። ጳውሎስ ኩሉ ግዜ መጀመርያ ዝኸይድ ኣብ ምኩራባት፣ ኣብ ቤተ መቃድስ እዩ ዝኸይድ። ኣብ ምኩራባት ከይዱ ብዛዕባ ወንጌል ይነግሮም። ብድሕሪኡ ነቶም ዝኣመኑ ኣብ ኣባይቲ እንዳወሰደ ይምህሮም ማለት እዩ። ኣምላኽ ጎኒ ንጎኒ እዩ ዝኸይድ ማለት እዩ እቲ ሓሳብ። ስለዚ ኣምላኽ ይመስገን ኣብዚ እውን ኣገልግሎት እታ ማሕበር ክልተ ክንፊ ነበሮ፣ ኣብ ዋዕላን ኣብ ኣባይትን ማለት እዩ። ንኣይሁድን ጽራውያን ብንስሓ ናብ ኣምላኽ ክምለሱ፣ ጎይታና የሱስ ክርስቶስ ከዓ ክኣምኑ እናመስከርኩ፣ ዝጠቅም ዘበለ ኩሉ እናሰበኽኩልኩም፣ ኣብ ዋዕላ ኾነ ኣብ ቤት ኮነ ምምሃርኩም ከቶ እንታይ ገበርኩን? ኣየቋረጽኩን ይብል። ኣምላኽ ይመስገን። ስለዚ ጳውሎስ ነዚ ጎኒ ንጎኒ እናኸደ የኺዶ ከም ዝነበረ ንርኢ ማለት እዩ። ኣምላኽ ይመስገን። ስለዚ ንምድሓንን ንምዕጣቕን እቲ ኣፖስቶሊክ ኤንድ ፓስቶራል ኣገልግሎት ጎኒ ንጎኒ የዕዮ ከም ዝነበረ ንርኢ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ይጎይ ኣለኹ፣ ይርዳእኒ ኣሎ፣ ግን ድሓር ብዙሕ ነዊሕ ክንሕዘኩም ስለ ዘይብልና እዩ። ኦኬ፣ ኣብ ሕጂ እንታይ ኢና ንርኢ ዘለና ማለት እዩ? ኣምላኽ ይመስገን። እታ ማሕበር እንድሕር ዳ ጥዕና ብዘለዋ መንገዲ ርእሳ ከተርኢ ኮይና፣ እንድሕር ዳ ወፂኣ ከተድምዕ ኮይና ሲ ናይተን ዋህዮታት ወይ ከላይ ናይተን ንኣሽቱ ናይ ነፍሲ ወከፍ ነፍሳት ምጥዓይ፣ ምህናፅ፣ ምዕባይ ኣገዳሲ ምዃኑ ኢና ንርኢ ዘለና ማለት እዩ። ኣምላኽ ይመስገን። ካብኡ ሓሊፉ እቲ ናይ ኣባይቲ ኣገልግሎት እንታይ እዩ ዝሕግዘና እንድሕር ዳ ኢልና፣ ኣብ መጽሓፍ ቅዱስና ብዙሕ ግዜ እዘን ንሓድሕድና ዝብላ ቃላት ኣለዋና። ኣብ ሓድሽ ኪዳን ጥራይ ኮነ ኢለ በብሓደ ኣውፅኤ ነይረ፣ ሊስት ገይረ ነይረ፣ ህልዋን እየን ኣብ ሞባይለይ ሊስት ገይረ ነይረ። 63 ንሓድሕድና ዝብላ ሓሳባት ተደጋጊመን ኣለዋ ማለት እዩ። ንሓድሕድኩም ብፍቕሪ፣ ንሓድሕድኩም ብትሕትና፣ ብለውሃት እንዳበለ፣ እቲ ምልክት ከዓ እንታይ እዩ? ንሓድሕድና እንገላገለሉ፣ ንሓድሕድና እንተሃናነጸሉ፣ ንሓድሕድና እንመዓዓደሉ፣ ኮታ ንሓድሕድና ዝጠቅም ዘበለ እንመቃቐሉ ነገር እዩ ዝዛረብ ማለት እዩ። ኣምላኽ ይመስገን። እዚ በዚ ዘለናዮ ሰቲንግ ክንገብሮ ንኽእል ዶ? ኣብዚ ኮይነ እንታይ ክገብር ትኽእል ብዛዕባኹም? ወይ ንስኹም ከ ብዛዕባይ እንታይ ኢኹም ክትገብሩ ትኽእሉ? እዚ ኣበይ ዝግበር ማለት እዩ? ኣብ ንኣሽቱ ጉጅለታት ክወርድ ከሎ እዩ ዝትግበር ማለት እዩ። ኣሜን። ምክንያቱ ክትፋለጥ ኣለካ እንድሕር ደኣ ክትተሓላለ ኮንካ፣ ኬር ክትጋበር፣ ክትጸላል እንድሕር ደኣ ኮንካ፣ ብለውሃት ክትደናገጽ እንድሕር ደኣ ኮንካ፣ እንዳተፋለጥካ ክትከይድ ኣለካ። ስለዚ ኣምላኽ ይመስገን ንዕኡ ኣዝዩ ሓጋዚ እዩ እቲ ናይ ንኣሽቱ ኣባይቲ ኣገልግሎት ማለት እዩ። ኣምላኽ ይመስገን። ስለዚ እቲ ዝበዝሐ ካብ ምስ ኣገልግሎትና ተተሓዘ እዩ ተጠቒሱ ዘሎ። ኦኬ፣ እዚ ድማ ኣብ ንኣሽቱ ጉጅለታት እምበር ኣብ ጉባኤ ዝፍጸም ሓሳብ ኣይኮነን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ኣምላኽ ይመስገን፣ ሓሳብ ነዚ ይመስል። ስለዚ ሕጂ ክንጸሊ ኢና። ኣምላኽ ይመስገን ጸሊና። ድሕሪኡ ግን ኣይትኽእሉ ኢኹም። እቶም መራሕቲ ሆም ሴላት በብኸባቢኡ ኮፍ ክብሉ እዮም ማለት እዩ። እቶም ሆም ሴል ምስኦም ዝሓዝኩም ሰባት ምስኦም ክትኮኑ ኢኹም። ኣይ ቲንክ ኣብ ፕሮጀክተር ክርኢና እዮም እተን ሊስት ዘለዋ ስታያት ማለት እዩ። ስለዚ ኣምላኽ ይመስገን ብኸምኡ ክንገብር ኢና። መጀመርያ ግን ክንጽሊ ኢና። እስኪ ንጸሊ እስኪ። ኣምላኽ ይመስገን። እግዚኣብሔር እዩ ነገራት ስጋ ዘለብስ። ኣሜን። ሰብ ፕላን ይገብር፣ ይምድብ። ነቲ ሰብ ዝሃቀኖን ዝሓሰቦን ግን ኣብ መዓላ ንምውዓል ዝረድእ ግን ናይ መንፈስ ቅዱስ ሓይሊ እዩ፣ ናይ መንፈስ ቅዱስ ረድኤት እዩ፣ ናይ እግዚኣብሔር ጸጋ እዩ። ኣሜን፣ ሃሌሉያ። እስኪ እግዚኣብሔር ይመስገን። በዚ ናይ ኣባይቲ ዘበለ ሕጂ ክንጽሊ ኢና። እግዚኣብሔር ይባረኽ። እግዚኣብሔር ክረድኣና እስኪ ክንጽሊ ኢና። እግዚኣብሔር ክድግፈና ክንጽሊ ኢና። ኣብ ነብሲ ወከፍ ኣባይቲ ሲ ፉሕ ዝብል ሙቐት ክህሉ፣ ፉሕ ዝብል ፍቕሪ ክህሉ፣ ፉሕ ዝብል ምትእስሳር ክህሉ ኣምላኽ ይመስገን። ሰሙን ክሳብ ትኣክል ብርቱዕ ዝኾነ ህንጡይነት ኣብ ነብሲ ወከፍ ክሓድር፣ ክሳብ ክንዱ እተን ሕብረታት፣ እተን ንኣሽቱ ሕብረታት እናመቀራን እናጠዓማን ክኸዳ ክንጽሊ ኢና። እግዚኣብሔር ይመስገን። እግዚኣብሔር ይረድእ እዩ። ሃሌሉያ። ራናማሶ ክራዲላ ላባጋናና ሞሺ ክራዲና ናሕና ሞስያ። እግዚኣብሔር ዓቢ ንጸሊ ኣሎና። ብየሱስ ክርስቶስ ያው ሽም፣ ከምቲ ቃልካ ዝብሎ፣ ናይ ሰብ ሞዴል ኣይኮነን፣ እዚ ናይ ሰብ ሕንጻጽ ኣይኮነን፣ ናይ ቃልካ ብሉፕሪንት እሞ እግዚኣብሔር ዓቢ፣ ብሽም የሱስ ክርስቶስ ንቃልካ ትተግህ፣ ከም ዝፍጸም ከኣ ትገብር ኣምላኽ። እዚ ነገር እዚ ከነንቅል ከለና፣ እዚ ነገር እዚ ክንዓዪ ከለና፣ ክንጎይ ከለና፣ እግዚኣብሔር ኣቦ ናትካ ረድኤት ክበዝሓልና ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ኖ እቶም መራሕቲ ሆም ሴላት ሒዘ ኣብ ቅድሜኻ ይቐርብ ኣለኹ። ጥበብ ዘበለ ምስትውዓል ዘበለ ክምልኡ ብየሱስ ክርስቶስ ያው ሽም ነዚ ነገር እዚ ከኣልቲ ዓየይቲ ጌርካ ክተቑሞም። እግዚኣብሔር ነፍሲ ወከፍ በጊዕ ከመይ ከም ዘላ ምልላይ ክኽእሉ፣ ከስተውዕሉ ክኽእሉ ንስኻ ክትረድኦም ብሽም የሱስ ክርስቶስ እጽሊ ኣለኹ። ኣዒንቶም ክትከፍቶ፣ ናይ ምልላይ መናፍስቲ ጸጋ ክወሃቦም፣ ነገራት ኩሉ ዲሰርን ክገብሩ፣ ነገራት ኩሉ ብኣግኡ ምእላይ መታን ክኽእሉ ንስኻ እግዚኣብሔር ኣቦ ክትረድኦም ብሽም የሱስ ክርስቶስ እጽሊ ኣለኹ። ብሩኽ መንፈስ ቅዱስ፣ ስለ ኩሉ ሰናይካ ተመስገን። ምሕረትካ ብዙሕ እሞ ነመስግነካ ኣሎና። ብክርስቶስ ኢየሱስ ያው ሽም። ኣሜን። ስለዚ ክብሪ ንኣምላኽ ይኹን። እቶም ኣብዚ ጸናሕቲ ዝኾንኩም ምሳና ዘለኹም፣ እቲ ሓደ ካብቲ ብቐረባ ናይ ምእመናንና ደሃይን ሃለዋትን ንፈልጠሉ ናይ ሆም ሴል ስለ ዝኾነ፣ ነፍሲ ወከፍ ሰብ ኣብዚ ናይ ሆም ሴል ተሳታፊ ናይ ምዃን መደብ ነዊሕ ግዜ ክንሰርሓሉ ዝጸናሕና ኢና። ሕጂ ኸኣ እዚ ከምዚ ዓይነት ከኣ ቀጻሊ ንገብሮ ኢና በብግዚኡ ማለት እዩ። ኣብ ሆም ሴል ዘይኣተዉ ሰባት እናበዝሑ ክኸዱ ከለዉ ከምዚኣ እናገበርና ኢና ሪኦርጋናይዝ ክገብራ ጸኒሕና ስጋብ ሕጂ። ሕጂ እውን እሳ ኢና ንገብር ዘለና ማለት እዩ። ኣምላኽ ይመስገን። ኣለዉ ድዮም?